ዓለም ወሶበ አቅረበ ለኩሉ ሕዝብ እምስጢር ቅዱስ ሰርሖሙ በሰላም ወዐርገ ኀበ መካኑ ዘቀዳሚ ወአምጽኡ ሎቱ ንስቲተ ሰኮረ ወአስተይዎ ወይቤሎ ለረድኡ ዑጹ ላዕሌሃ አንቀጸ መቅሱራ ከመ አዕርፍ ንስቲተ። ወሶበ ዐጸወ ላዕሌሁ አንቀጸ ወጎንደየ ንስቲተ በጽሐ ቀሲስ ሚካኤል ወይቤሎ ለረድኡ አርሁ አንቀጸ ከመ ናውርዶ ለአቡነ ወናብልዖ ንስቲተ እስመ ሎቱኒ ሰሙነ ጾመ። ወሶበ አርኀወ አንቀጸ ረከብዎ ስጉደ ቅድመ ስእላ ለእግዝእትነ ቅድስት ድንግል ክልኤ ማርያም ወላዲተ አምላክ ወአዕረፈ በሰላም። ወአበ ምኔትሰ ጠቅዐ መጥቅዐ ወአስተጋብኦሙ ለመነኮሳት ወገነዝዎ ለአብ ኤጲስቆጶስ ወቀበርዎ ኀበ መስቀል ወመቃብሩኒ እሙር ወኩሉ ሰብእ ይትባረኩ እምኔሁ። ወተሰምዐ ዝንቱ ነገር ውስተ ኩሉ አድያመ ግብጽ። ጸሎታ በረከታ ምሕረተ ፍቁር ወልዳ የሀሉ ምስለ ኩልነ ሕዝበ ክርስቲያን ሰማዕያን ወአንባብያን ለዓለመ ዓለም አሜን። በረከታቲሃ ለዛቲ እግዝእትነ ቅድስት ማርያም ወላዲተ መድኃኒነ። ሃሌሉያ፣ ሃሌሉያ፣ ሃሌሉያ። የሀሉ ላዕለ ኩልነ ሕዝብ። ሃሌሉያ። ላዕለ ምድር ማርያም አድኅንነ በተአምርኪ ወኃይለ ውርዝትነ እምርሳን። ከመ ዋልኪ ተጸውረ ተስፋ ለቅቡጻን ወበጊዜ ንጹሕ ቁርባን። ወላዲተ አምላክ ማርያም በይነ ዘአቅረብኩ ለኪ ፈትሕቲ እሙ ለነዳይ ብእሲ ወለዘረከቦ ምንዳቤ። ስብሐት ለኪ ማርያም። ዘኍልቈ መላእክት ዘአርያም፣ ዘኍልቈ ጻድቃን ዘገዳም፣ ዘኍልቈ ርደቱ ለዝናም። ስብሐት ለኪ። በተአምርኪ ዮም ወበተአምርኪ ተፈሥሐ ኩሉ ዓለም። ዓለም ብምልኣ ምድሪ ብስፍሓ ካብ ኣዴና ቅድስት ድንግል ማርያም በረኸት ረድኤት ክፈላ። ኣዴና ቅድስት ድንግል ማርያም ከምቶም ቅድሚ ሕጂ ናብ ወድኺ ዘማለድክሎም ኣማልድልና፣ ከምቶም ዝለመንክሎም ለምንልና፣ ከምቶም ጸጉ ዝኾንክዮም ንዓና ድማ ጸጉ ኩንና። ነብሳት ኣግብርቲከ ኣእማቲከ ገብረ መድህን ወልደ ሚካኤል ወልደ ኪሮስ ወልደ ማርያም ሃብተ ሥላሴ ሮቤል ታቦተ ጽዮን ወለተ ህይወት ወለተ ህይወት ምልእተ ጸጋ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና፣ ኣብ ሓዘን ዘለዉ ጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደል በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም። ብስጋኺ እውን ድንግል ኢኺ፣ ኣደ እግዚኣብሔር ጸባኦት ጎይታ ሰራዊት ሰላም። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ ምእንተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። አንሥእ ኃይለከ ወአድኅነነ ሚካኤል ርድአነ በጸሎትከ ተማኅፀነ። አርዌ ጅጉዕ ይምሐነ ወኢይምስጠነ እምነ ገነቱ ዘሄዶ ለአዳም አቡነ። ተአምር ዘገብረ እግዚእነ ወአምላክነ መድኃኒነ ኢየሱስ ክርስቶስ በእደ መልአኩ ለቅዱስ ሚካኤል። በረከቱ ወተንብለቱ የሀሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። በከመ ተባሀሎ ለሰይጣን ሊቀ መላእክት ሚካኤል በእንተ ሥጋሁ ለሙሴ። ይሁዳ ምዕራፍ 1 ፍቅር ወፈድፋደ ወፈቀድኩሰ አዘክረክሙ ኵሎ ወተአምሩ ምዕረሰ ከመ ኢየሱስ አድኀነ ሕዝቦ እምድረ ግብጽ ወበዳግምሰ ለእለ ኢአምኑ አጥፍኦሙ። ወለመላእክቲሁኒ እለ ኢዐቀቡ ፍጥረቶሙ ወኀደግዋ ለሥርዓቶሙ ውስተ ደይን አንበሮሙ ወተአስሩ ለዕለተ ዐባይ ለዘለሊሆሙ አቅነዩ ርእሶሙ። ወከማሁ ሰዶምኒ ወገሞራ ወአህጉርኒ እለ ምስሌሆን ወእለ በአርአያሆን ዘመዋ ወተለዋሆን በፍትወተ ዝሙት ኄሞሙ አርአያ ደይን ዘእሳት ሤሞሙ አርአያ ደይን ዘእሳት ለዓለመ ዓለም ወተመጠዋ ኵነኔሆን። ወከማሁ እሉኒ እለ በሕልሞሙ ያጌምኑ ሥጋሆሙ ወይክሕድዎ ለእግዚኦሙ ወይጸርፉ ላዕለ ስብሐቲሁ። ወሚካኤልኒ ሊቀ መላእክት አመ ይትበሀሎ ለሰይጣን በእንተ ሥጋሁ ለሙሴ ኢተሀበለ ቃለ ጽርፈት ይንብብ አላ ይቤሎ ይሒሰከ እግዚአብሔር። ወእሉሰ እለ ይጸርፉ እሙንቱ ይአብሱ ወዘኢያአምሩ ወሕሊናተሰ ዘሥጋ የአምሩ ከመ እንስሳ ወባቲ ይሤረዉ አሌ ሎሙ። እስመ በፍኖተ ቃየን ሖሩ ወበዐስበ ጌጋዩ ለበለዓም ውዕዩ ወበካሕዱ ለቆሬ ተሐጕሉ። እሉ እሙንቱ እለ በፍቅረ አፍቀርክሙ ከመ ያስሕቱክሙ ተባእያን ለኃጢአቶሙ ወየሐውሩ በፍትወቶሙ ወዘእንበለ ፍርሃት ይሬእዩ ርእሶሙ ከመ ደመና እሙንቱ እንተ አልባቲ ዝናም እንተ ትትሀወክ እምነፋስ ከመ ዕፀዋትኒ ይቡሳት እለ አልቦን ፍሬ እለ ካዕበ ሞታ ወተሠረዋ። ረድኤቱ ወተንብሎቱ ለቅዱስ ሚካኤል ሊቀ መላእክት የሀሉ ምስለ ኵልነ ሕዝበ ክርስቲያን ለዓለመ ዓለም አሜን። ቀስተ ኪዳንከ ጽኑዕ ዘይባል እመከራ መክብቦሙ አንተ ለትጉሃነ ሰማይ ሐራ ቅዱስ ሚካኤል ድምፀ ስብሐት ከመ እንዚራ ሰደኒ በአክናፊከ ውስተ ሰማያዊት ኤርትራ ኀበ ሀለዉ ኤልያስ ወዕዝራ። ሰአለነ ቅዱስ ሚካኤል ቅድመ መንበሩ ለልዑል። ካብ ቅዱስ ሚካኤል በረኸት ረድኤት ክፈለና። ከምቶም ቅድሚ ሕጂ መልኣካ ቅዱስ ሚካኤል ተራዳእካዮም፣ ንዓና ድማ መልኣካ ቅዱስ ሚካኤል ልኢካ ተራዳኣና ንበል። ኣቡነ ዘበሰማያት። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኢየሱስ ክርስቶስ ጥዑመ ስም ለዘይጼውዖ፣ ኢየሱስ ክርስቶስ ኅብስተ መድኃኒት ለዘይበልዖ፣ ኢየሱስ ክርስቶስ ጽዋዐ መድኃኒት ለዘይጸምኦ፣ ከመ ይባርኩነ ይፈኑ አርዳኦ ለጸባኢነ ይጽብኦ ወልታሁ ነሢኦ። ኢየሱስ ክርስቶስ ዘአጽልእቲሁ ምስሌሁ፣ ኢየሱስ ክርስቶስ መስቀለ ሞቱ ቅድሜሁ፣ ዐዘቅተ ወይን ገቦሁ፣ ቁርባነ አምልኮ ሥጋሁ፣ ያብአነ ቤተ መርዓሁ ውስተ ደብተራሁ፣ ኀበ ይትጋብኡ ለምሳሕ ሰርግዋን ሐራሁ። ለጥብሐ ሥጋከ ንሴሰዮ ወለነቅዐ ደምከ ንረውዮ፣ ኢየሱስ ክርስቶስ በግዕ ዘቀራንዮ፣ ለላሕይከ ንትመነይ ከመ ንርአዮ፣ ውስተ ሲሐ ሱራፊ ለስእለተ ነደዮ፣ በሕማመ ሞትከ አምላካዊ ለቁስልነ አጥዕዮ። ለጥብሐ ሥጋከ ንጸግቦ ወለነቅዐ ደምከ ንሰርቦ፣ ኢየሱስ ክርስቶስ ምስካየ ለዘዐጸቦ፣ አይሁዳዊ ከሓዲ አሚነ ሥላሴ ዘአልቦ፣ ኢተወልደ እማርያም ዘይቤለከ እመቦ፣ አህጉራተ ዓለም ለይሁድ ከመ ከልብ ርሂቦ። ወአምላክነ ወመድኃኒነ ኢየሱስ ክርስቶስ ሣህሉ ወምሕረቱ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም ኣሜን። ድሕሪ ሒደት መዓልቲ ድማ ኣብ ቅፍርናሆም ኣተወ እሞ ኣብ ቤት ከም ዘሎ ተሰምዐ። ብኡ ብኡ ወገፈ፣ ምኽኣል ክሳዕ ዝሰኣኖም ብዙሓት ተኣከቡ። ቃል ድማ ይነግሮም ነበረ። ኣርባዕተ ሰብኣይ ዝጾርዎ መጻጉዕ ናብኡ ኣምጽኡ። ህዝቢ ስለ ዝበዝሐ ናብኡ ምእታው እንተ ሰኣኑ ኸኣ ናሕሲ እታ ዘለዋ ቤት ኣፍረሱ። ምስ ኣፍረሱ ነታ እቲ መጻጉዕ ደቂስዋ ዘሎ ዓራት ኣውረድዋ። ኢየሱስ ድማ እምነቶም ርእዩ ነቲ መጻጉዕ፣ "ወደይ፣ ሓጢኣትካ ተሓዲግልካ ኣሎ።" ሓያሎ ካብ ጸሓፍቲ ኣብኡ ተቐሚጦም ነበሩ። ብልቦም ድማ፣ "ስለምንታይ እዚ ከምዚ ዝበለ ጸርፊ ይዛረብ ኣሎ? ብዘይ ሓደ ኣምላኽከ መን እዩ ሓጢኣት ክሓድግ ዝኽእል?" ኢሎም ሓሰቡ። ኢየሱስ ብልቦም እዚ ከም ዝሓሰቡ ብኡ ብኡ ብመንፈሱ ፈሊጡ በሎም፣ "ንምንታይ እዚ ብልብኹም ትሓስቡ ኣለኹም? ኣየናይ ይቐልል? እዚ መጻጉዕ ሓጢኣትካ ተሓዲግልካ ምባል ዶ ወይስ ተንስእ እሞ ዓራትካ ኣልዒልካ ኺድ ምባል? ወዲ ሰብ ግና ሓጢኣት ክሓድግ ኣብ ምድሪ ስልጣን ከም ዘለዎ ምእንቲ ክትፈልጡ፣ ነቲ መጻጉዕ ንዓኻ እብለካ ኣለኹ፣ ተንስእ እሞ ዓራትካ ኣልዒልካ ናብ ቤትካ ኺድ በሎ።" ብኡ ብኡ ተንሲኡ ዓራቱ ኣልዒሉ ኣብ ቅድሚ ኩሎም ወጸ። ኩሎም ተደነቑ እሞ፣ "ከምዚ ዝበለስ ከቶ ኣይረኣናን" ኢሎም ንኣምላኽ ኣመስገንዎ። ሣህሉ ወምሕረቱ የሀሉ ምስለ ኩልነ ሕዝበ ክርስቲያን። አመ ትመጽእ ለኰንኖ ምስለ ደመ ጎቦ ወኣእጋር ኣማኅፀንኩ ነፍስየ ውስተ እዴከ ክቡር ኢየሱስ ክርስቶስ እግዚአ ሰማያት ወምድር። ይትዋቀሱ በእንቲአየ ተቆሮትከ በቤት ወተሰይጦትከ ከመ ገርብ ኅዳጥ ቡሩክ። ሃሌሉያ። በሣህለ ምሕረትከ ኢየሱስ አድኅነነ እምተሀጕሎ ሥጋ ወነፍስ። ስብሐት ለከ ኢየሱስ በአፈ ኵሉ ውዱስ። ስብሐት ለከ ኢየሱስ ለዕሩቃነ ልብ። ስብሐት ለከ ኢየሱስ ቀዳሴ ሥጋ ወነፍስ። ስብሐት ለከ ኢየሱስ ዘኢትሰዓር ንጉሥ። ስብሐት ለከ ኢየሱስ ቃለ አብ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። እግዚአብሔር ልዑል ይባርከ ወያብርህ ገጾ ላዕሌከ እግዚአብሔር ፍታሕማ ሠራሕትየ። እግዚአብሔር ልዑል ይባርከ ወያብርህ ገጾ ላዕሌከ እግዚአብሔር ፍታሕማ ሠራሕትየ። እግዚአብሔር ልዑል ይባርከ ወያብርህ ገጾ ላዕሌከ እግዚአብሔር ፍታሕማ ሠራሕትየ። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ። ቅዱስ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ አብ ቅዱስ። ወወልድ ወመንፈስ ቅዱስ ቅዱስ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ። ቅዱስ ቅዱስ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ። ቅዱስ ቅዱስ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። እግዚአብሔር ልዑል ይባርኪ ወያብርክ ጸሎተኪ። እግዚአብሔር ይፍታ እማእሰረ ኃጢአት። እግዚአብሔር ልዑል ይባርኪ ወያብርክ ጸሎተኪ። እግዚአብሔር ይፍታ እማእሰረ ኃጢአት። እግዚአብሔር ልዑል ይባርኪ ወያብርክ ጸሎተኪ። እግዚአብሔር ይፍታ እማእሰረ ኃጢአት። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። በከመ አንኀልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ። ቅዱስ ቅዱስ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ። ቅዱስ ቅዱስ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ አብ ወወልድ ቅዱስ። ወመንፈስ ቅዱስ ቅዱስ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ አብ ወወልድ ወመንፈስ ቅዱስ ቅዱስ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ። ቅዱስ ቅዱስ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ። ቅዱስ ቅዱስ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ አብ ወወልድ ቅዱስ። ወመንፈስ ቅዱስ ቅዱስ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ ቅዱስ እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ። በከመ አንኀልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። መንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ ቅዱስ እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። መንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደሎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሎም ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሎም ለአብ ወወልድ ወመንፈስ ቅዱስ። አሜን። ቅዱስ እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅማ ኃጢአትየ ወኃጢአተ ኩሉ ሕዝብከ። ሃሌሉያ። ተሣሃለኒ እግዚኦ ተሣሃለኒ፣ እስመ ኪያከ ተወከለት ነፍስየ። ሃሌሉያ። ተሣሃለኒ እግዚኦ ተሣሃለኒ፣ እስመ ኪያከ ተወከለ። ሃሌሉያ። ተሣሃለኒ እግዚኦ ተሣሃለኒ፣ እስመ ኪያከ ተወከለት ነፍስየ። ዘስብሐት ወውዳሴ። ዘስብሐት ወውዳሴ። ዘስብሐት ወውዳሴ። አምላከ ነቢይ። ነፍሳተ አግብርቲከ ወአእማቲከ። እግዚኦ አዕርፍ ነፍሳተ አግብርቲከ። ገብረ መድኅን ወልደ ሚካኤል ወልደ ኪሮስ ወልደ ማርያም ሀብተ ሥላሴ ሮቤል ታቦተ ጽዮን ወለተ ህይወት፣ ወለተ ህይወት ምልእተ ጸጋ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና፣ ኣብ ሓዘን ዘለዉ ድማ ኣጸናንዓልና ንበል። ኣቡነ ዘበሰማያት ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ክፉእ ኣድሕነና እምበር ናብ ፈተነ ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ። ኦ እግዝእትየ ማርያም። ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ፣ ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት። ጎይታ ሰራዊት ሰላም ለኪ ኣለኹ፣ ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሰርየልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሃሌሉያ። ወስረይ ላቲ ለነፍስየ እስመ አበስኩ ለከ እግዚኦ። ሃሌሉያ። ወስረይ ላቲ ለነፍስየ እስመ አበስኩ ለከ። ሃሌሉያ። ወስረይ ላቲ ለነፍስየ እስመ አበስኩ ለከ እግዚኦ። ሃሌሉያ። ስብሐት ወውዳሴ ስብሐት ወውዳሴ። ስብሐት ወውዳሴ። ነፍሳተ አግብርቲከ ወአእማቲከ። እግዚኦ አዕርፍ ነፍሳተ አግብርቲከ። ገብረ መድኅን ወልደ ሚካኤል ወልደ ኪሮስ ወልደ ማርያም ሀብተ ሥላሴ ሮቤል ታቦተ ጽዮን ወለተ ህይወት፣ ወለተ ህይወት ምልእተ ጸጋ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና፣ ሕዙናን ድማ ኣጸናንዓልና፣ ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጌራና ሎሚ ሃበና። ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም። ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ፣ ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ፣ ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ሰርየልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ። ነፍስየ ኀሠሠት ጥቀ። ሃሌሉያ፣ ሃሌሉያ። ኣርእየኒ ገጽከ፣ ኣርእየኒ ገጽከ ወኣስምዓኒ ቃለከ። ነፍስየ ኀሠሠት ኪያከ። ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ። ነፍስየ ኀሠሠት ጥቀ። ገጸከ ኣርእየኒ ገጸከ ወኣስምዓኒ ቃለከ ነፍስየ ኀሠሠት ጥቀ። ሃሌሉያ። ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ ነፍስየ ኀሠሠት ኪያከ። ስብሐት ወውዳሴ። ስብሐት ወውዳሴ። እግዚኦ ኣዕርግ ነፍሳተ አግብርቲከ ወአእማቲከ። ነፍሳተ አግብርቲከ ወአእማቲከ። ገብረ መድኅን ወልደ ሚካኤል ወልደ ኪሮስ ወልደ ማርያም ሀብተ ሥላሴ ሮቤል ታቦተ ጽዮን ወለተ ሕይወት ወለተ ሕይወት ምልእተ ጸጋ ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና። ሕዙናን ድማ ኣጸናንዓልና፣ ከምቲ ንሃዋርያት ዝመሃርካዮም። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና። ካብ ክፉእ ኣድሕነና እምበር፣ ኣብ ፈተና ኣይተእትወና። መንግስትን ሓይልን ክብርን ዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ወካዕበ ናስተበቍዕ ዘኵሎ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ እለ ነሙ አግብርቲከ ወአእማቲከ ከመ ነፍሶሙ ያግዕዙ ውስተ መካን ስዑር ወሀቦሙ ማየ ዕረፍት ወያኅብር አንሶ ሥጋሆሙ በዘባቲ ሠርዐ ዕለተ በዘኢይትሔሰው ተስፋሁ ዘበሰማያት መንግሥተ ክፍሎሙ በእንተ ነፍሳተ አግብርቲከ ወአእማቲከ በእንተ ነፍሳተ አግብርቲከ ወአእማቲከ በእንተ ነፍሳተ አግብርቲከ ወአእማቲከ ዘለዕረፍት ሥልጣን በቱ እግዚኣብሔር ኣምላክነ። ጸለዩ በእንተ እለ ኖሙ መሐረ እግዚኦ። መናብርቲከ ወአዕማዲከ መሃረን እግዚኦ ንነፍሰ አገልገልቲከ ወአዕማዲከ መሃራ ወተሰብሐ ለነፍሰ አገልገልቲከ። ወልቱ እግዚኣብሔር ኣምላኽና ምእንቲ ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ንልምነካን ንማልደካን ኣለና። ናብዚ ለምለመ ቦታ ናብ ናይ ዘለኣለም ህይወትን ነፍሶም ዕረፍቲ ክትህብ፣ በታ ንትንሳኤ ዝመደብካያ ዕለት ከኣ ስግኦም ብሕብረት ከተተንስእ፣ በቲ ዘይሕሶ ተስፋኻ ድማ መንግስተ ሰማይ ከተውርሶም ንልምነካ ኣለና። በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ። እግዚኦ ለነፍሳተ አግብርቲከ ወአእማቲከ። መሃረን እግዚኦ ለነፍሳተ አግብርቲከ ወአእማቲከ። መሃራ ወተሰብሐ ለነፍሰ አግብርቲከ ወአእማቲከ። ነፍሶም ሓራ ገርካ ብዘይ ምክልኻልን ብዘይ ክፍኣትን ሃቦም። ስግኦም ከኣ በቲ ዝድለ ግዜ ኣሕቢርካ ኣተንስእ፣ ናይ ሰማያት መንግስትኻ ድማ ኣውርሶም። በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ። እግዚኦ ለነፍሳተ አግብርቲከ ወአእማቲከ። መሃረን እግዚኦ ለነፍሳተ አግብርቲከ ወአእማቲከ። መሃራ ወተሰብሐ ለነፍሰ አግብርቲከ ወእንተ ተአስእሴ ወአእማቲከ። ሠናየ ዘዓይነይ ርእየ ወእዝነይ ሰምዐ ውስተ ልበ ሰብእ ዘኢተኀለየ ወኢዐርገ መጠነ አስተዳለውከ አንተ እግዚአብሔር ለእለ ያፈቅሩከ መናህየ ወመናዝዘ ለሰብኦሙ ፈኑ። መናህየ ወመናዝዘ ለሰብኦሙ። መናህየ ወመናዝዘ ለሰብኦሙ ፈኑ። መናህየ ወመናዝዘ ለሰብኦሙ። መናህየ ወመናዝዘ ለሰብኦሙ ፈኑ። መናህየ ወመናዝዘ ለሰብኦሙ ፈኑ። ከዊነከ ክፍል በክርስቶስ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወእኂዝ ይእዜኒ ወዘልፈኒ ወለዓለመ ዓለም። አሜን። ሞገሰ መስቀሉ ወሀብተ ረድኤቱ ወትረ ይራቅ እምኔ ወእምነ ኩልክሙ። እግዚኦ መሐረነ። እግዚኦ መሐረነ ክርስቶስ። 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 ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 ኪርያላይሶን። እግዚኦ መሐረነ። እግዚኦ መሐረ ወረስያ ድሉተ ለመንግሥተ ሰማያት። ቅዱስ መሐረነ። ቅዱስ ማእከነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ናብ ፍቑር ወድኺ ጸልይልናን ለምንልናን። ሓጢኣትና ክሓድገልና። ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም። ኣሜን። ተንሥእ ለጸሎት። ለኩልክሙ ምስለ ኦ ጎይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም ትርእዮ ዘለኹም ብዙሓት ነቢያትን ጻድቃንን ደለዩ ግና ካይረኣዩን፣ ነዚ ንስኻትኩም ትሰምዑ ዘለኹም ክሰምዑ ደለዮም ግና ካይሰምዑ፣ ናታትኩም ግና ዝርእያ ዘሎ ኣዕንትኹምን ዝሰምዓ ዘሎ ኣእዛንኩም ጻውትን ዘሎ ከም ንዓና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንጸርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ለሰሚዐ ወንጌል ቅዱስ። ኦ ጎይታ፣ ካባኻ እንደልዮ ክንረክብ ኣብ እንጽልየሉ ለምኑ ግዜ ክንዝክሮም ዘክሩና ዝበሉና ዘክር። ኦ እግዚኣብሔር ኣምላኽና፣ ብሞት ንዝቐደሙ ንዓርፎም ንዝሓንበቑ ጥፍ ሓዊ እዮም። ናይ ኩልና ህይወት፣ ናይ ኩልና ተስፋ፣ ናይ ኩልና መድሓኒት፣ ናይ ኩልና መተንስኢ ንስኻ ስለ ዝኾንካ ምስጋና ክሳዕ ኣርያም ነቕርብ ኣለና ንዘለኣለም ዓለም። ተሰይጠ ዮሴፍ ወኮነ ገብረ ወሐማ እገሪሁ በመዋቅሕት ወአምሠጠት ነፍሱ እምሐጺን። ግናኸ ቀቅድሚኦም ሰብኣይ ለኣኸ፣ ንሱ እቲ ከም ባርያ ዝተሸጠ ዮሴፍ ነበረ። ነእጋሩ ብመቑሕ ኣሲሮም ኣሳቐይዎ፣ ኣብ ክሳዱ መቐርቀር ሓጺን ገበሩሉ። መዝሙር 105 ካብ ፍቕዲ 17። ተሰይጠ ዮሴፍ ወኮነ ገብረ ወሐማ እገሪሁ በመዋቅሕት ወአምሠጠት ነፍሱ እምሐጺን። ተሰይጠ ዮሴፍ ወኮነ ገብረ ወሐማ እገሪሁ በመዋቅሕት ወአምሠጠት ነፍሱ እምሐጺን። ተሰይጠ ዮሴፍ ወኮነ ገብረ ወሐማ እገሪሁ በመዋቅሕት ወአምሠጠት ነፍሱ እምሐጺን። ተሰይጠ ወአማ እገሪሁ በመጥባሕት። ወአምሰጠት ነፍሱ እምሐጺን። ዮሴፍ ወኮነ ገብረ። ወአማ እገሪሁ በመዋቅሕት። ወአምሰጠት ነፍሱ እምሐጺን። ሃሌሉያ። ቁሙ ወአጽምዑ ወንጌለ ቅዱሰ ዜና። ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ በአማን ዘዜነወ ማቴዎስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ። ኩሎ ግዜ። ኩሉ ግዜ ምሓረና፣ ኩሉ ግዜ ድማ ኣቕርበለልና። መንፈስካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓርቐና። ከም ምሕረትካ እምበር ከም በደልና ኣይትኺደና፣ ከም ቃልካ ክንነብር ድማ እስኻ ርድኣና። ቅዱስ እግዚኣብሔር ኣምላኽና፣ ኣብ ቤትካ ተረኺብና፣ ካባኻ ድማ ምሕረት ደሊና መጺና ኣለና እሞ፣ ከምቶም ዝመሓርካዮም መሓረና፣ ከምቶም ይቕረ ዝበልካሎም ይቕረ በለልና፣ ከምቶም ሓጢኣቶም ደምሲስካ ኣብ የማንካ ዘቐመጥካዮም ንዓና ድማ ሓጢኣትናን ኣበሳናን ደምሲስካን ኣርሒቕካን ድማ ኣብ የማንካ ኣቑመና። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። እዚ ኩሉ እንሪኦ እንሰምዖ ዘለና ጥሜትን ጽምእን ከርተትን ስደትን ውግእን ወረ ውግእን ብርሰትን ዕንወትን ድማ ኩሉ ነገር ንስኻ ቀይረልና፣ ሰላም ኣብዝሓልና፣ መዓት ይኣኽለኩም በለና። ቅዱስ እግዚኣብሔር ኣምላኽና፣ እዚ ኣብ ዓለምና ወሪዱ ዘሎ ሕማም ድማ ንስኻ ቀንጥጠልና፣ ፈውሰ ምሕረትካ ለኣኸልና። ነፍሳተ ኣግብርቲከ ወኣእማቲከ ገብረ መድህን፣ ወልደ ሚካኤል፣ ወልደ ኪሮስ፣ ወልደ ማርያም፣ ሃብተ ሥላሴ፣ ሮብኤል፣ ታቦተ ጽዮን፣ ወለተ ህይወት፣ ወለተ ህይወት ምልእተ ጸጋ፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና፣ ብሓዘን ዘለዉ ድማ ኣጸናንዓልና፣ ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ ንመሳና ነገርና ከምኡ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ዘለኣለም ናትካ እዩ እሞ ኣሜን። ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንኣብ ወንጌለ መንግስት፣ መንግስቶ ወጽድቆ ዘኣውፈየና ኣውፈይኩከ። መንግስተ ሰማያት ቀሪባ ኣላ እሞ እመኑን ተነስሑን። ኣውሎጅ ኪርዮስ ኦ ጎይታ፣ ካብ ወንጌል ማቴዎስ ወደ መዝሙርን ሃዋርያን ጎይታና ኢየሱስ ክርስቶስ ዝንገር ቃል ባርኽ፣ ንክብረ መንግስቱ ንዘለኣለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 18 ካብ ቁጽሪ 23 ክሳዕ ፍጻሜ። ስለዚ መንግስተ ሰማያት ምስ ባሮቱ ክጸባጸብ ዝደለየ ንጉስ ትመስል። ክጸባጸብ ምስ ጀመረ፣ 1000 መክሊት ዕዳ ዘለዎ ናብኡ ኣቕረቡ። ዝፈድዮ ምስ ሰኣነ ግና፣ እቲ ጎይታኡ ንሱን ሰበይቱን ደቁን ዘለዎ ኩሉ ክሽየጥ እሞ እቲ ዕዳ ክፍደ ኣዘዘ። ሽዑ እቲ ባርያ ተደፊኡ፣ "ጎይታይ፣ ተዓገሰኒ፣ ኩሉ ኸኣ ክፈድየካ እየ" ኢሉ ሰገደሉ። ጎይትኡ ድማ ነቲ ባርያ መሓሮን ፈትሖን፣ ዕዳ እውን ሓደገሉ። እቲ ባርያ ምስ ወጸ ግና፣ ካብቶም ብጾቱ 100 ዲናር ዕዳ ዘለዎ ሓደ ባርያ ረኸበ። ሒዙ ኸኣ፣ "ኣባኻ ዘሎ ዕዳ ፍደየኒ" ኢሉ ሓነቖ። ሽዑ እቲ ብጻዩ ባርያ፣ "ተዓገሰኒ፣ ኩሉ ክፈድየካ እየ" ኢሉ ተደፊኡ ለመኖ። ንሱ ግና ኣበዮ። ከይዱ ድማ ክሳዕ ዕዳኡ ዝፈዲ ኣእሰሮ። እቶም ብጾቱ ባሮት ዝገበሮ ርእዮም ብዙሕ ጓሃዩ። ከይዶም ከኣ ዝኾነ ኩሉ ንጎይታኦም ነገርዎ። ሽዑ ጎይታኡ ጸዊዑ፣ "ኣታ ክፉእ ባርያ፣ ኣነ ክንዲ ዝለመንካኒ ብዘሎ ዕዳኻ ሓደግኩልካ። ንስኻኸ ከምቲ ኣነ ዝመሓርኩኻ ዶ ነቲ ብጻይካ ክትምሕሮ ኣይምተገባኣካን?" በሎ። ጎይታኡ ኮርዩ ኩሉ ዕዳኡ ክሳዕ ዝፈዲ ንዘጽብብሉ ኣሕሊፉ ሃቦ። ነፍሲ ወከፍኩም ነንሓዉ ነቲ በደሉ በብልብኹም ይቕረ እንተዘይበልኩምሉ፣ እቲ ሰማያዊ ኣቦይ ድማ ከምኡ ክገብረኩም እዩ። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ኣታ ሓወይ፣ ኣብዚ ልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋእቲ ኣብ ዘቕርብሉን ዘዕርግሉን ግዜ ካብ ቤተ ክርስቲያን ከይወጻእኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ፣ ከመይ ከምቲ ነቲ ዘይተጠመቐ ዘውጽእዎ ሓቢርካ ከይትወጽእ። ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽን በሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ፣ ስርየት ሓጢኣት ክትቅበል እንተ ደኣ ትደሊ ኾንካ፣ ስለምንታይ ካብ ቤተ ክርስቲያን ትወጽእ? ስለምንታይ ከ ካልእ ምእንታኻ ደንዩ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኾይንካ በቲ ግዜ እቲ ካብ ሃገር ናብ ሃገር ብልብኻ ትዘውር? እምበኣር ቤተ ክርስቲያን ንደገ ከተውጽኣካ እያ፣ ባዕዲ ኣብ ማእከላ ስለ ዘይርከብ፣ ንስኻ ንዘለኣለም ናብ ኣመንቲ ከይትኣቱ ኣፍ ደጊኣ ክትዓጽወልካ እያ። መርዓዊ ኣብ ዝመጾ ግዜ ሕጽይቲ ንመርዓዊኣ ማዕጾኣ ትኸፍተሉ፣ ትምግቦ እውን። ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ። ኣብ ግዜ ከብካቡ ስግኡ ክብላዕ ፍጹም መግቢ ገይሩ ዝሰርዕ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም እዚ ሓድሽ ግብሪ ገበረ። ዓለም ካብ ዝፍጠር ኣትሒዙ ከኣ ብዘይክኡ ከምኡ ዝገበረ የልቦን። ኣብ ግዜ መርዑ ካብኡ ክበልዑን ብኡ ዝኣምን ከኣ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስግኡን ክቡር ደሙን ሰርዐ። ኣብ ግዜ መርዑ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስግኡን ክቡር ደሙን ክሳዕ ዘለኣለም ስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽ ብሩኽ እዩ። ንዕኡ ክሳዕ ዘለኣለም ምስጋና ይኹን። ኣሜን። ናይ ንስሓ ጸሎት። ኦ ጎይታ፣ ኩሉ ዓለም ዝሓዝካ እግዚኣብሔር፣ ኣብ ቁስሊ ነብስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ፣ ንስኻ ከውሒ ኢኻ፣ ኣብ ርእሲ እዛ ከውሒ እዚኣ ንቤተ ክርስቲያነይ ክሃንጻ እየ፣ ናይ ሲኦል ኣፍ ደጌታት ኣጋንንቲ ከጥፍዋን ከናውጽዋን ኣይክእሉን እዮም። መፍትሕ መንግስተ ሰማያት ንዓኻ ክህበካ እየ። ኣብ ምድሪ ዝኣሰርካዮ ኣብ ሰማይ ዝተኣስረ ክኸውን እዩ፣ ኣብ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ክኸውን እዩ ዝበልካዮ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻውን ብፍልጠትን ብዘይፍልጠትን እንተበደሉ፣ ኦ ጎይታ፣ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕካ ሓልዎምን ተማሕጸኖምን። ከምኡ ኸኣ ሓጢኣተኛን በደለኛን ዝኾንኩ ንኣይ ትሑት ባርያኻ ፍትሓኒ። ብኣፍ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻውን ተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት፣ መፍቀር ሰብ ዝኾንካ እግዚኣብሔር ኣምላኽና፣ ናይ ዓለም ሓጢኣት እተርሕቕ፣ ናይ ሰብኡትን ኣንስትን ባሮትካ ንስሖም ተቐበል። ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጎይታ፣ ኩሉ ሓጢኣቶም ሕደገሎም። ንስኻ ለዋህ መፍቀር ሰብ ኢኻ እሞ፣ እግዚኣብሔር ኣምላኽና በዓል ብዙሕ ምሕረት፣ መዓትካ ዝረሓቐ፣ ምሕረትካ ዝበዝሐ ጻድቕ፣ ንዓይ ንባርያኻ ሓጢኣተይ ስረየለይ። ንኹሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጎይታ፣ ብእንዛረቦን ብእንሰርሖን ብእንገብሮን ብእንሓስቦን ኩሉ ንዓኻ እንተበደልናካ፣ ሕደገልና፣ ስረየልና፣ ናሕስየልና፣ ይቕረ በለልና። እግዚኣብሔር ኣምላኽና፣ ንስኻ ለዋህ መፍቀር ሰብ ኢኻ እሞ፣ ኦ ጎይታ፣ ዝተፈታሕናን ናጻ ዝወጻናን ግበረና። ንኹሉ ህዝብኻ እውን ፍትሓዮም። ሓጢኣተኛ ዝኾንኩ ንዓይን ኣገልጋሊኻ እውን ፍትሓኒ። ኦ ጎይታ፣ ንርእሲ ሊቃነ ጳጳሳትና ኣባ እንጠንዮስ ዘክሮ፣ ንብፁዕ ጳጳስና ኣባ መቃርዮስ ዘክሮ። ኣምላኽና፣ ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጎይታ፣ ንመራሕቲ ሃገርን መመሓደርትን ፍርሓት ስምካን ምስትውዓልካን ጥበብካን መልኣዮም። ኦ ጎይታ፣ ንሊቃነ ጳጳሳትን ንኤጲስቆጶሳትን ቀሳውስትን ዲያቆናትን ኣነጉስን መዘምራንን ደናግልን መነኮሳትን ረዳእን ጠዋርን ዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስቲ ቤተ ክርስቲያን ቆይሞም ንዘለዉ ንዝኾን ኩሎም ዘክር፣ ብእምነት ክርስቶስ ኣጽንዓዮም። ነፍሳተ ኣግብርቲከ ወኣእማቲከ ገብረ መድህን ወልደ ሚካኤል ወልደ ኪሮስ ወልደ ማርያም ሀብተ ስላሴ ሮብኤል ታቦተ ጽዮን ወለተ ህይወት ወለተ ህይወት ምልእተ ጸጋ ነብሲ ኩሎም ሰማዕታት ነብሶም ምስ ኣብርሃምን ይስሐቅን ያዕቆብን ኣንብር። ንኣና እውን ካብ ኩሉ በደል መርገምን ካብ ክሕደትን ካብ ሓሲኻ ምምሓልን ምጉዓዝን ኣድሕነና። ብክሕደትን ርኽሰትን ምስ ከሓድትን ለወጥቲ ሃይማኖትን ምስ ኣረማውያንን ካብ ምጽንባር ኣድሕነና። ኦ ጎይታ፣ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈጺምና ከም እንርሕቕ ግበረና። ኦ ጎይታ፣ ፍቓድካን ድሌትካን ኩሉ ሳዕ ክንፍጽም ሃበና። ስምና ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ህይወት ጸሓፈልና። ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሳዕ ንዘለኣለም ዓለም ኣሜን። እግዚኣብሔር ኣምላኽና ኣብ ልዕሊ መላእኽትን ኣሕሉቕ መላእኽትን ኣጋእዝትን ስልጣናትን ኪሩቤልን ሱራፌልን እትነብር ንስኻ ቅድሚ ኩሉ ፍጥረት ዝነበርካ ልዕሊ ኩሉ ምስጋና ልዑል ዝኾንካ ኢኻ። ንትሑታት ካብ ምድሪ ዘተሳእኻዮም ናብ ሰማያት ድማ ዘለዓልካዮም ንስኻ ድማ ማእለያ ብዘይብሉ ብዙሕ ምሕረትካ ንምድሓንና ሓድሽ መንገዲ መራሕኻና። ኦ ጎይታ መሓሪ መፍቀር ሰብ ምስጢር ቅድስናኻ ክንፈልጥን ንዓና ንህዝብኻ ብፍቓድካ ኣለበምካና። ቃልካ ግሩም እዩ፣ እቲ ዝሰርዓኸልና ድማ ምስጉን እዩ። እግዚኣብሔር ኣምላኽና ለዋህ መፍቀር ሰብ ልማኖና ተቐበል። ኣብ ኣዳራሽ ቅድስናኻ ክንኣቱ ናብ ቋዕነት ሃይማኖት ኮይንና እታ ንኣገልግሎትካ ዝተሰርዐት ምስጢር ቃላትካ ክንነብብን ብቑዓት ግበረና። ግብሪ ሓጢኣትናን ርኹስ ሕልናናን ካባና ተርሕቕ። ብርሃን ጎይትነትካ ኣብርሃልና። እሳታውያን ክቐርብዎ ዘይኽእሉ ዝባላዕ ውህበት መንፈስ ቅዱስ ሓድረልና። ከመይ እኩይ ሕልና ዘንዝዝን ዘጥፍእን ንሱ እዩ። ንኣዒንቲ ልባትና ፍልጠት ሃብ፣ ሰናፍርና እውን ካብ እኩይ ነገር ሓሉ። ሰላም ሃበና፣ ጽድቂ መሃረና፣ ልብስናን ፈውሲ ሕማምናን ናይ ፍጥረትና ሓኪም ንስኻ ኢኻ እሞ ነዚ ቅዱስ ምስጢር ብቑዓት ግበረና። ኣብ ሰማያት ዘሎ ሰናይ መኣዛ ዘለዎ መስዋእቲ ብዘይ ነውርን ርስሓትን ምእንቲ ከነቕርበልካ ኩሉ እኩይ ሕልና ካባና ኣርሕቕ። ብብዝሒ ሳህልኻን ምሕረትካን ነዚ ልዕሊ ኩሉ ምስጢራት ዝኾነ ሰማያዊ ምስጢር ምእንቲ ክንፍጽም ከኣ ነታ ንነፍስን ንስጋን እትወግእ ፍትወት ኣርሕቐልና። ንኣኻ ምስ ለዋህ ሰማያዊ ኣቦኻን ምስ መሕወይ መንፈስ ቅዱስን ምስጋናን ዕቤትን ክብርን ነዕርገልካ ኣለና ንዘለኣለም ዓለም ኣሜን። ኦ ልዑል እግዚኣብሔር ኣምላኽና፣ ንምድሓንና ነዚ ዓብዪ ምስጢር እዚ ዘምሃርካና፣ ንሕና ትሑታት ባሮትካ ኣብዚ ቅዱስ መሰዊእኻ ኣገልገልቲ ክንከውን ዘይብቑዓት ክንስና ዝጸዋዕካና ንስኻ ኢኻ። ኣብ መምህርና ነዚ ኣገልግሎት እዝን ስርዓት ቅዳሴን ናብ ፍርድኻ የውድቐና። ኣብ ቅድሚ ዓብዪ ጎይትነትካ እነቕርበልካ መባእ ምስጋና፣ ውዳሴን ዕብየትን ተድላን ብዘለዎ ኣብ መቕደስካ ክንፍጽም ብሓይሊ መንፈስ ቅዱስ ብቑዓት ግበረና። ወሃቢ መድኃኒት ጸጋ ትልእኽ እግዚኣብሔር፣ ነፍሲ ወከፍ ኣብ ኩሉን ብኹሉን እትገብር፣ ኦ ጎይታ ኣምሃና፣ ኣብ ቅድሜኻ ቅብልቲ ከም እትኸውን ግበረልና። ኦ ጎይታናን ኣምላኽናን፣ ንልምነካን ንማልደካን ኣለና። ንህዝብኻ ብምኽንያት ሓጢኣቶም፣ ብፍላይ ድማ ብኣይ ብሓጥእ ባርያኻ ብምኽንያት ኣበሳይ ኣይትሕደጎም። እዛ ቅድስናኻ ከምታ ኣብቲ መንፈስ ቅዱስ ቅድስቲ እያ። ብጎይታና ኢየሱስ ክርስቶስ ክብርን ምስጋናን ጽንዓትን ዝግብኦም፣ ምሳኻ ማዕረ ዝኾነ መሕወይ መንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም ኣሜን። ሃሌሉያ። ኣነስ ብብዝሒ ምሕረትካ ኣብ ቤትካ ክኣቱ እየ፣ ንዓኻ ብምፍራህ ኣብ ኣዳራሽ መቕደስካ ክሰግድ እየ። ጎይታየ፣ ምህለላ ኣፈይ ስለ ዝሰማዕኻኒ፣ ብምሉእ ልበይ ክግዝኣልካ እየ። ኣብ ቅድሚ እቶም መላእኽትኻ ዝዝምሩልካ፣ ኣብ ኣዳራሽ መቕደስካ ድማ ክሰግድ እየ። ካህናትካ ጽድቂ ይለብሱ፣ ጻድቃንካ ኸኣ ብሓጎስ ደስ ይብሎም። ብስምዒ እዛ ትነጽገኒ እሞ ንጽህ ትሓጽበኒ፣ ካብ በረድ ከኣ ኣጽዕዱ። ካብ ኣበሳይ ኣንጽሃኒ፣ ካብ ሓጢኣተይ ድማ ሕጸበንን ኣንጽሃኒ፣ ካብ ዝተሰወረኒ ኣድሕነኒ፣ ንባርያኻ ካብ ባዕዲ ኣምልኾ ኣድሕነኒ። ሰማያዊ ሕብስቲ ሃብካዮም፣ ደቂ ሰብ ሕብስቲ መልኣኽ ክበልዑ። ኣእዳወይ ብንጹህ ሓጸብ፣ ኦ ጎይታ፣ መሰውኢኻ ድማ ኣዕውድ ኣለኹ። ኣብ ድንኳንካ ዘርኩ መስዋእቲ ሰዋእኹ፣ እልል በልኩሉ። ኣብ ቅድሚ እቶም መከራ ዝጽበኑ መኣዲ ሰርዓኻለይ፣ ንርእሰይ ድማ ብዘይቲ ቀባእኻ፣ ጽዋእኻ ጽኑዕ የርውኻ፣ ጽዋእ ህይወት ተቐበል፣ ስም እግዚኣብሔር ከኣ ጽውዕ። ኣብ ቤት እግዚኣብሔር ነዊሕ ዘመን ምእንቲ ክነብር፣ ብኹሉ ዘመን ህይወተይ ምሕረትካ ይስዓበኒ። ኦ ጎይታ ኣድሕን፣ ኦ ጎይታ ኣቃንዕ፣ ኦ ጎይታ ኣድሕን፣ ኦ ጎይታ ኣቃንዕ፣ ኦ ጎይታ ኣድሕን፣ ኦ ጎይታ ኣቃንዕ። ንኣብን ንወልድን መንፈስ ቅዱስን ንዘሎ ሎምን ንዘለኣለም ዓለምን ኣሜን። ክብሪ ኩሉ ዋሕድ ግን ኢየሱስ ክርስቶስ መድኃኒነ። ጀሚርና ክሳብ ንፍጽም እግዚኣብሔር ኣምላኽና ኩሉ ሓሳብና፣ ኩሉ ልብና፣ ኩሉ ሓይልና ናባኻ ናብ ላዕሊ ናብ ሰማይ ክኸውን ንስኻ ሓግዘና። ሓሳብና ዝኸፍል፣ መንፈስና ዝሰርቕ ኩሉ ነገር እግዚኣብሔር ኣምላኽና ካብ ውሽጥናን ከባቢናን ኣርሕቐልና። ኩሉ ኣገልግሎትና ድማ ሕረስ እምበር ንዓኻ ንኽብሪ ንዓና ድማ መወዳእታና ጸቢቑ ገጽካ ንምርኣይ ይግበረልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቃድካ ከምቲ ኣብ ሰማይ ብስም ኣብን ወልድን መንፈስ ቅዱስን ሓደ ኣምላኽ። መንፈስ ቅዱስ ብኣኣ ካብ ሰማያ ሰማያት ወሪዱ ነዚ መስዋእቲ ዘጽለለላን ዝቕድሰላን እዛ ዕለት እዚኣ ክንደይ ተፍርህ እያ፣ እዛ ሰዓት እዚኣ ክንደይ ተስደምም እያ። ሰላም እግዚኣብሔር ምሳይን ምስ ኩልኹምን ምእንቲ ክህሉ ብጽሞናን ብፍርሃትን ቁሙን ጸልዩን። ኩሉ ዘገላ ጻድቅ ወዘያከብር ሰንበተ ኩሉ ቅድመ ንጉሥ ሰማያዊ ሐዋርያት ኣንቲ ውእቱ መሶበ ወርቅ ሰማያት ወሃቤ ሕይወት ለኩሉ ዓለም። ኦ ጎይታ፣ ነዚ ቁርባን እዚ ንኣኻ ንዘቕረቡን ነቶም ዘምጽኡን ዘክሩን ኩሎም ኣብ ሰማያት ዘሎ ዓስቦም ሃቦም። ዝበለጸ ድማ በዛ ዕለት እዚኣ ናባኻ ዘምጽኣልካ ባርያኻ ዝተቐበለሉ ቁርባን ኣቤል ጻድቕን መስዋእቲ ኣቦና ኣብርሃምን ካብታ መበለትካ 2 ሳንቲም ከም ዝተቐበልካ፣ ከምኡ ብዙሕን ውሑድን ሕቡእን ግሁድን ዝኾነ ናይ ባሮትካ ምሃቦም ተቐበል። ኣባይቶም እውን ካብ ኩሉ ሰናያትካ ምላእ። ቅዱስ ስምካ ምድሪ ከም ዝዘከሩ፣ ከምኡ ኣብ ሰማያት ዘሎ መንግስትኻ ዘክሮም። በዚ እውን ንዘለኣለም ኣይትሕደጎም። ኦ ጎይታ፣ ገጽካ ደለኹ፣ ናትካ ገጽ ደለኹ እሞ ገጽካ ካባይ ኣይትምለስ፣ ተቖጢዕካ ድማ ካባይ ኣይትፈለ። ረዳኢ ኩነኒ ኣይትግደፈኒ፣ ኣምላኸይን መድሓኒን ኢኻ እሞ ሸለል ኣይትበለኒ። ኣውሎጂዮስ ሪዮስ ኢየሱስ ክርስቶስ ወዲ ሕያው እግዚኣብሔር ኣጊዮስ ማንጦስ ፓልማ መጦን ኣላቲነን ኣሜን። ክርስቶስ ኣምላኽና፣ እዚ ሕብስቲ እዚ ንስርየት ሓጢኣት ህዝብኻ ምእንቲ ክኸውን ብሓቂ ብየማንካ ዕትብ፣ ብኢድካ እውን ባርኽ፣ ብሓይልኻ ቀድስ፣ መንፈስካ ኣጽንዕ። እዚ ሕብስቲ እዚ ስርየት ሓጢኣት ህዝብኻ ይኹን። ኣሜን። ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልብሲ በፍታን ብሽቱን ከም ዝገነዙኻ እሞ ከም ዝሰመርካሎም ከምኡ ስመረልና። ኣሜን። ካብ እግዚኣብሔር ኣብ ስርየት ሓጢኣት ንምርካብ እዚ ቅዳሴ እዚ፣ እዚ ምስጋና እዚ፣ እዚ ዕብየት ዝቕበል ይኹን። ሓይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን። ኦ እግዚኣብሔር ኣምላኽና፣ ኣብ በረኻ ቁርባን ኣቤል ዝተቐበልካ፣ ንኖህ እውን ኣብ ውሽጢ መርከብ፣ ንኤልያስ ኣብ እምባ ቀርሜሎስ፣ ንዳዊት ኣብ ዓውደ ኦሪና፣ ኢያቡሳዊት ኣብ ቤተ መቕደስ 2 ሳንቲም ካብ መበለት ዝተቐበልካ፣ ከምኡ እውን ናይ ሓጥእ ባርያኻ መባእን ቁርባንን ተቐበል። በጃ ሓጢኣቱ ይኹን፣ በዛ ዓለምን ብዝመጽእን ሰናይ ዋጋ ፍደየሎም ኩሉ ሳዕን ንዘለኣለም ዓለም ኣሜን። እግዚኣብሔር ጓሳየይ እዩ፣ ዝጎድለኒ የብለይን። ኣብ ልሙዕ ሸኻ የውዕለኒ፣ ናብ ዘዕርፈሉ ማይ ይመርሓኒ። ምእንቲ ስሙ ኢሉ ብመንገዲ ጽድቂ ይመርሓኒ። በትርኻን ምርኩስካን የጸናንዓኒ። ብርባርባድ ሞት እኳ እንተኸድኩ፣ ንስኻ ምሳይ ኢኻ እሞ ክፉእ ኣይፈርህን እየ። ንስኻ ኣብ ቅድሚ ገጽ ጸላእተይ መኣደይ ትሰርዓለይ፣ ንርእሰይ ብዘይቲ ትለኽዮ። ጽዋኣይ መሊኡ ይጅርብብ ኣሎ። ብሓቂ ሳህልን ምሕረትን ብኹሉ ዕድመይ ክስዕባኒ እየን፣ ኣብ ቤት እግዚኣብሔር ንዘለኣለም ክነብር እየ። ምስጋና ንኣብ፣ ምስጋና ንወልድ፣ ምስጋና ንመንፈስ ቅዱስ፣ ሎምን ኩሉ ሳዕን ንዘለኣለም ዓለም። ኣሜን። ኦ ክርስቶስ ኣምላኽና፣ ናይ ብሓቂ ጎይታና ኣብ ቃና ናይ ገሊላ ናብ መርዓ ምስ ዝኸድካ እሞ ዝባረኽካሎም ነቲ ማይ እውን ናብ ወይኒ ዝለወጥካዮ፣ ነዚ ኣብ ቅድሜኻ ዝቐረበ ወይኒ ከምኡ ግበሮ። ሕጂ እውን ባርኮ ኣንጽሃዮ እውን ኩሉ ሳዕ ንህይወት ነብስናን ስጋናን መንፈስናን ይኹን። ኦ ኣብ ወልድ መንፈስ ቅዱስ ምሳና ኹን እሞ ወይኒ ደስታን ሓጎስን ምላእ ንሰናይ ነገርን ንህይወትን ንመድሓኒትን ንስርየት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስን ይኹን ሎምን ኩሉ ሳዕ ንዘለኣለም ዓለም። ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንሰትዩ ንጹህን ጥዑምን በረኸትን ይኹን። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ወልድ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ። ንኹልና መጸናንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ወልድ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ። ንኹልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ። ዘለኣለም ማዕረ ንዝኾነ ንስሉስ ቅዱስ ኣብን ወልድን መንፈስ ቅዱስን ክብሪ ምስጋና ንግባእ ሎምን ኩሉ ሳዕ ንዘለኣለም ዓለም። ኣቦታተይን ኣሕዋተይን ምእንታይን ምእንቲ እዚ መስዋእቲ እዝን ጸልዩ። እግዚኣብሔር ዝለመንካዮ ኩሉ ይስማዕኻ። ናይቲ በኩሪ ጉርሰት ካህናት ዝኾኑ ናይ መልከ ጼዴቅን ኣሮንን ዘካርያስን መስዋእቲ ከም ዝተቐበለ መስዋእትኻን ቁርባንካን ይቀበለልካ። ንበል። ኣቡነ ዘበሰማያት ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ሎሚ ሃበና፣ ንዝበደሉና በደሎም ከም ዝሓደግናሎም፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ። ሕሊናኺ ድንግል ኢኺ፣ ስጋኺ ድንግል ኢኺ፣ ኣደ እግዚኣብሔር ቤዛ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህጸንኪ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍጽምቲ ደስ ይበልኪ። ሓጢኣትና ሓድገልና ፍቕሪ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ኣቦይ ቀሲስ ጸሎትካ ዘክረኒ። እግዚኣብሔር ንክህነትካ ይሓልዋ፣ መስዋእትኻን ቁርባንካን ብብሩህ ገጽ ይቀበለልካ። ኦ ጎይታ ከተድሕነኒ ስመር ንበል ሰለስተ ግዜ። ኦ ጎይታ ንኽተድሕነኒ ስመር፣ ኦ ጎይታ ንኽተድሕነኒ ስመር። ሓንሳብ ኣብ ዘለናዮ ብፍርሃት እግዚኣብሔር ደው ንበል። ኣሐዱ ኣብ ቅዱስ ኣሐዱ ወልድ ቅዱስ ኣሐዱ ኩልክም ኣሕዛብ። ኩሎም እስመ ጸንዐት ምሕረቱ ላዕሌነ። ስብሐት ለአብ ወወልድ ወመንፈስ ቅዱስ። ስብሐት ለአብ ወወልድ ወመንፈስ ቅዱስ። ይእዜኒ ወዘልፈኒ። ይእዜኒ ወለዓለመ ዓለም አሜን። ሃሌሉያ። ዓለም ዓለም ተንሥኡ ለጸሎት። ሰላም ለኩልክሙ። መንፈስከ። ነአኵቶ ለገባሬ ሠናይ ላዕሌነ እግዚአብሔር መሃሪ ሠናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና። ሰዊሩና፣ ረዲኡናን እዩ፣ ሓሊውናን ኣቕሪቡናን ተቐቢሉናን እዩ፣ ተማዕቂቡናን ኣጽኒዑናን ክሳብ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣ እሞ ኩሉ ዘመን ህይወትና ብፍጹም ሰላም ክሕልወና ኩሉ ንዝሕዝ እግዚኣብሔር ኣምላኽና ንለምኖ። ኦ ጎይታና እግዚኣብሔር ኩሉ እትሕዝ ኣቦ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ዝተቐበልካናን ስለ ዘዕቆብካናን ዘጽናዕካናን ክሳብ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣሎና። ወአስተብቍዑ ከመ ይምሐረነ። እግዚኣብሔር ምእንቲ ክምሕረና ይቕረ ክብለልና ኩሉ ግዜ ብሰናይ ግብሪ ምእንታና ጸሎትን ልማኖን ካብ ቅዱሳኑ ክቕበል ካብዚ ብሩኽ ምስጢር ስግኡን ደሙን ብሓድነት ንምቕባል ብቑዓት ክገብረና ሓጢኣትና ክሰርየልና ድለዩ ንለምኖ። ኪርያላይሶን መፍቀር ሰብ። ስለዚ ንልምነካ ኣለና፣ ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትና ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን፣ ኦ ጐይታ፣ ካባይ ኣርሕቕ፣ ካብ ኩሉ ህዝብኻ እውን ኣርሕቕ፣ ካብ ዙርያ እዚ ቅዱስ ታቦት እውን ኣርሕቕ። ዝጥዕምን ዝሓይሽን ኩሉ ነገር ኣዘልና፣ ተመንን ዕንቅርቢትን ኩሉ ሓይሊ ጸላኢ ክንረግጽ ስልጣን ዝሃብካና ንስኻ ኢኻ እሞ፣ ካብ ኩሉ ክፉእ ኣድሕነና፣ ባርኸና እምበር ኣብ ፈተና ኣይተእትወና። ሓደ ወድኻ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ዝገበሮ ምሕረትን ይቕረታን ምሳኻ ማዕረ መሕወይ ምስ ዝኾነ መንፈስ ቅዱስ ምስጋናን ክብርን ጽንዓትን ብኡ ዘለካ ሎምን ኩሉ ሳዕ ንዘለኣለም ዓለም ኣሜን። ለጸሎት። እግዚኦ ተሣሃለነ። ምስለ መንፈስከ። ልዕሊ ኩሉ ኣብ ዝኾነት ሓንቲ ቅድስት ቤተ ክርስቲያን ምእንቲ መባእን መስዋዕትን ቀዳምያትን ዓስራትን ናይ መዘከርታ ምስጋና ብዙሕ ንኡድን ሕቡእን ግሁድን ዘቕርቡ ክህቡ እናደለዩ ዝህብዎን ዘይብሎም ድሌቶም ንግስተ ሰማይ ይቀበለሎም። ንኹሉ ግብሪ በረኸት ስልጣን ዘለዎ እግዚኣብሔር ኣምላኽና እዩ። ጸልዩ በእንተ እለ የበውኡ መባእ። ለአሐት ለነኒ ተወከፍ መባአነ ወቁርባነ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ኦ ጐይታ ኢየሱስ ክርስቶስ፣ መስቀል ቀዳማይ ኣብ ሓደ ዝኾንካ፣ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስን ቃል ካብ ሰማያት ዝወረድካ፣ ናይ ህይወት ሕብስቲ ንስኻ ኢኻ። ምእንቲ ድሕነት ዓለም ነውሪ ዘይብሉ መስዋእቲ ከም እትኸውን እውን ኣቐዲምካ ነጊርካ ኢኻ። ሕጂ ኸኣ ካብ ሕያውነትካ ሰናያት ንልምን ንምሕጸን ኣለና። መፍቀር ሰብ ካብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዚ፣ ናብዚ ጽዋእ እዝን ገጽካ ርኢ። ነዚ ሕብስቲ እዚ ባርኮ፣ ነዚ ጽዋእ እዚ እውን ቀድሶ። ንኽልቲኦም እውን ኣንጽሃዮም። ነዚ ሕብስቲ እዚ ንጹህ ስጋ ክኸውን ለውጦ። ኣብዚ ጽዋእ እዚ ዝተቐድሐ ወይኒ ክቡር ደምካ ይኹን። ንኹላትና ንምድሓን ነብስናን መንፈስናን ስጋናን መንፈስናን ዕርጉን ፈውስን ይኹን። ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንኣኻ ነቕርብ ኣለና። ርህሩህ ዝኾነ ሰማያዊ ኣቦኻ ምሳኻ ማዕረ ምስ ዝኾነ መሕወይ መንፈስ ቅዱስን ሎምን ኩሉ ሳዕ ንዘለኣለም ዓለም ኣሜን። በምሳል ሰለስተ መዓልቲ ዝነበርካሉ መቓብር ኣብዚ ብሩኽ ጻሕሊ እዚ ኣንቢርና ኣለና እሞ ንኣእዳወይ እውን ስጋኻ ከም ዝገነዙ ከም ኣእዳው ዮሴፍን ኒቆዲሞስን ግበረን። ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም እሞ ሎምን ኩሉ ሳዕን ንዘለኣለም ዓለም ኣሜን። ኣሜን። ትእዛዝ ኣቦታትና ሃዋርያት፣ ሰብ ኣብ ልዕሊ ብጻዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንኣትን ጽልእን ኣይሕድር። ስግዱ ለእግዚኣብሔር በፍርሃት ቅድሜ ንሰግድ ወንሴብሐከ። ኣሜን። እግዚኣብሔር ብምሕረቱ ሓደ ክገብረና ምእንቲ ሓድነት ዝህብ ስጋኡን ደሙን ሰላም ንልምን ኣሎና። ናቱ እምነት ብንጹህ ክንሕሉ ክህበና ምእንቲ ሃይማኖትና ንልምን ኣሎና። ክሳዕ መፈጸምታና ብሕብረት መንፈስ ቅዱስ ክሕልወና ምእንቲ ማሕበርና ንልምን ኣሎና። ኣብ ኩሉ መከራና ፍጹም ጽንዓትን ትዕግስትን ክህበና ምእንቲ ትዕግስቲ ነፍሳትና ንልምን ኣሎና። ምስኦም ክቆጽረና ምእንቲ ቅዱሳን ነቢያት ንልምን ኣለና። ንሳቶም ከም ዘስመርዎ ከነስምሮ ምእንቲ ክህበና ዕድሎም ክኸፍለና ምእንቲ ላእካን ሃዋርያት ንልምን ኣሎና። እቲ ናቶም ሰማዕትነት ክንፍጽም ክህበና ምእንቲ ቅዱሳን ሰማዕታት ንልምን ኣሎና። ብንጹህ ልቦና ናይ ሃይማኖት ቃል ብዘይጉድለት ዘቃንዑ ንቤተ ክርስቲያን ኣገልገልታ ንሳቶም እዮም እሞ እግዚኣብሔር ነዊሕ ዘመን ንዓቶም ክህበና ምእንቲ ርእሰ ሊቃነ ጳጳስና ኣባ ኣንጦንዮስን ምእንቲ ብፁዕ ጳጳስና ኣባ መቃርዮስን ንልምን ኣሎና። ናይ ክህነት ስልጣን ካብኣቶም ከይርሓቐ ትግሃቱን ፍርሃቱን ክሳብ መፈጸምታ ክህቦም ጻምኦም ክቕበል ምእንቲ ቀሳውስት ንልምን ኣሎና። ፍጹም ቅልጥፍና ክህቦም ብንጽህና ቀርቡ ጻምኦምን ፍቕሮምን ክዝከር ምእንቲ ዲያቆናት ንልምን ኣሎና። ድሌት እምነቶም ክፍጽሙ ትግሃት ክህቦም ምእንቲ ረዳእቲ ዲያቆናት፣ ኣንበብቲ መጻሕፍትን መዘምራን ንልምን ኣሎና። ልማኖአን ክሰምዕን ዝዓዘዘ ጸጋ መንፈስ ቅዱስ ኣብ ልበን ክሕድር ጻምአን ክቕበል ምእንቲ መበለታትን ረዳኢ ዘይብለንን ንልምን ኣሎና። ኣኽሊል ድንግልና ክህቦም ንእግዚኣብሔር ውሉድን ኣዋልድን ክኾኑ ጻምኦም ክቕበል ምእንቲ ደናግል ንልምን ኣሎና። ዓስቢ ትዕግስቶም ክህቦም ምእንቲ ዕጉሳት ሰባት ንልምን ኣሎና። ብንጽህና ኮይኖም ክሕልዉ እግዚኣብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናን ንልምን ኣሎና። ሰናይ ዕድልን ሓጢኣት ንምስራይ ናይ ካልኣይ ልደት ጥምቀት ክህቦም ብማሕተም ቅድስት ሥላሴ ክሓትሞም ምእንቲ ሓደስቲ ኣመንቲ ንልምን ኣሎና። እግዚኣብሔር ኣብ ኩሉ መዋእሉ ብዙሕ ሰላም ክህቦም ምእንቲ መፍቀሪ ኣምላኽ መራሕ ሃገርና ንልምን ኣሎና። ፍርሃቱን ጥበቡን ክህቦም ምእንቲ መኳንንትን ሰበ ስልጣንን ንልምን ኣሎና። ነፍሲ ወከፍ ዝጥዕሞን ዝሕሾን ድሌቱ ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንልምን ኣሎና። እግዚኣብሔር መንገዲ የማን ክመርሖም ናብ ማሕደሪኦም ከኣ ብሰላም ክመልሶምን ምእንቲ ብባሕርን ብየብስን ብኣየርን ዝነግዱ ሰባት ንልምን ኣሎና። ምእንቲ ነንዕለት ሲሳዮም ክህቦም፣ ምእንቲ ጥሙያትን ጽሙኣትን ንልምን ኣሎና። ፈጺሙ ከረጋግኦም፣ ምእንቲ ሕዙናትን ጉሁያትን ንልምን ኣሎና። ካብ ማእሰርቶም ክፈትሖም፣ ምእንቲ እሱራት ንልምን ኣሎና። ነናብ ሃገሮም ክመልሶም፣ ምእንቲ ምሩኻት ንልምን ኣሎና። ትዕግስትን ቅኑዕ ትምህርትን ክህቦም፣ ፍጹም ዋጋ ጻምኦም ክኸፍሎም፣ ምእንቲ ዝተሰዱ ሰባት ንልምን ኣሎና። ብቕልጡፍ ክፍውሶም፣ ምሕረቱን ጸጋኡን ክልእኸሎም፣ ምእንቲ ሕሙማትን ድውያትን ንልምን ኣሎና። ንዕረፍቲ ቦታ ክህቦም፣ ምእንቲ እቶም ኣብ ቅድስት ቤተ ክርስቲያን ዝሞቱ ሰባት ንልምን ኣሎና። በደሎም ከይሓሰበ ካብ ቁጥዓኡ ናብ ምሕረት ተመሊሱ ፍጹም ዕረፍቲ ክህቦም፣ ምእንቲ ዝበደሉ ኣቦታትናን ኣሕዋትናን ኣሓትናን ንልምን ኣሎና። ዝናም ኣብ ዘድልዮ ስፍራ ከዝንም፣ ንኣፍላግ ክሳብ ወሰን ዓቕሞም ክመልእ፣ ንምድሪ ዝራእን ዝዕጸድን ፍረ ክህባ፣ ምእንቲ ፍረ ምድርን ንኹልና ብጸሎት ንልምን፣ ብመንፈስ ሰላም ክኸድነና ንልምን ኣሎና። ተንሥእ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ወመንፈስ ቅዱስ ዘሠለስቱ አሐዱ። ወወልድ ወመንፈስ ቅዱስ ዘሠለስቱ አሐዱ። ወወልድ ወመንፈስ ቅዱስ ፍሕመ እሳት። ዘነሥአ መቅደስ ወኢይጥዕም ሥጋየ። ዘእግዚአብሔር ቃል ዘአዕረገ ቅዱሳነ ወመሥዋዕተ ሥሙረ ንሰግድ ለከ ክርስቶስ አቡነ ሰማያዊ ወመንፈስከ ቅዱስ መጻእከ ወአድኀንከ። መልኣኽ ናብኣ ኣትዩ ኣብ ቅድሚኣ ደው ኢሉ፣ ምልእተ ጸጋ ተሓጐሲ፣ ደስ ይበልኪ፣ ባህ ይበልኪ በላ። እግዚኣብሔር ምሳኺ እዩ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ናብ ክርስቶስ ወድኺ ለምንልና። ሓጢኣትና ክሓድገልና። ለጸሎት። እግዚኦ ተሣሃለነ። ምስለ መንፈስከ። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ኦ ኣቦይ ቀሲስ ጸሎትካ ቅዱስ ዘክረኒ። ክርስቶስ ዘለዉ መስዋዕቲ መልከ ጼዴቅን ዕጣን ኣሮንን ዘካርያስን ከም ዝተቐበለ ይቀበለልካ። ኣሜን። እግዚኣብሔር መስዋዕትኻ ይምዕዝ፣ መዓዛ ዕጣን ክህነትካ ድማ ይባርኽ። ናይቶም ኣብ በኹሪ ቤተ ክርስቲያን ክርስቶስ ዘለዉ ናይ መስዋዕቲ መልከ ጼዴቅን ዕጣን ኣሮን ዘካርያስን ከም ተቐበለ ይቀበለልካ። ይፍቲ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያት ወምድር ግሥ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅቡር ኩለ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅቡር ኩለ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅቡር ኩለ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅቡር ኩለ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ኩሉ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘየፍቅሮ ብኽልተ ወገን ድንግል ምሕደር መንፈስ ቅዱስ ካብ ቅድስት ድንግል ማርያም ምውላዱ ዘይኣምን ዘበለን ከምቲ ጳውሎስ ዝበሎ ክሳብ እቲ ሓድሽ ምጽኣት ዝተፈልየ ይኹን። መልእኽቲ ሃዋርያ ጳውሎስ ናብ ጢሞቴዎስ ቀዳመይቲ ምዕራፍ 5 ካብ ፍቕዲ 1 ክሳብ 11። ንሽማግለ ሰብኡት ከም ኣቦ መዓዶም እምበር ኣይትዝብሓዮም። ነቶም መንእሰይ ከም ነሕዋት መዓዶም፣ ንኣረገውቲ ኣንስቲ ከም ነዴታት፣ ነተን ንኣሽቱ ኣንስቲ ከም ንኣሓት ጌርካ ብኹሉ ንጽህና መዓደን። ነተን መበለታት ብሓቂ መበለታት ዝኾና ኣኽብረን። ገለ መበለታት ግና ደቂ ወይ ደቂ ደቂ እንተኣለውዋ፣ እዚ ኣብ ቅድሚ ኣምላኽ ቅቡል እዩ እሞ፣ ንሳቶም ቅድም ንስድራ ቤቶም ፍርሃት እግዚኣብሔር ከርእዩ፣ ንወለዶም እውን ውሬታ ክመልሱ ይመሃሩ። እታ ንበይና እትነብር ተስፋ ኣብ እግዚኣብሔር እትገብር ብሓቂ መበለት ዝኾነት ግና ለይትን መዓልትን ብልማኖን ጸሎትን እያ እትጸንዕ። እታ ሕንቅቕቲ ግና ብህይወታ ኾላ ምውቲ እያ። ብዘይ መንቅብ ምእንቲ ክኾኑስ ነዚ ድማ ኣዝዝ። ሓደ እኳ ነቶም ናቱ ምናዳ ግና ንስድራ ቤቱ ዘይሓሊ እንተሎ፣ እምነት ዘኸሓደ ካብቲ ዘይኣምን እውን ዝገደደ እዩ። ብሰናይ ግብሪ እተመስከረላ ውሉድ ዘዕበየት፣ ጋሻ እተቐበለት፣ እግሪ ቅዱሳን ዝሓጸበት፣ ንዝጸበቦም ዘርሃወት፣ ሰናይ ግብሪ ዘበለ ዝሰዓበት፣ ካብ 60 ዓመት ዘይነኣሰት ሰበይቲ ሓደ ሰብኣይ ዝነበረት ከም መበለት ኮይና ትቆጸር። ሓያማት ግና ንክርስቶስ ተጻሪረን፣ ፍትወት ስጋ ምስ ተላዕለን ክምርዓዋ እየን ዝደልያ እሞ ንኣኣተን ኣርሕቀን። ኣቱም ኣሕዋተይ፣ ዓለምን ፍትወትን ኩሉ ሓላፊ እዩ እሞ፣ ነዚ ዓለምን በረኸት ናይ ኣብ ጸጋ ናይ ወልድ ሃብቲ መንፈስ ቅዱስ ኣብ ርእሲ ሃዋርያት ኣብ ጽርሃ ጽዮን ቅድስቲ ከም ዝወረደ፣ ኣብ ርእሰይን ኣብ ርእሲ ኩልኻትኩምን ዕጽፍን ድርብን ኮይኑ ቅዱስ ሐዋርያ ጳውሎስ ሰናየ መልእክት ፈዋሲ ድውያን ዘነሣእከ አክሊለ ወጸሊ በእንቲአነ ያድኅን ነፍሳተነ በብዝኃ ሣህሉ ወምሕረቱ በእንተ ስሙ ቅዱስ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ናይ ጎይታና ኢየሱስ ክርስቶስ ሃዋርያን ኣገልጋልን ዝኾነ ዮሃንስ ሃዋርያ ዝጸሓፎ መልእኽቲ እዚ እዩ። ቀዳማይ መልእኽቲ ዮሃንስ ምዕራፍ 3 ካብ ፍቕዲ 1 ክሳብ ፍቕዲ 9። ደቂ እግዚኣብሔር ውሉድ ኣምላኽ ተባሂልና ምእንቲ ክንጽዋዕ እግዚኣብሔር ኣቦ ከመይ ዝበለ ፍቕሪ ከም ዝለገሰልና እሞ ረኣዩ። ውሉድ ኣምላኽ እውን ኢና። ዓለም ንዕኡ ስለ ዘይፈለጠቶ እያ ንዓና ዘይፈለጠትና። ኣቱም ፍቁራተይ፣ ሕጂ ውሉድ ኣምላኽ ኢና። እንታይ ከም እንኸውንከ ገና ኣይተገልጸን። እንታይ ከም እንኸውን ከኣ ገና ኣይተገልጸን። ክርስቶስ ምስ ዝግለጽ ግና ከምታ ዘለዋ ክንርእዮ ኢና እሞ ንዕኡ ከም እንመስል ንፈልጥ ኢና። ኣብ ክርስቶስ ተስፋ ዝገብር ዘበለ ኩሉ ከምቲ ንሱ ንጹህ ዝኾነ ንገዛእ ርእሱ የንጽህ ኣሎ። ሓጢኣት ዝገብር ዘበለ ሕጊ የፍርስ። ሓጢኣት ምፍራስ ሕጊ እዩ። ሓጢኣት ምፍራስ ሕጊ እዩ። ክርስቶስ ንሓጢኣት ከርሕቕ ኢሉ ከም ዝተገልጸ ትፈልጡ ኢኹም። ኣብኡ እውን ሓጢኣት የልቦን። እቲ ኣብ ክርስቶስ ዝነብር ዘበለ ኩሉ ሓጢኣት ኣይገብርን እዩ። ሓጢኣት ዝገብር ዘበለ ግና ንክርስቶስ ኣይረኣዮን ኣይፈልጦን እውን እዩ። ደቀየ፣ ሓደ እኳ ኣየስሕትኩም። ከምቲ ክርስቶስ ጻድቕ ዝኾነ፣ እቲ ጽድቂ ዝገብር ከኣ ጻድቕ እዩ። ካብ መጀመርታ ሒዙ ዝሓጥእ ዘሎ ዲያብሎስ እዩ እሞ፣ ሓጢኣት ዝገብር ካብ ዲያብሎስ እዩ። ወዲ ኣምላኽ ከኣ ግብሪ ዲያብሎስ ምእንቲ ከፍርስ ኢሉ እዩ ዝተገልጸ። ካብ ኣምላኽ ዝተወልደ ዘበለ ባህሪ ኣምላኽ ኣብኡ ስለ ዘሎ ሓጢኣት ኣይገብርን እዩ። ካብ ኣምላኽ ስለ ዝተወልደ እውን ሓጢኣት ክገብር ኣይክእልን እዩ። ጽድቂ ዘይገብርን ንሓዉ ዘየፍቅርን ካብ ኣምላኽ ኣይኮነን። ደቂ ኣምላኽን ደቂ ዲያብሎስን በዚ እዮም ዝፍለጡ። ኣቱም ኣሕዋተይ፣ ዓለምን ፍትወቱን ኩሉ ሓላፋ እዩ እሞ፣ ነዛ ዓለም እዝን ኣብኡ ንዘሎን ኣይትፍተውዎ። ቅዱስ ቅዱስ ዘህቡር ህላዌ እንተ ቅዱሳን ውርያነ ላይከ ናዝዘነ ተጃይልከ ቅዱስ። ተንስኡ ለጸሎት። እግዚኦ ተሳሃለነ። ሰላም ለኩልክሙ። ምስለ መንፈስከ። መሰረት ሕጊ ካብ ዝኾኑ ንጹሃን ሃዋርያት ተረኽበ እዚ ዜና ግብረ ሃዋርያት በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን። ምስለ ነፍሳተ ኣግብርቲከ ኣእማቲከ ገብረ መድህን ወልደ ሚካኤል ወልደ ኪሮስ ወልደ ማርያም ሀብተ ስላሴ ሮቤል ታቦተ ጽዮን ወለተ ህይወት ወለተ ህይወት ምልእተ ጸጋ ምስለ ኩሎም ሰማዕታተ ኤርትራ ለዓለመ ዓለም። ግብረ ሃዋርያት ምዕራፍ 3 ካብ ቁጽሪ 17 ክሳዕ ፍጻሜ። ሕጂ ድማ ኣሕዋተየ፣ ከምቶም መኳንንትኹም ነዚ ብዘይ ፍልጠት ከም ዝገበርኩሞ እፈልጥ ኣለኹ። ግናኸ ክርስቶስ መከራ ከም ዝረክብ ኣምላኽ ቅድም ብኣፍ ኩላቶም ነቢያት ዝነገሮ ከምኡ ፈጸሞ። እምበኣርስኸ ሓጢኣትኩም ምእንቲ ክድምሰሰልኩም፣ ካብ ገጽ እግዚኣብሔር ከኣ ዘመን ዕረፍቲ ምእንቲ ክመጸልኩም፣ ነቲ ቅድም ንኣኻትኩም እተሓርየ ክርስቶስ ከኣ ምእንቲ ክሰደልኩምሲ ተነስሑን ተመለሱን። ክሳዕቲ ኣምላኽ ካብ ጥንቲ ብኣፍ ቅዱሳን ነቢያቱን እተዛረቦ ዘመን ምቕናዕ ኩሉ ሰማይ ንኢየሱስ ክትቅበሎ ይግባእ እዩ። ሙሴ ድማ እግዚኣብሔር ኣምላክኩም ከምዚ ኸማይ ዝበለ ነቢይ ካብ ኣሕዋትኩም ከተንስኣልኩም እዩ እሞ፣ ንሱ ዝብለኩም ዘበለ ኩሉ ስምዑ፣ ክኸውን ከኣ እዩ። እቲ ነቲ ነቢይ እቲ ዘይትሰምዕ ዘበለት ነፍሲ ካብ ህዝባ ክትምንቆስ እያ በለ። ኩላቶም ነቢያት ድማ ካብ ሳሙኤል ሒዞም ክሳዕ እቶም ዳሕረቶም ተዛረቡ፣ ኩላቶም እዘን መዓልታት እዚኣተን እዮም ዘበሰሩ። ንስኻትኩም ውሉድ ነቢያትን ውሉድ እቲ ኣምላኽ ንኣብርሃም ኩሎም ኣህዛብ ምድሪ ብዘርእኻ ክባረኹ እዮም ኢሉ ምስ ኣቦታትና ዝኣተዎ ኪዳንን ኢኹም። ኣምላኽ ንነፍሲ ወከፍኩም ካብ ክፍኣቱ እናመለሰ ምእንቲ ክባርኸኩምሲ ንወዱ ኣተንሲኡ ቅድሚ ኩሉ ናባኻትኩም ለኣኾ። ናይ እግዚኣብሔር ቃል ኣብ መልአ ዓበየ ተለዓለ ድማ ኣብ ቅድስት ቤተ ክርስቲያን በዚሑ ተወሰኸ። ብጎይታና ኢየሱስ ክርስቶስ ከኣ ዝኣምኑ በዝሑ። ቅዱስ፣ ቅዱስ፣ ቅዱስ ክፍጠር ከሎ እግዚኣብሔር ኣምላኽና መስዋእቲ ኣቦና ኣብርሃም ዝተቐበልካ ኣብ ክንዲ ይስሐቅ ወዲ በጃኻ መጋዕ ኣዳሊኻ ዘውረድካሉ ኦ ጎይታ፣ ከምኡ መስዋእትናን ዝመኣዛ ዕጣንን ተቐበል። ኣብ ክንድኡ ድማ ብዘሳሕልኻ ምሕረትካን ካብ ላዕሊ ለኣኸልና፣ ካብ ኩሉ ጽዩ ጨና ሓጢኣትና ንጹሃን ክንከውን ግበረና። ኦ መፍቀር ሰብ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቃዕና ግበረና። ብኩሉ ዘመን ህይወትና ብሓቂ ብንጽህና ኮይንና ብደስታን ብሓጎስን ከነገልግል ኣብቅዓልና። ተንስኡ ለጸሎት። እግዚኦ ተሳሃለነ። ሰላም ለኩልክሙ። መንፈስከ። ኦ ድሕነት ንምለልኪ ቅድስቲ ዝኾንኪ ቅድስቲ ዝኾነት ሓንቲ ቤተ ክርስቲያን ዘክራ። ድሕነት ንምለልኪ ክብሪ ዝተመልኣኺ ቅድስቲ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ደስ ይበልኪ። ደስ ይበልኪ። ሓጢኣትና ክሓድገልና፣ ጸሎትና ናብ ላዕሊ ናብ ፍቅሪ ወድኻ ዓርግልና። ኣሜን። ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ። ደስ ይበልኪ። ኦ ንጽህቲ ድንግል ነብሳትና ምሕረት ገብረልና፣ ሓጢኣትና ክሓድገልና ናብ ጎይታና ለምንልና። ኣሜን። ኦ ድንግል ማርያም ቅድስቲ ንጽህትን ወላዲተ ኣምላክ ኣደ ክርስቶስ ደስ ይበልኪ። ደስ ብሓቂ ይበልኪ። ምእንቲ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወድኺ ለምንልና። ኣሜን። ብሓቂ ንግስቲ ዝኾንኪ ኦ ንጽህቲ ድንግል ደስ ይበልኪ። ደስ ኦ ናይ ባህሪና ትምክሕቲ ዝኾንኪ ደስ ይበልኪ። ኦ ንኣማኑኤል ኣምላኽና ዝወለድክልና ደስ ይበልኪ። ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መታዓረቂ ዝኾንኪ ምሕረት ገይሩ ሓጢኣትና ምእንቲ ክሓድገልና ክዝክርና ንልምነኪ ኣለና። ኣሜን። ዘውእቱ ጊዜ ባርኮት ወዘውእቱ ጊዜ ታንሩይ ጊዜ ሰበቱ መድኃኒነ መፍቀሬ ሰብ ክርስቶስ። መድኃኒቲ ማርያም እስመ ዘውስተ ከርሣ ዘይትሜአዝም ኩሉ ዕጣን ዘወለደቶ መጽአ። ፈትሙ ኢየሱስ ክርስቶስ ንውንስግድ ላቱ ወንዕቀብ ትእዛዛቲሁ ከመ ይስረይ ለነ ኃጣውኢነ። ምሕረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ድንግል። ወልቦና ለዳዊት ወጥበብ ለሰሎሞን ወቀርነ ቅብእ ለሳሙኤል እስመ ውእቱ ዘይቀብእ ነገሥት። መራሁት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃና ለቤተ ክርስቲያን። ንጽሕት ማርያም እስመ ዘውስተ ከርሣ ዘይትለዓል እምኵሉ ዕጣን ምጣን ተሠገወ እምኔሃ። ማርያም ድንግል ንጽሕት ሠምራ አብ ወሠርገዋ ደብተራ ለማኅደረ ፍቁር። ወሕገ ለሙሴ ወክህነት ለአሮን ተውህቦ ዕጣነ ኦሪት ለዘካርያስ ካህን። ደብተራ ስምዕ ገብርዋ በከመ ነገረ እግዚእ ወአሮን ካህን በማእከላ የዐርግ ዕጣነ። ሓንሳብ ኪኑ ሰላም ይሰግድ ሎቱ ይጸርሑ ዘይብሉ ቅዱስ። ኣእላፍ ወክቡር በውስተ ርቡዓት። ውእቱ ዕጣኑ መድኃኒነ። እስመ መጻእከ ወአድኀንከነ። ቅዱስ። እግዚአብሔር። ቅዱስ ኃያል ቅዱስ ኃያል። ካብ ቅድስት ድንግል ማርያም ተወልደ ጎይታ ይቕረ በለልና። ቅዱስ እግዚአብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ እግዚአብሔር ዳግማዊ ዝተጠምቀ በዕፀ መስቀል ምእንታና ዝተሰቕለ ጎይታ ይቕረ በለልና። ቅዱስ እግዚአብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታን ተፈልዩ ዝተንስአ፣ ምስጋና ናብ ሰማይ ዝዓረገ፣ ኣብ የማን ኣቦኡ ዝተቐመጠ፣ ህያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ጎይታ ይቕረ በለልና። ምስጋናና ንበል። ምስጋና ንመንፈስ ቅዱስ ይኹን ሎምን ኩሉ ሳዕን ዘለዓለም ኣሜን። ኣሜን። ይኹን ይኹነልና። ቅዱስ ቅዱስ እግዚአብሔር ተሣሃለነ እግዚኦ ጸጋ ዘእግዚአብሔር የሀሉ ምስለ ኵልክሙ። ምስለ መንፈስከ። ንሰብሖ ለአምላክነ። አጽንዑ ሕሊና ልብክሙ በነ ኀበ እግዚአብሔር አቡነ ዘበሰማያት። አቡነ ዘበሰማያት። አቡነ ዘበሰማያት። ኢታብአነ እግዚኦ ውስተ መንሱት። እግዚኣብሔር ኣብ ወሃብ ብርሃን እዩ፣ ንኹሉ ዝኸውን ሓይሊ ዘለዎ፣ ንኹሉ ነብሱን ዝሕሉ፣ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ህይወት ዝመርሕ ዘይሓልፍ ሓጎስ ዝህብ፣ ካብ መዓንቀፍ ጸልማት ዘውጻእካና፣ ዘይርከብ ብርሃንካ ጸገኻና፣ ነቶም ብኣኻ እንኣምን ካብ ማእሰርቲ ፈቲሕካ ብእምነት ከለልካና። ኩሉ ሳዕ ካብ ባሮቱ ዘይርሕቕ ምስኣቶም ዝነብር፣ ነታ ምብራህን ብምርዓድን ትልኖ ዘይጽነን፣ ቅድሚ ሓሳብ ኩሉ ዝፈልጥ፣ ቅድሚ ሕልናኻ ዝምርምር፣ ከይለመንናዮ ዘድልየና ፈሊጡ ብፍቓድ ይህበና፣ ብዘይ ምጥርጣር ክንጽውዖ ከለና ዝሰምዓና ዘይምርመር ብርሃን። ንጉስ ሰራዊት ሰማያት እዩ፣ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዒ እዩ። ኦ ጎይታ፣ ንልምነካ ኣለና፣ ስምዓና፣ ንዓኻ ንውድስ፣ ንዓኻ ንባርኽ፣ ንዓኻ ነመስግን ኣለና፣ ብኣኻ ድማ ክንጸንዕ ብእምነት ዘየቋርጽ ቃል ሃበና ጎይታ፣ ንሕና ባሮትካ ነመስግነካ ኣለና። ክርስቶስ ልመናና ስምዓና፣ ንዓባሳት ቃል፣ ንስቡራት ምርኩስ፣ ንዕዉራት ብርሃን፣ ንዓንካሳት እግሪ፣ ንለምጻማት መንጽሂ፣ ብሕማም ዝተታሕዙ መሕወዪ፣ ንጸማማት ፈውሲ ዝኾንካዮም፣ ንሞት ዘለፎ፣ ንጸልማት ከኣ ሰቓዮ ብርሃን ዝፈጠረ ዘይዓርብ ጸሓይ ዘይጠፍእ መብራህቲ እዩ። ኩሉ ሳዕ ኣብ ልዕሊ ቅዱሳኑ ዘብርህ ፀሓይ ብምድፍታው ንኩሉ ስልማት ዓለም ዝፈጠረ እዩ። ሰብ ንምድሓን ተወሊድካ ንኩሉ ተገለጽካ፣ ነፍሲ መለስካ፣ ንነፍሲ ዝመለስካ ንስኻ ኢኻ። ንኩሉ ድማ በብዘድልያ ዓዲምካ ሓለኻ። ንመላእኽቲ ዝፈጠርካ ኣቦ ኩሉ ገጽ ዓለም፣ ንምድሪ ዝፈጠርካ ንስኻ ኢኻ። ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ተላእኸ። ዝህላዌ ዘይበርስን ዘይምርመርን ዘይረአ መንፈስ ነዚ ዘበሰርካና ንስኻ ምስጉን ኢኻ። ስምካ እውን መስተንክር እዩ፣ ኦ ጎይታ፣ ምእንቲ ኦ ጎይታ፣ ነዚ ቅዱስ ምስጋና እዚ ንሳልሳይ ግዜ ናባኻ ነቕርብ ኣለና። ዘይልወጥ ናትካ እምነት ሃብካና፣ ብኡ ኸዓ ማእሰርቲ ሞት ክንስዕር ገበርካና። ካብ ሰብ መራሕቲ ክኾኑ ነቶም ብኣኻ ዝኣምኑ ቅኑዕ ሕሊና ዝሃብካ ንስኻ ኢኻ። ንኩሉ ሓይሊ ጸላኢ መንፈስ ክንረግጽ ዝሃብካና፣ ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና፣ ኣብ ማእኸልና ኾንካ ድማ ዓረቅካና። ኦ ጎይታ፣ ነቶም ዝልምንኻ ስምዓዮም። ኦ ጎይታ፣ እዞም ንልምነካ ናይ ንከሰስ ኣብ ግዜ ክስስ ኣብ ልዕሊ ጸላኢና ደኣ ዓወት ሃበና። ካብ ምትላል ጸላኢ ክንሕሎ ዘየቋርጽ ጸሎት ሃበና። ኦ ዘለኣለማዊ ንጉስ ስማዕ፣ ንመበለት ኣጸናንዕ፣ ንዘኽታማትካ ተቐበል፣ ብሓና ዓያሹ ልቢ ምጥፋኣት ምለስ። ብሓጢኣት ንዝረኸስ ምሕረትካ ኣንጽሖ። ጎይታናን ኣምላኽና ብሩኽ መንግስቲ ናትካ እዩ እሞ ንኹልና ጸግዑ ኩነና። እስመ ለኩልነ ኩን ጸወነ እስመ ለከ እግዚኦ ኣምላክነ መንግስት ብሩክ። ኣሜን። ኣሜን በሉ። መላእክተ ሰማይ በኪዳነ ቃሉ በስሉስ ኣካሉ በኣማኑኤል ስሙ ብማርያም ወላዲት መሓሪ ኣምላኽ ይምሓረና፣ ይቕረ በሃሊ ኣምላኽ ይቕረ ይበለልና፣ ጸሎትናን መስዋዕትናን ይቀበለልና። እንጸድቀሉ ኣእምሮ ይዓድለና። እግዚኣብሔር ኣምላኽና መዓትካ ናብ ምሕረት፣ ቁጥዓኻ ናብ ትዕግስቲ ምለሰልና፣ ሰላምካ ኣውርደልና፣ ፈውሲ ምሕረትካ ክዓወልና። ነፍሲ ባሮትካ ገብረ መድህን ወልደ ሚካኤል ወልደ ኪሮስ ወልደ ማርያም ሃብተ ስላሴ ሮቤል ታቦተ ጽዮን ወለተ ህይወት ወለተ ህይወት ምልእተ ጸጋ ነብሲ ኩሎም ሰማዕታት ገነት መንግስተ ሰማይ ያዕርፈልና። ዝሓዘኑ መጸናንዒ መንፈስካ ስደደልና። ነቶም ዝሓመሙ ፈውሰልና፣ ዝኣሰሩ ፍትሓልና ንበል። ኣቡነ ዘበሰማያት ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ምስጋናን ናትካ እዩ እሞ ንዘለኣለም። ኦ ኣዴና ቅድስት ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕልናኺ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ብፅዕቲ ደስ ይበልኪ። ሓጢኣትና ክሓድገልና ናብ ወድኺ ምእንታና ምሕረት ለምንልና። ኣሜን። ቅዱስ ቅዱስ መሓረነ ቅዱስ መሓረነ ቅዱስ ቅዱስ ተሳሃለነ። ጸጋ ዝተመላእኺ ወድንግል ማርያም ደስ ይበልኪ፣ ደስ ይበልኪ፣ ደስ ይበልኪ። እግዚኣብሔር ምሳኺ ናብ ፍቑር ወድኺ ጸልይልና ለምንልና። ሓጢኣትና ክሓድገልና። ንኣብን ወልድን መንፈስ ቅዱስን ክብሪ ምስጋና ንግባእ ሎምን ኩሉ ሳዕን ንውሉድ ወለዶን ዘይውዳእ። ተንሥእ ለጸሎት። ተሳለን ሰላም ለኵልክሙ። ኦ ጐይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻ ንጹሓን ሃዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግና ኣይረኣዩን። ነዚ ንስኻትኩም ትሰምዕዎ ዘለኹም ክሰምዑ ደለዩ ግና ኣይሰምዑን። ንዓታትኩም ዝርእያ ዘለዋ ኣዒንትኹም ዝሰምዓ ዘለዋ ኣእዛንኩምን ብፁዓት እየን ዝበልካዮም ንኣና እውን ከማታቶም ቃል ቅዱስ ወንጌልካ ብጥብዓት ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ይረሰየነ ድልዋን ዘሰሚዐ ወንጌል። ኦ ጐይታ፣ ካባኻ ንደልዮ ክንረክብ ኣብ ንጽልየሉን ንምነሉን ግዜ ክንዝክሮም ዘክሩና ዝበሉና ዘክሮ እግዚኣብሔር ኣምላኽና ብሞት ንዝቐደሙና ኣዕርፎም፣ ንዝሓመሙ ብቕልጡፍ ኣሕውዮም፣ ናይ ኩልና ህይወት፣ ናይ ኩልና እውን ተስፋ፣ ናይ ኩልና መድሃኒት፣ ናይ ኩልና መተንስኤ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘለኣለም ዓለም ኣሜን። ንስማዕ ቅዳሴ መዝሙር ዳዊት 103 ካብ ፍቕዲ 5 ክሳብ 6። ዘያጸግባ እምበረከቱ ለፍትወትከ፣ ዘይሔድሳ ከመ ንስር ለውርዙትከ፣ ገባሬ ሣህለ እግዚኣብሔር። ዘያጸግባ እምበረከቱ ለፍትወትከ፣ ዘየድሳ ከመ ንስር ለውርዙትከ፣ ገባሬ ሣህለ እግዚኣብሔር። ዘያጸግባ እምበረከቱ ለፍትወትከ፣ ዘይሔድሳ ከመ ንስር ለውርዙትከ፣ ገባሬ ሣህል እግዚኣብሔር። ዘያጸግባ እምበረከቱ ለፍትወትከ፣ ዘየድሳ ከመ ንስር ለውርዙትከ፣ ገባሬ ሣህል እግዚኣብሔር። ዘያጸግባ እምበረከቱ ለፍትወትከ፣ ዘይሔድሳ ከመ ንስር ለውርዙት ጥቀ ገባሬ ሣህል እግዚአብሔር። ልዑል እግዚኣብሔር ኣብ ብኩሉ መንፈሳዊ በረኸት ንኹልና ይባርኸና ንቀድሰና ናብ ቅድስት ቤተ ክርስቲያን ምእታውና ኩሉ ሳዕ ብምፍራህን ብምቅጥቃጥን ምስ ዘገልግልዎ በብሰዓቱን በብግዜኡን ምስ ዘመስግንዎ መላእኽቲ ሕብረት ዘለዎ ይግበረልና። ሎምን ኩሉ ሳዕን ዘለዓለም ዓለም ኣሜን። ኦ እግዚኣብሔር ኣምላኽና መድሓኒና መፍቀር ሰብ ቅዱሳን ደቀ መዛሙርትኻን ኣገልገልትኻን ንጹሃን ሃዋርያትካን ክሳዕ ወሰን ዓለም ዝሰደድካዮም ንስኻ ኢኻ። ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን ከሕውዩን ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክምህሩን ዝለኣኽካዮም ንስኻ ኢኻ። ሕጂ ኸኣ ጎይታናን ኣምላኽናን ብርሃንካን ጽድቅኻን ለኣኸልና፣ ናይ ልብናን ናይ ሕሊናናን ዓይኒ ኣብርሃልና። ቃል ቅዱስ ወንጌልካ ብጥብዓት ክንሰምዕ ዝበቃዕና ግበረና። ከም ሰማዕናዮ ክንሰርሕ እምበር ክንሰምዕ ጥራይ ኣይኹን። ኣብ ክንዲ ሓደ 30፣ 60፣ 100 ሰናይ ፍረ ኣብ ህይወትና ክፈሪ ባርኸና። ናይ ህዝብኻ ኣበሳ ክትሓድግ ንመንግስተ ሰማያት እውን ዝተዳለና ክንከውን ኩሉ ዝሓዘ እግዚኣብሔር ኣብ ብሩኽ እዩ። ወልድ ዋሕድ ጎይታና መድሓኒናን ኢየሱስ ክርስቶስ እዩ። ጰራቅሊጦስ መንፈስ ቅዱስን ብሩኽ እዩ። ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜናሁ። ለእግዚእነ ወመድኃኒነ ኢየሱስ ክርስቶስ። እግዚአብሔር ምስለ ኩልክሙ። ምስለ መንፈስከ። ቅዱስ ዘዜነወ ሉቃስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእ ወአምላክነ። ዘመልሰ መሰንቆ። ግዜ መሓረና፣ ኩሉ ግዜ ድማ ኣቕርበለልና፣ ብወንጌልካ ምርሓና፣ ብሓይልኻ ደግፈና፣ ከም ቃልካ ኣንብረና፣ ግብርና ሓዲግካ ተዓረቐና፣ ጸሎትና፣ መስዋእትና፣ ዕጣንና ኩሉ ድማ ተቐበለልና፣ ተቐቢልካ ድማ ንስኻ እትኸብረሉ፣ ንሕና ድማ ገጽካ እንርእየሉ ግበረልና። ነብሳተ ኣግብርቲከ ወኣእማትከ ገብረ መድህን፣ ወልደ ሚካኤል፣ ወልደ ኪሮስ፣ ወልደ ማርያም፣ ሃብተ ስላሴ፣ ሮብኤል፣ ታቦተ ጽዮን፣ ወለተ ህይወት፣ ወለተ ህይወት፣ ምልእተ ጸጋ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና። ሕዙናን ድማ ኣጸናንዓልና፣ ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ዘለኣለም ናትካ እዩ እሞ። ኣሜን። ገብርኤል መልኣኽ ሰላምታ ሰላም ለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ፍስሕቲ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። እንሆ ወንጌል መንግስተ ሰማያት። ወጽድቆ ዘአወፈየነ አወፈይኩከ። መንግስተ ሰማያት ቀሪባ ኣላ እሞ እመኑን ተነስሑን። ጎይታናን መድሓኒናን ኢየሱስ ክርስቶስ ሃዋርያን ኣገልጋልን ዝኾነ ካብ ወንጌል ሉቃስ ዝንገር ቃል ባረኽ። ንኽብሪ መንግስቱ ክብሪ ምስጋና ዝግባእ ሎምን ኩሉ ሳዕ ንዘለኣለም ዓለም ኣሜን። ወንጌል ሉቃስ ምዕራፍ 2 ካብ ፍቕዲ 25 ክሳብ 40። እዚ ሰብኣይ እዚ ጻድቕን ኣምላኽ ዝፈርህን ምጽንናዕ እስራኤል እውን ዝጽበ ነበረ፣ መንፈስ ቅዱስ ድማ ነበሮ። ነቲ ቅቡእ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። መንፈስ ቅዱስ ከኣ ናብ ቤት መቕደስ መጸ። ነቲ ኢየሱስ ህፃን ወለዱ ከም ልማድ ሕጊ ክገብሩሉ ምስ ኣእተውዎ፣ ንሱ ድማ ኣብ ኢዱ ሓቐፎ፣ ንኣምላኽ እውን ኣመስገኖ እሞ፣ ጎይታይ፣ ነቲ ንምብራህ ኣህዛብ ብርሃን፣ ንኣህዛብን እስራኤልን ክብረት ምእንቲ ክኸውን፣ ኣብ ቅድሚ ኩሉ ህዝቢ ዘዳለኻዮ ምድሓን፣ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ዮሴፍን ኣዲኡን ከኣ በቲ ብዛዕባኡ እተባህለ ነገር ተገረሙ። ስምዖን ከኣ ባረኾም። ነዲኡ ማርያም ድማ፣ እንሆ፣ እዚ ንብዙሓት ኣብ እስራኤል ንምቕዳም ንምዳቖምን ምትንስኦምን ንትእምርቲ መጽረፊ እውን ንቡር እዩ። ንኣኺ ድማ ሓሳብ ልቢ ብዙሓት ምእንቲ ክገሃድ ናብ ነፍስኺ ሰይፊ ክኣቱ እዩ በላ። ካብ ወገን ኣሴር ድማ ሃና ጓል ፋኑኤል፣ ንሳ ኣዝያ ዝኣረገት ነቢይት ነበረት። ካብ ድንግልና ሒዛ ምስ ሰብኣያ 7 ዓመት ገበረት። ንሳ 84 ዓመት ዝዕድሚኣ መበለት እያ። ካብ ቤተ መቕደስ ከይወጸት ብጾምን ጸሎትን ለይትን መዓልትን ንኣምላኽ ተገልግል ነበረት። ንሳ እውን ሽዑ ናብኡ መጺኣ ንኣምላኽ ኣመስገነቶ። ነቶም ምድሓን ኢየሩሳሌም ዝጽበዩ ኩሎም ከኣ ብዛዕባኣ ተዛረበትሎም። ከምቲ ሕጊ እግዚኣብሔር ምስ ፈጸሙ ከኣ ንገሊላ ናብ ናዝሬት ዓዶም ተመልሱ። ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ይቐልል። መኑ ይመስለከ እምነ ኣማልክት እግዚኦ ኣንተ ውእቱ። ትገብር መንክር ኣርኣይኮሙ ለሕዝብከ ኃይልከ ወአድኀንኮሙ ለሕዝብከ በመዝራዕትከ። ተሴል ባሕረ ጻኡ ንኡሰ ክርስቲያን። እግዚኣብሔር ኣምላኽና ብዘይትምርመር ሰብ ምፍቃርካ ንሓደ ወድኻ ዝጠፍአ በጊዕ ናባኻ ክመልስ ናብ ዓለም ዝለኣኽካዮ መምህርና ናብዚ መፍርሒ ቁርባን ኣብ ንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምን ኣለና። ብምሕረትካ እምበር ብጽድቅና ንምካሕ ኣይኮናን። ኦ ነዛ ባህርና ዝፈተኻያ እሞ ፍቀር ሰብ ደጊምና ካብ ርህራሄኻ ንልምን እንደልን ኣለና። ንኣና ንምድሓን ዝገበርካዮ እዚ ምስጢር እዚ ስግኡን ደሙን ንኣና ንኣገልገልትኻን ንኣና ንኣገልገልትኻን ንምድሓን ዝገበርካ ንኣገልገልትኻን ንኹሉ ህዝብኻን ንመፈራረድን መሳለቕን ከይኮና ንምድሓንና ንመደምሰስ በደልናን ብመንዝህላልነት ዝሰራሕናዮ ንመስተስረይ ዝተዳለወ ይኹን። ኦ ኣብ ወልድ መንፈስ ቅዱስ ምሳና ኹን እሞ ወይኒ ደስታን ሓጎስን ምላ ንቅዱስ ስምካ ክብሪ ምስጋናን ይኹን ሎምን ኩሉ ሳዕን ዘለኣለም ዓለም ኣሜን። እግዚኦ ተሣሃለነ ሰላመ ለኩልክሙ። መንፈስከ። ሕጂ ኸኣ ኩሉ ዝሓዝካ እግዚኣብሔር ኣቦ ጎይታና መድሓኒናን ኢየሱስ ክርስቶስ ካብ ርህራሄኻ ንልምን ደልን ኣለና። ኦ ጎይታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ዘክር። ጸልዩ በእንተ ሰላመ ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በኀበ እግዚአብሔር። ሰላም ለኩልክሙ። ምስለ መንፈስከ። ደጊምና ኩሉን ዝሓዘ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ምእንቲ ርእሰ ሊቃነ ጳጳሳትና ኣባ ኣንጠንዮስ ንልምን ኣለና። ስመተ ክህነት ካብኡ ዝተኣመኖ ክሳዕ ዝፍጽም ንብዙሕ ዓመታትን ናይ ሰላም መዋዕል ሓለዋ ክሕልወና ብዙሕ ጸጋ ዝህብ እግዚኣብሔር ኣምላኽና እዩ። ጸልዩ በእንተ ርእሰ ሊቃነ ጳጳሳት ኣባ እንጦንዮስ እግዚእነ ርእሰ ሊቃነ ጳጳሳት ዘሀገር ዓባይ ኤርትራ ወዲበ ርእሰ ሃገር ኣበዊነ ብፁዕ ሊቀ ጳጳስ ኣባ መቃርዮስ ወኩሎም ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት። ተሣሃለነ ሰላም ለኩልክሙ። መንፈስከ። ሕጂ ኸዓ ኩሉ ንዝሕዝ እግዚኣብሔር ኣቦ ጎይታና መድሓኒናን ኢየሱስ ክርስቶስ ንልምኖ ኣለና። ኦ መፍቀር ሰብ ካብ ርህራሄኻ ንልምን እንደልን ኣለና። ጸልዩ በእንተ ዛቲ ቤተ ክርስቲያን ቅድስት ወማኅበርነ በውስቴታ። ብዘይ ምቁራጽን ብዘይ ምክልኻልን ቅድስነትን ፍቓድካ ክገብሩ ናትካ ክኾኑ ጸጋኻ ኣቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም። ንኣና ንባሮትካ ካባና ንደሓር ንዝመጹ ንዘለኣለም ሰናይ መዋእል ሃብ። ኦ ጎይታ ኣምላኸይ፣ ተንስእ እሞ ጸላእትኻ ይበተኑ፣ ብሩኽን ቅዱስን ስምካ ዝጸልኡ ኩሎም ካብ ቅድሚ ገጽካ ይርሓቑ። ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣእላፋትን እልፊት ኣእላፋትን ብሩኻት ይኹኑ። ብሓደ ወድኻ ምስኡ ምስ መንፈስ ቅዱስን ብኡ ዘለካ ክብርን ስልጣንን ዘለኣለም ዓለም ኣሜን። ንበል ኩልነ በጥበበ እግዚኣብሔር ጸሎተ ሃይማኖት። ኣሐዱ ኣምላክ ገባሬ አብ አኃዜ ኩሉ ገባሬ ሰማያት ወምድር ያስተርኢ ወዘኢያስተርኢ። ናይ ሃይማኖት ጸሎት። ኩሉ ብዝሓዘ ሰማይ ምድርን ዝረአን ዘይረአን ብዝፈጠረ ብሓደ ኣምላኽ ብእግዚኣብሔር ኣብ ንኣምን፣ ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስ ህልው ዝኾነ ወልደ ኣዋህድ እውን ንኣምን። ካብ ብርሃን ተረኽበ ብርሃን፣ ካብ ሓቀኛ ኣምላኽ ተረኽበ ኣምላኽ፣ ተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ተፈጥረ፣ ብጀካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ምድሓንና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ። ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ፣ ኣብ ቅዱሳት መጻሕፍቲ ከም ተጻሕፈ፣ ኣብ ሳልሳይ መዓልቲ ካብ ምዉታት ተፈልዩ ተንስአ፣ ብኽብሪ ናብ ሰማያት ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንህያዋንን ሙታንን ክፈርድ ብኽብሪ ክመጽእን መንግስቱ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን፣ ምስ ኣብን ወልድን ንሰግደሉን ነመስግኖን። ብነቢያት ተናገረ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን። ወነአምን በአሐቲ ቅድስት ቤተ ክርስቲያን እንተ ላዕለ ኩሉ ጉባኤ ሐዋርያት። ወነአምን በአሐቲ ጥምቀት ለኃጢአት ወንሴፎ ትንሣኤ ሙታን ወሕይወተ ዘይመጽእ ለዓለመ ዓለም። ንጹህ ዝኾነ ካብ ቁርባን ይቀበል፣ ንጹህ ዘይኮነ ግና ኣይቕረብ። ንሰይጣንን ሰራዊቱን ዝተዳለወ መለኮታዊ ሓዊ ከይነድድ ኣብ ልቡ ቂምን በቀልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ። ኢደይ ካብ ስጋዊ ርስሓት ከም ዘንጻሕኩ፣ ከምኡ ድማ ካብ ናይ ኩልኹም ሓጢኣት ንጹህ ደፊርኩም ኣብ ናይ ክርስቶስ ስጋን ደምን እንተቐረብኩም ካብ ምቕባልኩም ሓላፍነት የብለይን። ሓጢኣትኩም ኣብ ገዛእ ርእስኹም እዩ ዝምለስ እምበር፣ ብንጽህናኹም እንተዘይቀረብኩም ኣነ ካብ ሓጢኣትኩም ንጹህ እየ። ነዚ ናይ ካህን ቃል ዘስተሓቐረ፣ ዝሰሓቐ ወይ ከኣ ዝተዛረበ ብኽፍኣት ኣብ ውሽጢ ቤተ ክርስቲያን ዝቖመ እንተሎ፣ ንጎይታናን ኣምላኽናን መድሓኒናን የሱስ ክርስቶስ ከም ዘቖጥዖን ኣብ ልዕሊኡ ከም ዘሽካዕለለሉን ይርዳእ። ኣብ ክንዲ በረኸት መርገም፣ ኣብ ክንዲ ሕድገት ሓጢኣት ካብ እግዚኣብሔር ገሃነም እሳት ክቕበል እዩ። ኦ ጎይታይን ኣምላኸይን፣ ገባር ስርዓትን ወሃብ ሰላምን ፍቕርን፣ ክፉእ ሕልናን ቂምን ቅንኣትን ስጋዊ ፍትወትን ኣርሕቐለይ። ፍቕርን ሰላምን ብዘለዎ ዘመን ብሰናይ ናብርኦም ምስ ዘስመሩኻ ቅዱሳን ኣገልገልትኻ ክጽንበር እውን ክፈለኒ። ካብ ሰማይ ዝወረድካ፣ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ። ምስጋና ንዘለኣለም ናትካ እዩ እሞ፣ ንዓኻ ከመስግኑ ንኹሉ ህዝብኻ ሓደ ዝገበርካዮም ንስኻ ኢኻ። ለጸሎት። ተሳሃለነ። ሰላም ለኩልክሙ። ምስለ መንፈስከ። እግዚኣብሔር ዓብይ ዘላለም ዘለሃኮ ለሰብእ እንበለ ሙስና። ዘላለም ዓብይ እግዚኣብሔር፣ ንሰብ ብዘይ ጥፍኣት ዝፈጠርካዮ፣ ቀደም ብቕንኣት ሰይጣን ናብ ዓለም ዝኣተወ ሞት ብምምጻእ ህያው ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋእካ፣ ካብ ሰማያት ዝተረኽበ ሰላምካ ንኹላ ምድሪ መልኣካያ። ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን፣ ኣብ ምድሪ እውን ሰብ ፍቕርን ሰላምን ይኹን እናበሉ ብኣ ዘመስግኑኻ። ስብሐት። እግዚአብሔር በሰማያት። እግዚአብሔር በሰማያት። ወሰላም በምድር ስምረቱ ለሰብእ። ወሰላም ኩላትና ስምረትካ ምላእ፣ ካብ ኩሉ ርኽሰትን ዕብዳንን ኣንጽሃና። ካብ ኩሉ ቂምን ቅንኣትን፣ ካብ ኩሉ ሕሱም ምግባርን፣ ሞት ካብ እተምጽእ ምዝካር እከይ እውን ኣንጽሃና። ንኹልና እውን ብመንፈሳዊ ምስዓም ንሕድሕድና ክንሰዓም ድልዋት ግበረና። ጸልዩ በእንተ ሰላም ፍጽምት ወፍቅር ተአምሁ በበይናቲክሙ በአምኃ ቅዱሳን። ክርስቶስ ኣምላክነ ረስየነ ድልዋነ ከመ ንድኃና በበይናቲነ በአምኃ ቅዱሳት። ይቕረ በሉልና። ይቕረ በሉልና። ይቕረ ይቕረ እናተባሃልኩም ምስ ጎረባብትኹም ሰላምታ ተለዋወጡ። ብዘይ ፍርዲ ካብ ስጋኻን ደምካን ውህበትካ ክንቅበል ሃበና። ንሳ እውን ሞት ዘይብላ ሰማያዊት እያ። ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘለካ ሎምን ኩሉ ሳዕ ንዘለኣለም ዓለም ኣሜን። ቅዱስ ዲዮስቆሮስ ዝደረሶ ናይ ቁርባን ምስጋና ጸሎቱን በረኸቱን ምስ ርእሰ ሊቃነ ጳጳሳትና ኣባ ኣንጦንዮስ፣ ምስ ጳጳስና ኣባ መቃርዮስ፣ ምስ ኩልና ህዝበ ክርስቲያን ይኹን። ንሃገርና ኤርትራ ብሰላም ብረድኤትን ሓላም ስለ ነብሳታ ኣግብርቲ ህዋይ ማለት እዩ። ገብረ መድህን ወልደ ሚካኤል ወልደ ኪሮስ ወልደ ማርያም ሃብተ ስላሴ ሮቤል ታቦተ ጽዮን ወለተ ህይወት ወለተ ህይወት ምልእተ ጸጋ ነብሲ ኩሎም ሰማዕታት ኤርትራ። እግዚኣብሔር ምስለ ኩልክሙ። አብክትዎ ለአምላክነ። ሃሌሉ ኣልባብክሙ። ካብ እግዚኣብሔር ኣምላኽና በረኸትን ረድኤትን ምጻንና ቅዳሴና ቅዳሴ መላእክት ከም ተቐበልካ ተቐበለልና፣ መስዋዕትና መስዋዕቲ ቀዳሞት ከም ዝሰመርካ ስመረልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም። መንግስትን ሓይልን ክብርን ንዘለኣለም። ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ሕሊናኺ ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ካብ ማሕፀንኪ እውን ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እምቅድመ ዓለም ወእስከ ለዓለም ሃሎ። እግዚአብሔር በትስልስቱ እግዚአብሔር በመንግስቱ እግዚአብሔር በመለኮቱ እግዚኣብሔር ቅድሚ ዓለምን ክሳዕ ዘለዓለምን ብሠለስትነቱ ኣሎ። እግዚኣብሔር ኣብ መንግሥቱ ኣሎ። እግዚኣብሔር ብመለኮቱ ኣሎ። ቅድሚ ወጋሕታን ጽባሕን ቅድሚ መዓልትን ለይትን መላእኽቲ እውን ከይተፈጥሩ እግዚኣብሔር ኣብ መንግሥቱ ኣሎ። ሰማያት ከይተረበ ገጽ ምድሪ እውን ከይተራእየ ሓመልማላት ከይበቐሉ እግዚኣብሔር ኣብ መንግሥቱ ኣሎ። ቅድሚ ፀሓይን ወርሕን ከዋኽብትን ቅድሚ ምምላስ ብርሃናትን እግዚኣብሔር ኣብ መንግሥቱ ኣሎ። ቅድሚ ዝንቀሳቐስ እንስሳ፣ ቅድሚ ዝነፍሩ ኣዕዋፍን ቅድሚ ኣራዊት ባሕርን እግዚኣብሔር ኣብ መንግሥቱ ኣሎ። ንኣዳም በራእዩን በምሳሉን ከይፈጠሮን ትእዛዙን ከይፍረሰን እግዚኣብሔር ኣብ መንግሥቱ ኣሎ። ንኣብን ወልድን መንፈስ ቅዱስን ክብርን ምስጋናን ይኹን ሎምን ኩሉ ሰዓን ንዘለዓለም ዓለም ኣሜን። ምእንቲ ብፁዕን ቅዱስን ርእሰ ሊቃነ ጳጳስ ኣባ ኣንጦንዮስ፣ ብፁዕ ጳጳስና ኣባ መቃርዮስን ብጸሎትን ልማኖን ዘመስግኑኻዮም፣ ምእንቲ ቀዳማይ ሰማዕት እስጢፋኖስ፣ ዘካርያስ ካህን፣ ዮሃንስ መጥምቕ፣ ምእንቲ ኩሎም ብሃይማኖት ጸኒዖም ዘዕረፉ ቅዱሳን ሰማዕታት፣ ምእንቲ ኣርባዕቱ ወንጌላውያን ማቴዎስ፣ ማርቆስ፣ ሉቃስ፣ ዮሃንስ፣ ምእንቲ ማርያም ወላዲተ ኣምላኽ፣ ምእንቲ ስምዖን ጴጥሮስ፣ እንድርያስ፣ ያዕቆብ፣ ዮሃንስ፣ ፊልጶስ፣ በርተሎሜዎስ፣ ቶማስ፣ ማቴዎስ፣ ታዴዎስ፣ ናትናኤል፣ ምእንቲ ወዲ እልፍዮስ ያዕቆብ፣ ማትያስ፣ 12 ሃዋርያት፣ ምእንቲ ሓው ጎይታና ያዕቆብ ሃዋርያ ናይ ኢየሩሳሌም ኤጲስቆጶስ ጳውሎስን ጢሞቴዎስን ሲላስን በርናባስን፣ ምእንቲ ቲቶን ፊልሞናን ቀለሜንጦስ 72 ኣርድእትን፣ ምእንቲ 500 ብፅዕን፣ ምእንቲ 318 ቅኑዓት እምነት ሊቃውንትን ናይ ኩሎም ጸሎት ይብጽሓና፣ ንዓና እውን ምሳቶም ይብጽሓና። ስሉስ ቅዱስ ኣብ ወልድ መንፈስ ቅዱስ ፍቁራት ክርስቲያን ዝኾነ ህዝብኻ በረኸት ሰማያውያንን ምድራውያንን ባርኽ። ጸጋ መንፈስ ቅዱስ ናባላ ንኣኽ ናይ ቅድስት ቤተ ክርስቲያን ኣብ ደገታት ብምሕረትን ብሃይማኖትን ከም ዝረሓው ግበረልና። እምነት ቅድስት ስላሴኻ እውን ክሳዕ መወዳእ ሰዓት ስንፋት ፈጽመልና። ኦ ጎይታ ኢየሱስ ክርስቶስ፣ ንዝሓመሙ ስኻ ኣብጽሓዮም እሞ ፈውሶም። መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቕኑዕ መገዲ ምርሓዮም እሞ ብሰላምን ብጥዕናን ነናብ ቦታኦም ምለሶም። ንፋሳት ሰማይን ዝናማትን ባርኽ። ከም መጠን ጸጋኻ ናይዚ ዓመት እዚ ፍረ ምድሪ እውን ባርኽ። ኣብ ገጽ ምድሪ ኸኣ ዘወትር ሓጎስን ተድላን ግበረልና። ሰላምካ ኣጽንዓልና። ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ ምለስ። ኩሉ ሳዕ ኣብ ቅድስት ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ኦ ኣምላኽና፣ ንነፍሲ ወከፍ በብስሞም ቅድሚ ሓያላት ዝኾኑ ሰላም ኣብዝሓሎም። ብቕኑዕ ሃይማኖት ኮይኖም ዝሞቱን ዝዓረፉን ነፍሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ። ኦ ጎይታ፣ ነፍሳት ኣግብርቲከ ኣእማቲከ ገብረ መድህን፣ ወልደ ሚካኤል፣ ወልደ ኪሮስ፣ ወልደ ማርያም፣ ሃብተ ስላሴ፣ ሮቤል፣ ታቦተ ጽዮን፣ ወለተ ህይወት፣ ወለተ ህይወት፣ ምልእተ ጸጋ፣ ነፍሲ ኩሎም ሰማዕታት ኤርትራ ኣዕርፍ። ክርስቶስ ኣምላኽና፣ ኣብ ኢየሩሳሌም ሰማያዊት ዋጋኦም ክኸፍሎም ብዕጣን ብቁርባን ብወይኒ ብመረን ብመብራህትን መጋረጃ ብመጻሕፍቲ ንባባት ብኣቑሑ ቤተ መቕደስ ንዝሓልዩ ባርኽ። ኦ ክርስቶስ ኣምላኽና፣ ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራህርሃሎም። ኣብ ቅድሚ ፍሬን መደንገጽን መንበርካ ምጽዋት ንዘቕረብልካ ኩሎም ተቐበለሎም። ንተጨነቐ ሰብነት ኩላ ዓጉስ። ብጽኑዕ ማእሰርቲ ዝተኣስሩን ኣብ ስደትን ኣብ ምርኮን ንዘለዉን ብመሪር መግዛእቲ ዝተታሕዙን ኦ ኣምላኽና፣ ብምሕረትካ ኣድሕኖም። ኣብ መምህርና ኢየሱስ ክርስቶስ ናባኻ ኣብ እንጽልየሉ ግዜ ክንዝክሮም ንዝኣዘዙና ኣብ ሰማያዊት መንግስትኻ ዘክሮም። ንዓይኒ ሓጢኣተኛ ባርያኻ እውን ዘክረኒ ኦ ጎይታ። ህዝብኻ ኣድሕን፣ ርስትኻ እውን ባርኽ ኦ ጎይታ። ህዝብኻ ኣድሕን፣ ርስትኻ እውን ባርኽ ኦ ጎይታ። ህዝብኻ ኣድሕን፣ ርስትኻ እውን ባርኽ ክሳዕ ዘለዓለም ሓልዎምን ኣዕብዮምን። ተዘከር ኩሎ ሊቃነ ጳጳሳት፣ ጳጳሳት፣ ኤጲስቆጶሳት፣ ቀሳውስት ወዲያቆናት እለ ያረትዑ ፍኖተ ቃል ዘበአማን። መሃሮሙ እግዚኦ ወተሣሃሎሙ ለሊቃነ ጳጳሳት፣ ጳጳሳት፣ ኤጲስቆጶሳት፣ ቀሳውስት ወዲያቆናት ወኵሎሙ ሕዝበ ክርስቲያን። ሰማይ የስማዕ ምድሪ እውን ጽን ትበል፣ መሰረታት ሕንዚ እውን ይደንግጹ። ተቐመጥኩም ተንስኡ። ብፍቓድ ኣቦኡ ወረደ፣ ኣብ ማርያም ተኣንገደ፣ ብንጹህ ድንግልና እግዚኣብሔር ተወልደ። ናብ ምብራቕ ተመልከቱ። ኣብ ደንበ እንስሳ ተነብረ፣ ገጽ በረኸት ንግስነቱ ተቐበለ፣ ካብ ኣጥባት ኣዲኡ ምግቢ እናደለየ ከም ህፃናት በኸየ። ብገሃድ ተመላለሰ፣ ከም ሰብ ተረኣየ፣ በብንእሽቶ ዓበየ፣ ኣብ 30 ዓመት ኣብ ዮርዳኖስ ተጠምቀ። ነስተውዕል። ከም ሰብ ኮይኑ ጾም ክጸውም ኣብ በረኻ ሓደረ፣ ብዲያብሎስ ተፈተነ፣ ብሓይሊ መለኮቱ ንገዛእቲ ጸልማት ሰዓረ። ተሰጥዎ ተቐበሉ። ቅዱስ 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 እግዚኣብሔር ጸባኦት ምሉእ እግዚኣብሔር ብሰለስትነቱ ቅዱስ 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 እዩ። ንባዕሉ ንጉስ ክነሱ ከም ግዙእ ትሕትንኡ ኣርኣየ። እግዚኦ በውስተ መንግሥትከ። መንግሥትከ። በከመ ተዘከርኩ ለዳዊት ዘየማንየ እቲ ንሰብ ዝፈጠረ ንኣዳም ካብ ኣርዑት ሓጢኣት ምእንቲ ናጻ ከውፅኣ ኣእዳዉ ንመከራ መስቀል ዘርግሐ። እደዊክሙ ቀሳውስት። በታ ንዑ ዝሓዙላ ለይቲ፣ በታ ለይቲ እቲኣ ነውሪ ብዘይብለን ቅዱሳትን ብፁዓትን ኣእዳዉ ሕብስቲ ሒዙ ኣልዓለ። ነአምን ከመ ዝንቱ ውእቱ በአማን። ንሰማይ ናባኻ ናብ ኣቦኡ ጠመተ፣ ኣመስገነ፣ ባሪኹ ቆረሰ እሞ ነቶም ናቱ ቅዱሳን ደቀ መዛሙርቱን ንጹሓን ሃዋርያቱን ሃቦም። እዚ ሕብስቲ እዚ ንሕድገት ሓጢኣት ምእንታኻትኩም ዝቑረስ ስጋ እዩ፣ እንኩ ብልዑ ኢሉ በሎም። ኣሜን፣ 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 ኣሜን። ወንተአመን ማይን ወይንን ሓዊሱ ኸዓ ኣመስገነ፣ ባረኸ እሞ ነቶም ናቱ ቅዱሳን ደቀ መዛሙርቱ ንጹሓን ሃዋርያቱን እዚ ጽዋዕ እዚ ንበጃ ብዙሓት ምእንታኻትኩም ዝፈስስ ደመይ እዩ ኢሉ ሃቦም። ኣሜን፣ ኣሜን፣ ኣሜን። ነአምን ወንተአመን ንሴብሐከ ወአምላክነ ከመ ዝንቱ ውእቱ በአማን ነአምን። ኣይሁድ ኣትሓዝዎ፣ ነቲ ሰራዊት መላእኽቲ ምብራህ ምምርዓድን ዝቖመሉ ንዕኡ ኣብ መጋባእያ ኣቐምዎ። ኣብ ዕንፀይቲ ሰቐልዎ፣ ብመስማር ሸንከርዎ፣ ርእሱ ብበትሪ ወቕዕዎ፣ ጎድኑ ብኹናት ወግእዎ። ነቲ ንእስራኤል ን70 ዓይነ ካብ ሓደ እምኒ ማይ ኣንቲዑ ዘስትዮም፣ ንጽሙእ ሓሞትን ከርበን ዝተሓወሰ ኣስተይዎ፣ ዘይመውት ሞተ፣ ንሞት ክስዕሮ ሞተ። ከምቲ ብቓል ኪዳን ነቦታት ዘተስፎም ንምዉታት ከተንስኦም ሞተ። ንዜኑ ሞተከ እግዚኦ ወትንሣኤከ ነአምን ዕርገተከ ወዳግመ ምጽአተከ ንሴብሐከ ወንተአመነከ ንስእለከ ወናስተበቍዐከ ኦ እግዚእነ ወአምላክነ። ካብ ዕንፀይቲ መስቀል ኣውረድዎ፣ ብበፍታ ገነዝዎ፣ ኣብ ሓድሽ መቓብር ቀበርዎ። ኣብ ሳልሳይ መዓልቲ ካብ ምዉታት ተፈልዩ ተንስአ። ናብቲ ደቀ መዛሙርቱ ተኣኪቦምሉ ዘለዉ ኣተወ። ኣብ ጽርሃ ጽዮን ከኣ ተራእዮም። ብ40 መዓልቲ ንሰማይ ኣብ ዝዓርገሉ ግዜ ናይ ኣብ ተስፋ ተጸበዩ ኢሉ ኣዘዞም። ኣብ 50 መዓልቲ መንፈስ ቅዱስ ከም ሃልሃልታ ሓዊ ሰደደሎም። ብናይ ኩሉ ሃገራት ቋንቋታት እውን ተዛረቡ። ናብዚ ሕብስቲ እዝን ናብዚ ጽዋእ እዝን እውን ከማታቶም እቲ ቅዱስ መንፈስካ ስደድ። ባዕልኻ ናይ ጐይታናን መድሓኒናን ኢየሱስ ክርስቶስ ስጋን ደምን ክገብሮ ንዘለኣለም ዓለም ኣሜን። ባዕልኻ ስጋይ ዝበልዐ ደመይ እውን ዝሰተየ ምሳይ ክነብር እዩ፣ ኣነ እውን ምስኡ ክነብር እየ ኢልካ ከም ዝተዛረብካ ኣሜን። እግዚኦ መሐረነ፣ እግዚኦ መሐረነ፣ እግዚኦ ተሣሃለነ በኩሉ ልብ ናስተብቍዖ ለእግዚአብሔር አምላክነ ኅብረተ መንፈስ ቅዱስ ሠናየ ከመ ይጸግወነ። በከመ ሀሎ፣ በከመ ሀሎ፣ ህልወ ወይሄሉ ለትውልደ ትውልድ ወእስከ ለዓለም። በቲ ናትካ ዝኾነ መንፈስ ቅዱስ ሓደ ክኾኑ እውን ሃበና። ንኹሉ ህዝብኻ ንዘለኣለም ንህይወትን ካብ ርስሓት ሓጢኣት ንምንጻህ ክኾኖም ሓደ ጌርካ ሃቦም። ሃበነ ንኅበር በዘዚአከ መንፈስ ቅዱስ። ንኅበር በዘዚአከ መንፈስ ቅዱስ። ወፈውሰነ፣ ወፈውሰነ በዝንቱ ብርስፎራ። ከመ ብከ ንሕየው። ከመ ብከ ንሕየው። ዘለኩሉ ዓለም። ዘለኩሉ ዓለም። ወለዓለመ ዓለም። ወለዓለመ ዓለም። ወቡሩክ ስሙ ለእግዚአብሔር። ቡሩክ ስሙ ለእግዚአብሔር። ተገልጸ። ወቡሩክ ዘይመጽእ በስመ እግዚአብሔር። በስመ እግዚአብሔር። ወይትባረክ። ወይትባረክ። ስመ ስብሐቲሁ። ስመ ስብሐቲሁ። ለይኩን። ለይኩን። ለይኩን ብሩከ ለይኩን። ለይኩን ብሩከ ለይኩን። ፈኑ። ፈኑ። ጸጋ መንፈስ ቅዱስ ላዕሌነ። ጸጋ መንፈስ ቅዱስ ላዕሌነ። ተንሥኡ ለጸሎት። ተሣሃለነ። ሰላመ ለኵልክሙ። መንፈስከ። ኣይቴ ብሔራ ለጥበብ ወኣይቴ ማኅደራ ኣይቴ ደወላ ወበኣይቴ ተረክበ ኣሠረ ፍኖታ። ንጥበብ ሃገር ኣበይ እዩ? መሕደሪኣ ኸበይ እዩ? ወሰና ኸበይ እዩ? ኣሰር መገዳ ኸበይ ተረኽበ? ባሕሪ ተሳጊሩ ብቐይሕ ወርቂ መን ተሻየጣ? ልዕሊ ደመና ደይቡ ዘውረዳ ኸ መን እዩ? መዋቲ ሰብ መገዳ ኣይፈልጣን እዩ፣ ኣብ ባህሪ ሰብ እውን የላን። ካብ ኩሉ ሰብ ተረስዐት፣ ካብ ኩሉ ኣዕዋፍ ሰማይ እውን ተሓብአት። ንዓ ዘጥርዩ ምስ እግዚኣብሔር ተዓራረኹ፣ ንዓ ዝጸልኡ ኸኣ ሞት ይፈትዉ። ካብ ጸሓይን ካብ ኩሉ ንብረት ከዋኽብትን ትደምቕ፣ ምስ ብርሃን እናተነጻጸረት ከኣ ንሳ ከም ቀዳመይቲ ኮይና ትርከብ። ኣብ እርጋን ከላ ንኹሉ ትሕደስ፣ በብትውልዱ ናብ ነፍሲ ጻድቃን ትመሓላለፍ። ንሳ ካብ ክቡር ዕንቁ ትበልጽ፣ ኩሉ ክብሪ ኣይመዛዘናን እዩ። ምኽርን ትእዛዝን ናታ እዩ፣ ጽንዓትን ኣእምሮን እውን ናታ እዩ። ነገስታት ብኣ ይነግሱ፣ ሓያላት እውን ብኣ ጽድቂ ይጽሕፉ፣ ዓበይቲ ብኣ ይኸብሩ፣ መኳንንቲ ብኣ ርስቲ መንግስተ ሰማያት ይወርሱ። ንዘፍቅርዋ ተፍቅር፣ ንዝሕልውዋ ትሕሉ፣ ንዓ ዝደልዩ ኸኣ ሞገስ ይረኽቡ። መገዲ ሓርቂ ትኸይድ፣ ኣብ ሓቀኛ ሰብ ትሓድር። ንዘፍቅርዋ ጥሪት ምእንቲ ክትህቦም፣ ንመዛግብቶም ተድላ ክትመልእ እውን ብኣሰር ጽድቂ ትመላለስ። ነቲ ንኹሉ ዝፈልጥ ንሱ ይፈልጣ፣ እቲ ንኹሉ ዝምርምር ንሱ መገዳ ኣቕንዐ። ንሱ ንያዕቆብ ፈታዊኡን ንእስራኤል ቅዱሱን ሃቦ። ብድሕሪ እዚ ኣብ ምድሪ ተራእየት፣ ከም ሰብ እውን ተመላለሰት። እንሆ፣ ንገዛእ ርእሳ ቤት ሃነጸት፣ ሸውዓተ ኣዕኑዳ ኸኣ ኣቖመት፣ ስብሕቲ ሓረደት። ናይ ገዛእ ርእሳ ወይኒ ኣብ ገንኣ ዘለለት፣ መኣዳ እውን ኣሰናደት። ኣገልገልታ ብነዊሕ ስብከት ፍልጠት ዘይብሉ ናባይ የልግስ እናበለት ለኣኸት። ነቶም ኣእምሮ ዝጎደሎም ከኣ ሕብስተይ ብልዑ፣ ወይነይ እውን ስተዩ፣ ድንቁርና ሓዲግኩም ብህይወት ንበሩ እናበለት ጸውዐት። ንጥበብ ዝተባህለ ግና ብጥብሓት ስግኡ ዝተበጀወና፣ ብምፍሳስ ደሙ ዝተሻየጠና፣ ንዘለኣለም ንመንግስቱ ዝሓረየና መድሓኒና እዩ። ጥበብሰ መድኃኒነ ውእቱ ዘቤዘወነ በጥብሐ ሥጋሁ ወደሙ። ወተሣየጠነ በንዝኀተ ደሙ ወኀረየነ ለመንግሥቱ ለዓለመ ዓለም። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር። ሲሳየነ ዘለለ ዕለትነ ሀበነ ዮም ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ። ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኵሉ እኩይ። ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም። ናይ ብርሃናት እግዚኣብሔር፣ ናይ ሥልጣናት እግዚኣብሔር፣ ጐይታ ሊቃነ መላእክት እግዚኣብሔር፣ ብሞት ተኣሲራ ንዝነበረት ነፍሲ ፈቲሕኻ፣ ኣብ ጸልማት ተቖሪና ዝነበረት ከኣ ብመከራ መስቀል ሓደ ወድኻ ኣብራህኻ፣ ሕማማትና ዝፈወስካ፣ ዝፈታሕኻልና፣ ዝኸበደና ኩሉ ዘርሓቕካልና፣ ኩሉ ማእሰር ሓጢኣትና ዝበተኽካልና፣ ናይ ስምብራትና መከራ ወሲድካ ድማ ዘሕወኻና ንስኻ ኢኻ። ኦ ጐይታ፣ ካብ ጥፍኣት ናብ ዘይጠፍእ መገዲ ቦታ ህይወት ዝመለስካና ንስኻ ኢኻ። ኦ ኩሉ ዝሓዝካ ጐይታናን ኣምላኽናን ኣቦን ጐይታናን መድሓኒናን ኢየሱስ ክርስቶስ፣ መጋረጅኡ ብርሃን፣ ቅድሚ ገጹ እውን ሓዊ ዝኾነ መንበሩ ክብሩ ኸኣ ዘይትርጎም፣ ንቅዱሳን ዘዳለዎ መዕረፊ እውን ዘይንገርን እዩ። ልብሱ ድማ መዛግብቲ ብርሃን እዩ። ንቅዱሳን መላእኽቲ ትሕልዎም፣ ኩሉ ብምርኣይ ዝርዕዱልካን ዝውድሱኻን፣ ንእምባታት ዘምክኾም ስሙ ክዝከር ከሎ መዓሙቓት ዝስንጠቕ ድማ ንስኻ ኢኻ። ኦ ንሰማያት ብኢድካ ኣኪብካ ኸደንካ፣ ምድሪ እውን ቀላያትን ሓቢሮም ይርዕዱልካ። ብኡ ኩሎም ሰራዊት ጸላኢ ዝጭነቑ፣ ዲያብሎስ ወደቐ፣ ኣራዊት ተረግጸ፣ ከይሲ እውን ጠፍአ። ብኣኻ ዝኣምኑ ኣህዛብ ብኡ በርሁ፣ ብኣኻ ዝጸንዑ፣ ኦ ጐይታ፣ ህይወት ብኣኻ ተራእየ፣ ተስፋ ኸኣ ጸንዐ። ወንጌል እውን ተሰብከ፣ ብኡ ጥፍኣት ማሰነ፣ ዘይጠፍእ ጸንዐ። ኦ ጐይታ፣ ኩሉ እትሕዝን ኣምላኽናን፣ ካብዚ መሕወዪ ሕብስቲ ስጋ ወድኻ ክንቅበል ኣብቅዓና። ካብዚ ጽዋእ እዚ ነባቢ ደም ወድኻ እውን ክንሰቲ ድልዋት ግበረና። ምስኡ ምስ መንፈስ ቅዱስን ክብርን ስልጣንን ብኡ ዘለካ ሎምን ኩሉ ሳዕ ንዘለዓለመ ዓለም ኣሜን። በከመ ምሕረትከ አምላክነ ወአኮ በከመ ምሕረትከ አምላክነ ወአኮ በከመ ምሕረትከ አምላክነ ወአኮ በከመ አበሳነ። ሥጋሁ ወደሙ ለመድኃኔ ወንብጻሕ ቅድመ ገጹ ለመድኃኔ ዓለም። አሚነ ሕያው ክርስቶስ ንገኒ። አርኅዉ ኆኃተ መኳንንት ለትቀውሙ አትሕቱ ርእሰክሙ። ኦ ንዘለዓለም እትነብር እግዚኣብሔር፣ ዝተሰወረን ዝተጋህደን እትፈልጥ፣ ህዝብኻ ራእሶም ኣብ ቅድሜኻ ኣድኒኖም ኣለዉ፣ ስጋዊ ልቦም እውን ኣግዚኦምልካ ኣለዉ እሞ፣ ኣብቲ ዝተዳለወ መሕደሪኻ ኾንካ ንኣታቶምን ንኣታተንን ባርኽ፣ ጽን ኢልካ ጸሎቶም ስምዓዮም። ብሓይሊ የማንካ ኣጽንዓዮም፣ ካብ ክፉእ ጭንቀት ሰውሮምን ርድኣዮምን፣ ሓላዊ ኩኖም ንስጋናን ንነብስናን ንኣታቶምን ንኣታተንን ምእንተ እምነትካን ምፍራህ ስምካን ወስኸሎም። ብሓደ ወድኻ ምስኡ ምስ መንፈስ ቅዱስን ክብርን ስልጣንን ብዙለካ ሎምን ኩሉ ሳዕ ንዘለዓለም ዓለም። ስገዱ ለእግዚአብሔር በፍርሃት ቅድሜከ እግዚኦ ንሰግድ ወንሴብሐከ። ንስሓ ጸሎት። ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስሊ ነፍስናን ስጋናን መንፈስናን ትፈውስ ንስኻ ኢኻ። ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ። ኣብ ርእሳ ከውሒ እዚኣ ንቤተ ክርስቲያነይ ክሃንጻ እየ፣ ናይ ሲኦል ኣፍ ደገታት ከጥፍእዋን ከናውጽዋን ኣይክእሉን እዮም። መፍትሕ መንግስተ ሰማያት ንዓኻ ክህበካ እየ። ኣብ ምድሪ ኣሰርካዮ ኣብ ሰማይ እተኣስረ ክኾን እዩ፣ ኣብ ምድሪ ዝፈታሕካዮ ድማ ኣብ ሰማይ እተፈትሐ ክኾን እዩ ዝበልካ ንስኻ ኢኻ። ሰብኡትና ንስምባረትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻ እውን ብፍልጠትን ብዘይ ፍልጠትን ተበደሉ። ኦ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ምእንታይ ምእንቲ ድኹም ዝኾንኩ ኣገልጋሊ ክኸውን ኣብ ቅድመ ስምኻ ርእሶም ዘለዉ ኩሎም ምእመናንን ምእምንትን ንለምነካ ኣለና። መገዲ ምሕረትካ ጽረ። ኦ ከምኡ እውን ሓጢኣተኛ በደለኛን ዝኾንኩ ንዓይን ንትሑት ባርያኻ ፍትሓኒ። ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ናጻ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ኣይ ብቓል ባርያኻ እውን ዝተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ፣ ናይ ሰብኡትና ንስምባረትካ ንስሖም ተቐበል፣ ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጎይታ ኩሉ ሓጢኣቶም እውን ሕደገሎም። ንስኻ ለዋህ መፍቀሪ ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይ ንባርያኻ ሓጢኣተይ ስረየለይ። ንኹሎም ሰብኡትና ንስምባረትካ እውን ካብ በደልን ካብ መርገምን ኣድሕኖም። ኦ ጎይታ ብእንዛረቦም ብእንሰርሖም ብእንሓስቦም ኩሉ ንዓኻ እንተበደልናካ ሕደገልና፣ ስረየልና፣ ኣናሕስየልና፣ ይቕረ በለልና። እግዚኣብሔር ኣምላኽና ንስኻ ለዋህ መፍቀሪ ሰብ ኢኻ እሞ ኦ ጎይታ ዝተፈታሕናን ናጻ ዝወጻናን ግበረና። ንኹሉ ዝኾን ፍትሓዮም፣ ሓጢኣተኛ ንዝኾንኩ ንዓይ ንኣገልጋሊኻን ፍትሓኒ። ኦ ጎይታ ንስተ ሊቃነ ጳጳሳትና ኣባ እንጦንዮስ ዘክሮም፣ ንብፁዕ ጳጳስና ኣባ መቃርዮስ ዘክሮም ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጎይታ ንኹሎም መራሕትን ሰበ ስልጣንን ብጽድቅን ብሰላምን ሓልዎም። ኦ ጎይታ ንሊቃነ ጳጳሳትን ንኤጲስቆጶሳትን ቀሳውስትን ዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽታማትን ሰብኡትን ኣንስትን ኣረገውትን ህጻናትን ኣብዛ ቅድስት ቤተ ክርስቲያንካ ቆይሞም ንዘለዉ ህዝብኻን ኩሎም ዘክር። ብእምነት ክርስቶስ ኣጽንዓዮም። ኦ ጎይታ ብቕኑዕ ሃይማኖት ጸኒዖም ንዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ነፍሶም ምስ ኣብርሃምን ይስሐቅን ያዕቆብን ኣንብር። ኦ ጎይታ ነፍሳተ ኣግብርቲከ ኣእማትከ ገብረ መድህን ወልደ ሚካኤል ወልደ ኪሮስ ወልደ ማርያም ሃብተ ስላሴ ሮብኤል ታቦተ ጽዮን ወለተ ህይወት ወለተ ህይወት ምልእተ ጸጋ ነፍሲ ኩሎም ሰማዕታተ ኤርትራ ምስ ኣብርሃምን ይስሐቅን ያዕቆብን ኣንብር። ንዓና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና። ብክሕደትን ብርኽሰትን ምስ ከሓድትን ለወጥቲ ሃይማኖቶምን ምስ ኣረማውያንን ካብ ምጽንባር ኣድሕነና። ኦ ጎይታ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለኣለም ፈጺምና ከም እንርሕቕ ግበረና። ኦ ጎይታ ፍቓድካን ድሌትካን ኩሉ ሳዕ ክንፍጽም ሃበና። ስምና እውን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ህይወት ጸሓፈልና። ብጎይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሳዕ ንዘለኣለም ዓለም። ኣሜን። እዝሊ ናብ ግእዝ፣ ግእዝ ናብ እዝሊ ብዝተለወጠ፣ ግዜ ብዝሓለፈ፣ ቀለም ብዝጎደለ፣ ስጋ ብዝወደቐ፣ ደም ብዝነጠበ ብዓይኒ ምሕረትካ ነጽረኒ። ነጽር። ለቅዱሳን። አሐዱ አብ ቅዱስ አሐዱ ወልድ ቅዱስ አሐዱ ውእቱ መንፈስ ቅዱስ እግዚአብሔር። ምስለ ኩልክሙ መንፈስከ። እግዚኦ። መሐረነ ክርስቶስ። መሐረነ ክርስቶስ። መሐረነ ክርስቶስ። ክርስቶስ እግዚኦ መሐረነ፣ ክርስቶስ እግዚኦ መሐረነ፣ ክርስቶስ እግዚኦ መሐረነ፣ ክርስቶስ መሐረነ፣ ክርስቶስ እግዚኦ መሐረነ፣ ክርስቶስ እግዚኦ መሐረነ። ክርስቶስ እግዚኦ መሐረነ፣ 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 ክርስቶስ መሐረነ፣ ክርስቶስ እግዚኦ መሐረነ፣ ክርስቶስ እግዚኦ መሐረነ፣ ክርስቶስ እግዚኦ መሐረነ፣ ክርስቶስ እግዚኦ መሐረነ፣ እግዚኦ መሐረነ፣ ክርስቶስ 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 መሐረነ፣ ክርስቶስ እግዚኦ መሐረነ፣ ክርስቶስ እግዚኦ መሐረነ፣ ክርስቶስ እግዚኦ መሐረነ፣ ክርስቶስ እግዚኦ መሐረነ፣ እግዚኦ መሐረነ፣ ክርስቶስ እግዚኦ መሐረነ፣ እግዚኦ መሐረነ፣ ክርስቶስ እግዚኦ መሐረነ፣ እግዚኦ መሐረነ ክርስቶስ። እለ ውስተ ንስሐ ሀሎክሙ አትሕቱ ርእሰ እግዚኣብሔር ኣምላኽና፣ ኣብ ንስሓ ንዘለዉ ህዝብኻ ተመልከት፣ ከም መጠን ዕቤት ለውሃትካ ይቕረ በለሎም፣ ከም ብዝሒ ምሕረትካ እውን በደሎም ደምስሰሎም። ካብ ኩሉ እኩይ ከኣ ሰውሮምን ሓልዎምን፣ ዝቐደመ ኣበሳኦም ብሰላም ይቕረ ኢልካ ንነብሶም በጃ ኩኖም። ናብ ቅድስት ቤተ ክርስቲያንካ ጸንብሮም፣ ብሓደ ወድኻ ብጎይታና መድሓኒናን ኢየሱስ ክርስቶስ ሞገስን ምሕረቱን ምስኡ ምስ መንፈስ ቅዱስን ምስጋናን ጽንዓትን ብዙለካ፣ ሎምን ኩሉ ሳዕ ንዘለኣለም ዓለም ኣሜን። ተንሥኡ ለጸሎት። እግዚኦ ተሳሃለነ። ሰላም ለኩልክሙ። እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ ኣሚኖም ካብኡ ንዝቕበሉ ንህይወትን መድሓኒትን ስርየት ሓጢኣትን ዝወሃብ እዩ። እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደም እዩ። ኣሚኖም ካብኡ ንዝቕበሉ ንህይወትን መድሓኒትን ስርየት ሓጢኣትን ዝወሃብ እዩ። እዚ ናይ ኣማኑኤል ኣምላኽና ናይ ብሓቂ ስግኡን ደሙን እዩ። ኣምን፣ ኣምን፣ ኣምን። ክሳዕ ዳሕረይቲ እስትንፋስ። እዚ ናይ ጎይታና ኣምላኽናን መድሓኒናን ኢየሱስ ክርስቶስ ብኽልተ ወገን ድንግል ዝኾነት ካብ ቅድስት ማርያም ዝወሰዶ ምስ መለኮት ሓደ ዝገበሮ ስግኡን ደሙን ከም ዝኾነ እመን። ብዘይ ምትሕውዋስን ምድብላቕን ብዘይ ምፍልላይን ምልዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ኣሕሊፉ ዝሃቦ እዩ። ኣሜን፣ ኣሜን፣ ኣሜን። መለኮቱ ካብ ትስብእቱ ወይ ከም ቅጽበት ዓይኒ ወይ ከቶ ሓንቲ ሰዓት ወይ ከም ቅጽበት ዓይኒ ከም ዘይተፈልየ እመን ካብኡ ብእምነት ንዝቕበሉ ንህይወትን መድሓኒትን ንሕድገት ሓጢኣትን ክኸውን ምእንታና ኣሕሊፉ ሃቦ። ኣሜን፣ ኣሜን፣ ኣሜን። እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስግኡን ደሙን ከም ዝኾነ ንዕኡ ክብርን ምስጋናን ስግደትን ዝግብኦ እዩ። ምስ ለዋህ ሰማያዊ ኣቦ ምስ መሕወይ መንፈስ ቅዱስን ሎምን ኩሉ ሳዕ ንዘለኣለም ዓለም ኣሜን። ኣሜን። ኦ እግዚኣብሔር ኣምላኸይ ባህ ዘብለካ መስዋዕቲ ስጋ ወድኻ እንሆ ሓደ ወድኻ ምእንታይ መይቱ እዩ እሞ በዚ ኩሉ ሓጢኣተይ ኣናሕስየለይ። እንሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምእንታይ ይጠርዕ ኣሎ። ዝዛረብ ደም ናይ ባርያኻ ሓጢኣት ዘስተስሪ ይኹን ምእንቲ ደሙ ተቐበለለይ። ከመይ ፍቁር ወድኻ ምእንቲ ከስምረካ ኲናትን ሽንካርን ተቐቢሉ ምስ ደሓንኩ እውን ሰይጣን ኣብ ውሽጢ ልበይ ኣትዩ ብመንትጉ ሓጢኣት ወጊእኒ እዩ እሞ ኦ ጎይታ ንሱ ጽኑዕ ከሳሲ ስለ ዝኾነ ምሕረትካ ሃበኒ። ብምኽንያት ሓጢኣት ቀቲሉኒ እዩ፣ ካብ ህይወተይ ካባኻ ክፈሊ ንዓይ ንምስሓት ካብ ዘይጸግብ ዘየቋርጥ ደፋር ሰይጣን ኣድሕነኒ። ኦ ጎይታ ንስኻ ንጉሰይን ኣምላኸይን መድሓኒየን ኢኻ እሞ ንዓይ ንባርያኻ ቁስሊ ነፍሰይን ስጋይን ኣንቅጸለይ። ሰላም ለኪ እንዘ ንሰግድ ንብለኪ ማርያም እምነ ናስተበቍዐኪ ማርቤና ተማሕፀነ ብኪ በእንተ ሐና እምኪ ወኢያቄም አቡኪ ድንግል ባርኪ። ጸሎተ እግዝእትነ ማርያም ድንግል ወላዲተ ኣምላክ ታዐብዮ ነፍስየ ለእግዚአብሔር ወትትሐሠይ መንፈስየ በአምላኪየ መድኃኒየ። እስመ ርእየ ሕማማ ለአመቱ ናሁ ይእዜሰ ያሴስዎ ብፁዓን ኩሉ ትውልድ እስመ ገብረ ሊተ ኃይለ ለእለ ይፈርህዎ ገብረ ኃይለ በመዝራዕቱ ዘርኦሙ ለእለ የዐቢ ሕሊና ልቦሙ ነሠቶሙ ለኃያላን እምናብቲሆሙ አጽገቦሙ በረከተ ቁርባን ፈነዎሙ ዕራቆሙ ለብዑላን ወተወክፎ ለእስራኤል ቍልዔሁ ተዘከረ ሣህሎ ዘይቤሎሙ ለአበዊነ ለአብርሃም ወለዘርኡ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም። ሰላም ሰላም ለመልክዐ ሐና ወኢያቄም ዘወለድዋ ለማርያም በንኡስ ዓለም ጥሩር። ዘመልክየ ቤተ ማርያም ለዓለም ዓለም ወዓዲ በሰላም። ተማኅፀነ ድንግል በሥጋኪ ንጹሕ እንተ ለሰብእ ኪዳንኪ ዘኢይትሔሶ። መፍቀሬ አምላክ ገብርኪ ዘአዕበየኪ ንግሥቶ ታግኒ ተረባይተ አንስቶ ወሀበኪ ምግብና ሥጋ ወነፍሶ ናዛዚትነ እምሐዘን ወኃይለ ውርዝትነ እምርሥአን በማኅፀንኪ ተጸውረ ብሉየ መዋዕል ሕፃን። ኦ ማርያም ተስፋ ለክቡታን በጊዜ ጸሎት በጊዜ ንጹሕ ቁርባን ለናዝዞትነ ንዒ ኀበ ዚ መካን። ወላዲተ አምላክ። ወላዲተ አምላክ ማርያም እንበለ ሰብሳብ ወሩካቤ በይነ ዘአቅረብኩ ለኪ ንስሕተ ቃል ለይባቤ። ፍትሕት እሙ በረከተ አቡኪ መዓዛ ከርቤ ለነዳይ ብእሲ ወለዘረከቦ ምንዳቤ ኅብስተ ከፈት ኢሳይያስ። ይወርድ መንፈስ ቅዱስ በላዕለ ኅብስቱ ወወይኑ ሶበ ይብልካን ጸጋ መንፈስ ቅዱስ ፈኑ ማእከለ ዛቲ ቅድስት ቤተ ክርስቲያን ወልዶሙ ከቅጽበት አባላተ ክርስቶስ ይኩኑ ባዕለ ሰላም ለክሙ ጻድቃን ወሰማዕት ለዐረፍክሙ ዛተ ዕለት። መዋእያነ ዓለም አንትሙ በብዙኅ ትዕግሥት ቅድመ ፈጣሪ ወኩሉ ሰዓት እንበለ ንስሐ ኪያነ ይንሥአነ። ሰላም ጻድቃነ ዛቲ ዕለት ኩልኩም ዕዳኑ ሰብ በአስማትክሙ። ቅዱሳነ ሰማይ ወምድር ማኅበረ ሥላሴ ጸሎትክሙ በእንተ ማርያም ተማኅፀነ በሥጋሁ ወደሙ። እግዚኦ ኩነኔከ ሀባ ለሀገር ወጽድቀከኒ ለወልደ ሀገር። ታሕተ እገሪሃ እቀንሳ ወሰራዊታ ለሀገሪትነ መፍቀሪታ። እግዚኦ መሐረነ ክርስቶስ። እግዚኦ መሐረነ። መሐረነ። እግዚኦ መሐረነ። እግዚኦ መሐረነ። መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም። በእንተ ማርያም መሐረነ ክርስቶስ። በእንተ ማርያም። በእንተ ማርያም መሐረነ ክርስቶስ። ሰአሊ ለነ ማርያም ምሕረተ ወልድኪ። ኦ ጎይታ ኢየሱስ ክርስቶስ፣ ብሓጢኣት ኣብ ዝተተብተበ ሰብነተይ ክትሓድር ዝግብኣኒ ኣይኮንኩን። ኣነ ቆጢዐካ እየ፣ ኣብ ቅድሜኻ ክፉእ ስራሕ ሰሪዐ እየ እሞ፣ ብኣርኣያኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዝካ ብምፍራስ ኣርሲሐ እየ፣ ገለ ሰናይ ግብሪ የብለይን። እንተኾነ ንኣይ ብምፍጣርካን ምእንቲ ምድሓነይ ሰብ ስለ ዝኾንካን ምእንቲ ክቡር መስቀልካን መሕወይ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳእኻን፣ ኦ ጎይታ፣ ካብ ኩሉ በደልን መርገምን ካብ ኩሉ ሓጢኣትን ርኽሰትን ከተንጽሃኒ እልምነካን እምሕጸነካን ኣለኹ። ነዚ ስጋኻን ደምካን ምስ ተቐበልኩ ንመውቀስን ንመፍረድን ኣይኹነኒ። መሓረኒ ደኣ ይቕረ በለለይ። ኦ ህይወት ዓለም፣ ብኡ ስርየት ሓጢኣተይን ድሕነት ነፍሰይን ሃበኒ። ብኽልተ ወገን ድንግል ብዝኾነት ወላዲትካ ብናይ ቅድስት እግዝእትነ ማርያም ልማንን ብናይ ዮሃንስ መጥምቅ ልማንን ብጸሎት ኩሎም ቅዱሳን መላእኽትን ብኩሎም ንሰናይ ተጋደልትን ሰማዕታትን ጻድቃንን ክሳዕ ዘለዓለም ዓለም ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሃይማኖተ ኣበው ካብ መልእኽቲ ቅዱስ ኤጲፋንዮስ ምዕራፍ 57 ክፍሊ 9 ካብ ቁጽሪ 1። ከም ብሓድሽ እዚ ቅዱስ ኣቦ ኤጲስቆጶስ ኤጲፋንዮስ ኣብዚ መጽሓፍ እዚ ከምዚ በለ፣ እቶም ዓያሹ ሰባት መጻሕፍቲ ይሕስዋ እየን ብምባል ካብ ስሕተቶም ኣይተመልሱን። ክርስቶስ ከመይ ኢሉ በኹሪ ምዉታት ተባህለ? ኣቐዲሙኸ ንወዲ እታ በዓልቲ ናይን መበለት ኣተንስኦ፣ መሊሱ ኸኣ ነልኣዛር ድሕሪ ኣርባዕተ መዓልቲ ኣተንስኦ። ኤልያስ ከኣ ሓደ ምዉት ኣተንስአ፣ እቲ ኣገልጋሊኡ ዝነበረ ኤልሳእ እውን ክልተ ምዉታት ኣተንስአ። ሓደ ከይተቐብረ፣ እቲ ካልኣይ ከኣ ምስ ስግኡ ኣተንስአ። ከምዚ ብምባል ከኣ ንምልሰሎም፣ እዞም ምዉታት እዚኣቶም እንተተንስኡ፣ ብድሕሪኡ ኸኣ ሞቱ። ስለዚ ትንሳኤ ዘጉባኤ ይጽበዩ እዮም። ጐይታና የሱስ ክርስቶስ ግና በኹሪ ምዉታን እዩ። ከመይ መጀመርታ ሞት ዘይብሉ ትንሳኤ ካብ ሙታት ዝተንስአ፣ ከምቲ ጽሑፍ ዝብሎ፣ ካብ ሕጂ ንደሓር ሞት ኣይረኽቦን እዩ። ከመይ ንሱ መከራና ተቐበለ፣ ብፍቓዱ ድማ ሓንሳብ ኣብ ዕፀ መስቀል ሞተ። እዚ ኣካላዊ ቃል ሰብ ምስ ኮነ ክሳዕ ሞት ዝበጽሖ ንሞት ምእንቲ ኸጥፍእ እዩ። ብመለኮቱ ሕማም ዘይብሉ ኸሎ ብስጋ ሓመመ፣ ብመለኮቱ ሕማም ዘይቀርቦ ክንሱ ብዝተዋህዶ ስጋ መከራ ናቱ ተሓስበሉ፣ ሞት እውን ከም ናቱ ተሓስበ። ንሱ ህይወት እዩ፣ ህይወት ከኣ ንሓዋሩ ኣይመውትን እዩ። ግናኸ ህይወት ምእንቲ ክህበና ንዓና ኣፍቂሩ ምስ መጸ ምእንታና ሞተ። ካባና ሰብ ስለ ዝኾነ ኸኣ እታ ህይወት ናትና ዝኾነት ጽሑፍ ብዘይ ንእግዚኣብሔር በይኑ ኣብ ካልእ ተስፋ ዝገብር ርጉም ይኹን ዝብል እዩ እሞ፣ ተስፋና ኣብ እግዚኣብሔር በይኑ እዩ እምበር ኣብ ሰብ ኣይኮነን። እቲ ንኸምኡ ሰብ ተስፋ ዝገብር ከም ደረቕ ጉንዲ ይኸውን እምበር። እምበኣር ጐይታና የሱስ ክርስቶስ ከም ኩሎም እቶም ቅድም ዝዘከርናዮም ሰባት ካብ መለኮት ዕሩቕ ዝኾነ ሰብ ከም ዘይኮነ ተገሊጹልና ኣሎ። ጐይታና የሱስ ክርስቶስ ሰብ ዝኾነ እግዚኣብሔር ቃል ከም ዝኾነ ብዘይ ጥርጥር ምእንቲ ክንኣምን ንኹሉ ሰብ ተፈልጠ። ብሓቂ ድማ ሰብ ኮነ እምበር ምትሃት ኣይኮነን። ንሱ ሰብ ኮይኑ ምስ ዓበየ መለኮት ዝሓደሮ እውን ኣይኮነን። ተስፋና ምድሓንና ናብ ሰማያት ኣይኮነን፣ ከመይ ሰብ ካብ ኣዳም ክሳዕ ፍጻሜ ዓለም ከድሕነና ኣይከኣለን። ግናኸ እግዚኣብሔር ቃል ስጋ ሰብ ዝተዋሃደ ተስፋና ኣብ ሰማያት ምእንቲ ክኸውን፣ ርጉማት ከይንኸውን ተስፋና ኣብ ህያው እግዚኣብሔር ምእንቲ ክኸውን ገበረ። ኩሉ ካብ ሰብ ዝሽየም ከምቲ ጽሑፍ ዝብሎ ምእንቲ ሰብ ሊቀ ካህናት ይሽየም። ምእንቲ እዚ ኸኣ እግዚኣብሔር ካባና ስጋን ነፍስን ተዋሃደ። ብመለኮቱ ድሕነት ክህበና፣ ብሰብነቱ ኸኣ ከም ኩሉ ሰብ ምእንታና ክመውት እግዚኣብሔር ቃል ሰብ ኮነ። ብመከርኡ ንመከራና ኣጥፍኦ፣ ብሞቱ ድማ ንሞትና ቀተሎ። ብመለኮቱ መንክራቱ ኾነ። እቲ መከራ ዘይብሉ እግዚኣብሔር ቃል ፍቓዱ እዚ ስለ ዝኾነ፣ በዚ ኣምሳል እዚ ተመሰለ። ብደም ዝተኣልከ ክዳን ዝተኸድነ ሰብ፣ እቲ ክዳን እቲ ብደም ዝተኣልከ እምበኣር፣ ስጋ እቲ ነቲ ክዳን ዝተኸድኖ ሰብ ደም ኣይኮነን። ከምቲ ብደም ዝተኣልከ ክዳን ዝተኸድነ ሰብ ግና ብደም ከም ተኣልከ ተቖጽረ። ጐይታና የሱስ ክርስቶስ ከኣ ከምዚ ብስጋ መከራ ተቐበለ። ከመይ ቅዱስ እግዚኣብሔር ቃል ካብ ሰማይ ምስ ወረደ፣ በቲ ዝለበሶ ፍጹም ሰብነት መከራ ከም ናቱ ተሓስበሉ። ሃዋርያ ጴጥሮስ ንሱ ብመለኮት ህያው ክንሱ ብስጋ መከራ ተቐበለ፣ መሊሱ ድማ ክርስቶስ ምእንታና ብስጋ መከራ ተቐበለ ኢሉ እዩ እሞ፣ ንስኻትኩም ከኣ ንዕኡ እመኑ፣ ንዕኡ ምሰሉ ከም ዝብሎ፣ ከምቲ ካብ ክዳን ዝፈሰሰ ደምን እቲ ዝተኸድኖን ንመለኮቱ ንሓዋሩ ከቶ ዘይቀርቦ ክንሱ መለኮት ናቱ ናይቲ ምስኡ ዝተዋሃደ ስጋ መከራ ተቐበለ። ከመይ ብዘይካ እቲ ጐይታ ዝተዋሃደ ሰብነት ተስፋ ኣብ ሰብ ኣይኮነን። በረኸትን ረድኤትን ናይ ቅዱስ ኤጲፋንዮስን ኩሎም ቅዱሳን ኣቦታትናን ምስ ኩላትና ይኹን። ኣሜን። ጸልዩ። ክርስቲያነ እለ ይቤሉነ ግበሩ ተዝካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ። ቅዱስ፣ ቅዱስ፣ ቅዱስ ዘይትነገር ሀበኒ ተምሳሌ ሕይወት ሥጋ ወደም ዘእንበለ ኩነኔ ሀበኒ በርብሬ ያሰምረከ ከመ አስተርኢ ለስብሐቲከ ወሕያው ትገብር ዘዚኣከ ፈቃደ በተአምኖ እጼውዐከ ወእጼውዕ መንግሥተከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። ኃያል እኩት ወስቡሕ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ። ሰብሕዎ ለእግዚአብሔር በቅዱሳኑ፣ ሰብሕዎ በጽንዓ ኃይሉ፣ ሰብሕዎ በክሂሎቱ፣ ሰብሕዎ በከመ ዘኀበዩ፣ ሰብሕዎ በቃለ ቀርን፣ ሰብሕዎ በመዝሙር ወበመሰንቆ፣ ሰብሕዎ በከበሮ ወበትስብእት፣ ሰብሕዎ በአውታር ወበእንዚራ፣ ሰብሕዎ በጸናጽል ዘሠናይ ቃሉ፣ ሰብሕዎ በጸናጽል ወበይባቤ። ኩሉ ነፍስ ይሴብሖ ለእግዚአብሔር። ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። ናኩቶ ለእግዚአብሔር ቅድሳቶ ነሲአነ ከመ ለሕይወተ ነፍስ ይኩነነ ፈውሰ ዘተመጦነ ንስእል ወንትማኅፀን እንዘ ንሴብሖ ለእግዚአብሔር ኣምላክነ። ኦ ንጉሠይን ኣምላኸይን ልዕል ኣብለካ ኣለኹ፣ ንስምካ ድማ ኣመስግን ኣለኹ፣ ሎምን ኩሉ ሳዕ ንዘለዓለም ዓለም። ኣቡነ ዘበሰማያት ይትባረክ እግዚኦ ተመጦነ ሥጋሁ ቅዱስ ወእምደሙ ክቡር ለክርስቶስ። ኩሉ መዓልቲ ባርኸካ፣ ንስምካ ምስጋና ኣቕርብ ንዘለዓለም ዓለም። ኣቡነ ዘበሰማያት ኢታብአነ እግዚኦ ውስተ መንሱት። ወናእኩቶ ይደልወነ ከመ ንሳተፍ ምስጢረ ክብርተ ወቅድስተ። ኣፈይ ምስጋና እግዚኣብሔር ይዛረብ፣ ሥጋ ዝለበሰ ኩሉ ንቅዱስ ስሙ የመስግን፣ ሎምን ኩሉ ሳዕ ንዘለዓለም ዓለም። ኣቡነ ዘበሰማያት ኢታብአነ እግዚኦ ከም ብሓድሽ ኩሉ ንዝሓዘ እግዚኣብሔር ኣቦ ጎይታና መድሓኒናን ኢየሱስ ክርስቶስ ልማኖና ንልምኖ ኣለና። ልማኖና ኣይነዓቐን ኣይተቖጥዓናን፣ ምሕረቱ እውን ካባና ኣይረሓቐን እሞ፣ እስመ መሐሪ ውእቱ እግዚኣብሔር ኣምላክነ። ጸልዩ። እወ ጎይታ ናይ ኩሉ ኣምላኽ ኢኻ። እወ ጎይታ ናይ ኩሉ ንጉስ ኢኻ። እወ ጎይታ ኩሉ ዝሓዝካ ኢኻ። እወ ጎይታ ንኩሉ መላኺ ኢኻ። እወ ጎይታ ናይ ኩሉ መድሓኒ ኢኻ። እወ ጎይታ ናይ ኩሉ ፈራዲ ኢኻ። እወ ጎይታ ናይ ኩሉ መሕወዪ ኢኻ። እወ ጎይታ ንኩሉ መጋቢ ኢኻ። እወ ጎይታ ንኩሉ ሰሳዪ ኢኻ። ስጋ ወድኻ ምስ ስጋና ሓደ ከም ዝገበርካ፣ ደም ቅቡእካ ምስ ደምና ከም ዝሓወስካ፣ ከምኡ እውን ንኣኻ ምፍራህ ኣብ ልብና፣ ሰናይ ኣምልኾትካ እውን ኣብ ልዕሊ ሕልናና ኣሕድር። ንሕና ስጋውያን ኢና እሞ፣ ሕጊ ስጋ ንሓስብ፣ ግብሪ ስጋውን ኢና እንገብር፣ መገዲ ስጋውን ኢና ንነብር። ንስኻ ደኣ መንፈሳዊ ግብሪ መሃረና፣ መንፈሳዊ ሕጊ እውን ኣለብመና። ንስኻ ንኣና መንገዲ መንፈስ ምርሓና። ንዓና ንሓጥኣን እንተ ደኣ ምሒርካና፣ ሽዑ ኢኻ መሓሪ እትበሃል። ንጻድቃንሲ ከም ምግባሮም ኢኻ እትምሕሮም፣ ትገብሮ፣ ትፈድዮም። ዝቐደመ ኣበሳና ኣይትዘክር። ኦ ጐይታ፣ ምሕረትካ ቀልጢፉ ይምጽኣና። ናባኻ ንጠርዕ፣ ናባኻ ነእዊ፣ ናባኻ ንምህለል ኣለና። ኀቤከ ንጸርሕ፣ ኀቤከ ናወዩ፣ ኀቤከ ንማህለል ለዓለመ ዓለም። ኣሜን በሉ። መላእክተ ሰማይ፣ ዝበላዕናዮ ስጋኻ፣ ዝሰተናዮ ደምካ፣ ጐይታ ምሳኻ ዘንብር ግበረልና። ከም ቃልካ ኩሉ ሓጢኣትናን መከራናን ንጸርግ ግበረልና። እግዚኣብሔር ኣምላኽና፣ ነቶም ዘይቀረብና ድማ ብዘይኩ ህይወት ከም ዘየሎ ፈሊጥና ናባኻ ክንቀርብ መንፈሳዊ ትብዓት ዓድለና። እግዚኣብሔር ኣምላኽና፣ ንዓይኒ ልቦናና ኣብርሃልና፣ ምስትውዓልካ ዓድለና፣ ዝሓመሙ ፈውሰልና፣ ዝተኣስሩ ፍትሓልና፣ ፋሕ ኢሎም ዘለዉ ኣክበልና፣ ጠምዮም ጸሚኦም ዘለዉ ኢድካ ኢድ በረኸት ዘርግሓሎም። ሰላምካ ኣብዝሓልና፣ ፈውሰ ምሕረትካ ክዓዋልና፣ ከምቲ ንሃዋርያት ዝመሃርካዮም ጸሎት፣ ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል፣ ብስጋኺ ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኩም ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ንኽሓድገልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል እኩት ወስቡሕ። እስመ ኃያል አንተ። ወለከ ስብሐት ለዓለመ ዓለም። እስመ ኃያል እኩት ወስቡሕ። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ። ከመይ ሓዲርኩም? ደሓን ዶ ሓዲርኩም? ርሕሩሕ ፈጣሪና ካብ ጸልማት ናይ ለይቲ ናብ ብርሃነ መዓልቲ ብደሓነ ሰላም ዓቂቡ፣ ኣብ ዙርያ መቕደሱ ንኣምልኾ፣ ንጸሎት፣ ንቕዳሴ፣ ንቅዱስ ቁርባን፣ ንንስሓ ክንጋባእ ቅዱስ ፍቓዱ ስለ ዝኾነልና፣ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጻሓዮ። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም። ከምኡውን በዚ ቅዱስ ዕለት ነዚ ቅዱስ ኣገልግሎት ቅዱስ ኣምልኾ ክትሳተፉ እናደለኹም እናደለኽን በቲ ዘሎ ጸገም ምኽንያት ክትመጹ ዘይከኣልኩም እንተኾነ ኣብ ዘዘለኹም ኾንኩም ብህድኣትን ብጥብኣትን ትከታተልዎ ዘለኹም ቅድስቲ ቤተ ክርስቲያን እሴተ ጻድቃን ዓስበ ትሑታን ይኽፈልኩም ትብል። ሎሚ ቅድስቲ ቤተ ክርስቲያን ሰሪዓቶ ንበረኸት ክኾነና ኣቦታትና ዘንበብዎ ቅዱስ ወንጌል ወንጌላዊ ቅዱስ ሉቃስ ኣብ ዝጸሓፎ ምዕራፍ 2 ካብ 25 ክሳብ 40 እዩ። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል ዝጽበ እውን ነበረ። መንፈስ ቅዱስ ድማ ነበሮ። ነቲ ቅቡእ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤት መቕደስ መጸ። ነቲ ኢየሱስ ሕፃን ወለዱ ከም ልማድ ሕጊ ክገብርሉ ምስ ኣእተዎ፣ ንሱ ድማ ኣብ ኢዱ ሓቖፎ፣ ንኣምላኽ እውን ኣመስገነ እሞ፣ "ኦ ጐይታይ፣ እቲ ንምብራህ ኣህዛብ ብርሃን፣ ንህዝብኻ እስራኤል ክብረት ምእንቲ ክኸውን፣ ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ" በለ። ዮሴፍን ኣዲኡን ከኣ እቲ ብዛዕባኡ ዝተባህለ ነገር ተገረሙ። ስምዖን ከኣ ባረኾም። ነዲኡ ማርያም ድማ፣ "እንሆ፣ እዚ ንብዙሓት ኣብ እስራኤል ንምዳቖምን ምትንስኦምን ንትእምርቲ ምፍርራድ እውን ንቡር እዩ። ንዓኺ ድማ ሓሳብ ልቢ ብዙሓት ምእንቲ ክገሃድ ናብ ልብኺ ሰይፊ ክኣቱ እዩ" በላ። ካብ ወገን ሃና ኣሴር ድማ ሃና እትበሃል ጓል ፋኑኤል፣ ንሳ ኣዝያ ዝኣረገት ነቢይ ነበረት። ካብ ድንግልና ሒዛ ምስ ሰብኣያ 7 ዓመት ገበረት። ንሳ 84 ዓመት ዝዕድሚኣ መበለት እያ። ካብ ቤት መቕደስ ከይወጸት ብጾምን ብጸሎትን ለይትን መዓልትን ንኣምላኽ ተገልግል ነበረት። ንሳ እውን ሽዑ ናብኡ መጺኣ ንኣምላኽ ኣመስገነቶ። ነቶም ምድሓን እስራኤል ዝጽበዩ ኩሎም ከኣ ብዛዕባኡ ተዛረበቶም። ከምቲ ሕጊ እግዚኣብሔር ኩሉ ምስ ፈጸሙ ከኣ ንገሊላ ናብ ናዝሬት ዓዶም ተመልሱ። ካብ ኦሪትን ካብ ነቢያትን ሓንቲ ቃል ካብ ትወድቕ ሰማይን ምድርን ክሓልፍ ይቐልል በለ ጐይታ ንደቀ መዛሙርቱ ኢሉ። ኣዒንተይ ምድሓንካ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ኣሰናብቶ ኢኻ። ኣዒንተይ ምድሓንካ ከይረኣያ ካብ ረኣያ እዩ። እዚ ስምዖን እዚ ከምቲ ቅዱስ ወንጌል ሉቃስ ጽሒፉልና ዘሎ፣ ንጐይታ ኢየሱስ ክርስቶስ ወዲ 40 መዓልቲ ምስ ኮነ ኣብ ቤት መቕደስ ተረኺቡ ዝሓቖፎ እዩ። ጐይታና ኢየሱስ ክርስቶስ ሰራዕ ሕጊ፣ መምህር ሕጊ፣ ፈጻም ሕጊ ብምዃኑ ኣብ ብሉይ ኪዳን ወዲ ኣብ 40 መዓልቲ፣ ጓል ኣብ 80 መዓልቲ ከይዶም ኣብ ቤተ መቕደስ ሕጊ ይፍጽሙ ነይሮም። ልክዕ ከኣ ጐይታ ኢየሱስ ክርስቶስ ነቲ ኣብ ብሉይ ኪዳን ዝነበረ ሕጊ ንኽፍጽም ኣብ 40 መዓልቲ ናብ ቤት መቕደስ ምስ ኣተወ ስምዖን ናብኡ ጸኒሕዎ እዩ። እዚ ስምዖን እዚ ከምቲ ክንሰምዖ ዝጸናሕና ጻድቕ፣ ንኣምላኽ ዝፈርህ፣ ምጽንናዕ እስራኤል ዝጽበ፣ ነቲ መሲሕ ከይረኣዮ ከም ዘይመውት ከኣ ብመንፈስ ቅዱስ ተገሊጹሉ ነበረ። ብመንፈስ ቅዱስ ከኣ ናብ ቤት መቕደስ መጸ እዩ። ኣብ ቤት መቕደስ ምስ መጸ ንጎይታ የሱስ ክርስቶስ ምስ ሓቖፎ ዝበሎ ቃል እዩ። ጎይታይ፣ ኣዒንተይ ምድሓንካ ካብ ረኣያስ፣ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ እዩ። ገና ወዲ 40 መዓልቲ ሕፃን እዩ ሓቒፎ ዘሎ። እቲ ዝሪኦ ዘሎ ራእይ ግን ብዓይኒ መንፈስ ይሪኦ ስለ ዝነበረ፣ ኣዒንተይ ምድሓንካ ካብ ረኣያ ኢሉ። እዚ ምድሓን እዚ ነቲ ንምብራህ ኣህዛብ ብርሃን፣ ንህዝብኻ እስራኤል ከኣ ክብረት ምእንቲ ክኸውን፣ ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያ እዩ። ስምዖን ካብቶም 70 ሊቃናት ዝበሃሉ ዕብራውያን እዩ። ቅድሚ ልደተ ክርስቶስ ቅድሚ 320 ዓመት ትኸውን፣ ናይ ግሪክ ወይ ናይ ጽርኢ ንጉስ ንኣይሁድ ማሪኹ ነዞም 70 ሊቃናት ነቲ ናይ ብሉይ ኪዳን ጽሑፋት ናብ ጽርኢ ወይ ናብ ግሪክ ክትርጎም ኣዘዘ እዩ። ትንቢት መጽሓፍ ኢሳያስ ከኣ ናብ ስምዖን በጽሐ። ስለዚ ኣብ ምዕራፍ 7 ቁጽሪ 14 ምስ በጽሐ፣ እንሆ ድንግል ክትጠንስ ወዲ እውን ክትወልድ እያ፣ ስሙ ኸኣ ኣማኑኤል ክትሰምዮ እያ። ኣማኑኤል ማለት ከኣ ኣምላኽ ምሳና ማለት እዩ ዝብል ጽሑፍ ምስ ረኸበ፣ እንሆ ድንግል ክትጠንስ ዝብል ቃል እንኳን ናይ ኣህዛብ ነገስታት ደቂ እስራኤል እቶም ህላዌ እግዚኣብሔር ዝኣምኑ እውን ክቕበሉኒ ኣይክእልን እዮም ኢሉ ንዓ ቀይሩ እንታይ ገይርዋ? ጓል ኢልዋ ማለት እዩ። ስለዚ ንሱ ተጣቢቡ ክሓልፎ እሞ፣ ድንግል እንተኾይና ኣይትወልድን እያ፣ እንተወሊዳ ኸዓ ድንግል ኣይኮነትን ክብሉን እዮም ኢሉ ብሓሳብ ስጋ እዩ ዝሓስቦ ዘሎ ማለት እዩ። ብፍርሒ እዩ ዝሓስቦ ዘሎ። ስለዚ ነዛ ዝጸንሐት ቀይሩ፣ ነታ ድንግል ትብል ነበረት ጓል ገይርዋ ማለት እዩ። ናቲ ኩሉ ግዜ ኣቦታትና ወንጌል ምስ ኣንበቡ ካብ ኦሪትን ካብ ነቢያትን ሓንቲ ቃል ካብ ትወድቕ ሰማይን ምድርን ክሓልፍ ትቐልል በለ ጎይታ ንደቀ መዛሙርቲ ይብል። ስለዚ ነዚ ቃል እዚ ክቕይር ዝፍትን ወይ ከዓ እዚ ቃል እዚ ኣይፍጸምን እዩ ካብ ማለት ሰማይን ምድርን ክሓልፍ ይቐልል እዩ። ስለዚ ንጽባሒቱ ምስ መጸ ብድሙቕ ቀለም እንሆ ድንግል ክትጠንስ ወዲ እውን ክትወልድ ስሙ ኸዓ ኣማኑኤል ክትሰምዮ እያ። ኣማኑኤል ማለት ከዓ ኣምላኽ ምሳና እዩ ማለት እዩ ዝብል ብድሙቕ ቀለም ተጻሒፉ ጸንሖ። ትማሊ ዝደምሰስክዎ መሲልኒ ለካ ኣይደምሰስክዎን እየ ኢሉ እንደገና ፍሑቕ ኣቢሉ ነታ ድንግል ትብል ከዓ ጓል ይገብራ ማለት እዩ፣ ወለት ይገብራ ማለት እዩ። ስለዚ ኣብ ሳልሳይ መዓልቲ ምስ መጸ ከዓ ከምኡ ብድሙቕ ቀለም ተጻሒፉ ጸንሖ። ክድምስሶ ኢሉ ኢዱ ወስ ምስ ኣበለ ግን ግደፍ ብዓይንኻ ክትርእየኒ ኢኻ እዩ። ስለዚ ወንጌላዊ ቅዱስ ሉቃስ ነቲ መሲሕ ከይረኣየ፣ ነቲ ጻድቕ ከይረኣየ ሞት ከም ዘይመውት ከዓ ብመንፈስ ቅዱስ ተነጊርዎ ነበረ። ብኸመይ ከም ተነግሮ ወንጌላዊ ቅዱስ ሉቃስ ኣዘርዚሩ ኣይጸሓፈን፣ ተነጊርዎ ከም ዝነበረ ግን ኣርጊጹ ጽሒፉ። ስለዚ ነዛ ክትርእየኒ ኢኻ፣ ኣይትጠራጠር፣ ብዓይንኻ ክትርእየኒ ኢኻ ዝብል ህያው ቃል ንኽፍጸም ብኣካል ጸኒሑ። ልክዕ ጎይታ የሱስ ክርስቶስ ናብ ቤተ መቕደስ ክመጽእ ከሎ ኸዓ ንስምዖን ኣሪጉ ዘይንቀሳቐስ ዝነበረ ጎይታ ኣሐዲሱ፣ ናቱ ኣብ መዝሙር ዳዊት ካብ ዝነምሎም ንሪኦ ዘለና ንንእስነትኪ ከም ንስሪ ዝሕድስ እግዚኣብሔር፣ ንንእስነትኪ ከም ንስሪ ዝሕድስ፣ ሓጢኣትኪ ዝሓድገልኪ፣ ንህይወትኪ ካብ ጥፍኣት ዝብጀዋ እግዚኣብሔር እዩ እሞ ነፍሰይ ንእግዚኣብሔር ኣመስግኒ፣ ንዝተገብረልኪ ኩሉ ሰናይ ነገር ከዓ ኣይትረስዒ። ሽምግልናኻ ከም ንስሪ ዝሕድስ እዩ። ናይ እግዚኣብሔር ነቶም ዘፍቅርዎ፣ ነቶም ዝእዘዝዎ ከምኡ ዓይነት ጸጋ ይህብ። ስለዚ መጺኡ ኣብ ቤት መቕደስ ክሓቕፎ ክኢሉ እዩ። በቲ ዝነበሮ ዕድመ ቅድሚ ልደተ ክርስቶስ ቅድሚ 300 ዓመት ዝነበረ፣ በቲ ዝነበረ ዕድመ ክንቀሳቐስ ዝኽእል ኣይነበረን። ጎይታ ግን የሐዲስዎ። ምኽንያቱ እግዚኣብሔር እቶም ንዓኻ ዝጽበዩ ግና ሓይሎም ይሕደስ፣ ከም ንስሪ ብኣኽናፍ ይድይቡ፣ ይኸዱ እሞ ኣይደኽሙን፣ ይጎዩ እሞ ኣይሕለሉን እዩ። ስለዚ ምስ ሓቆፎ ሕቑፍ ምስ ኣበሎ መጀመርያ እንታይ ኢሉ? እቲ ንኣህዛብ ብርሃን ንህዝብኻ እስራኤል ክብረት ምእንቲ ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያ እዩ። ሕጂ ንባርያኻ ብሰላም ኣሰናብቶ እዩ። ተሰቒሉ ዘድሕነሉ ግዜ 33 ዓመት ተሪፍዎ ኣሎ። ገና ኣብ ተወልደሉ ወዲ 40 መዓልቲ ከሎ እዩ። ልክዕ ከም ተፈጸመ ትንቢት ኮይኑ ግን ይረኣዮ ኣሎ እዩ። ስለዚ ንባርያኻ ኣዒንተይ ምድሓንካ ካብ ረኣያ ንባርያኻ ብሰላም ኣሰናብቶ። እሱ ጥራይ ኣይኮነን ኢሉ ነዴና ቅድስት ድንግል ማርያም ከኣ ሓደ ከቢድ መርድእ ኣርዲእዋ እዩ ማለት እዩ። ልቡ ብዙሓት ምእንቲ ክገሃድ ኢሉ እዚ ሕፃን እዚ ንህዝቢ ዓለም ንደቂ እስራኤል ንምዳቖምን ንምትንስኦምን ነቶም ዝኣምንዎ ንበረኸት ነቶም ዘይኣምንዎ ኸዓ ንመርገም ንጥፍኣት ዝተቐመጠ እዩ። ልቢ ብዙሓት ንጽድቂ ምእንቲ ክገሃድ ንዓኸ ኸዓ ንልብኺ ሰይፈ ሓዘን ክስንጥቆ ኢሉ ጎይታ ኢየሱስ ክርስቶስ ብኸመይ ኣማውታ ከም ዝመውት ኣዴና ቅድስት ድንግል ማርያም ኣብ መስቀል ጠልጠል ኢሉ ክውዕል ከሎ ኣብ ቅድሚ ዓይና ኩሉ ነገር ከም ዝተፈጸመ ኣቐዲሙ ነጊርዋ እዩ። ናይ ሎሚ ኣርእስትና ግን ኣዒንተይ ምድሓንካ ካብ ረኣያ። እግዚኣብሔር መስገን። ዓይኒ ስጋ ስጋዊ ነገር ጥራይ እዩ ዝርኢ፣ ሓላፊ ነገር ጥራይ እዩ ዝርኢ። ዓይኒ ነፍሲ ግን ሰማያዊ ነገር ይርኢ፣ መጻኢ ነገር ከኣ ይርኢ። ስለዚ ልቢ ኣምላኽ ዳዊት ኩሉ ግዜ እንታይ እንዳበለ ይጽሊ ነይሩ? ኣብ ሕግኻ ተኣምራት ክርእስ ኣዒንተይ ክፈተለይ። ኣብ ሕግኻ ተኣምራት ክርእስ ኣዒንተይ ክፈተለይ። ምድሓንካ ሎሚ ካብ ረኣያ፣ ኣዒንተይ ምድሓንካ ሎሚ ካብ ረኣያ ንባርያኻ ብሰላም ኣሰናብቶ ኢኻ ኢሉ። ኣብ መዝሙር ዳዊት 119 ቁጽሪ 18 ኣብ ሕግኻ ተኣምራት ክርእስ ኣዒንተይ ክፈተለይ፣ ኣዒንተይ ምድሓንካ ካብ ረኣያ እዩ። ምኽንያቱ እቲ ዝረአ ሓላፊ እዩ፣ እቲ ዘይረአ ግን ነባሪ እዩ። ንሕና ኸዓ ኣብቲ ዝረአ ዘይኮነስ ኣብቲ ዘይረአ ኢና ንጥምት ዘለና ኢሉ። ስለዚ እቶም ንዓኻ ዝጽበዩኻ ኢሉ፣ ንመንግስቲ ኣምላኽ ዝጽበ፣ ነቲ መሲሕ ከይረኣዮ ሞት ከም ዘይርኢ ተነጊርዎ ነበረ። እቲ ተነጊርዎ እግዚኣብሔር ዘይገብሮ ኣይዛረብን፣ ዝተዛረቦ ኸዓ ዘየትርፍ እግዚኣብሔር ኣብ ምዱብ ግዜ ኸዓ ብከኣልነቱ ንጎይትኡ ከም ዝሓቁፍ ገይርዎ እዩ። ንጎይትኡ ምስ ሓቆፈ ኸዓ ኩሉ ህይወቱ ተሓዲሱ እዩ። ስለዚ ኣዒንተይ ምድሓንካ ካብ ረኣያ ሕጂ ንባርያኻ ብሰላም ኣሰናብቶ ኢኻ እዩ። ምኽንያቱ ካብ ናይ ስጋ ህይወት ናብ ናይ መንፈስ ህይወት፣ ካብ ናይ ምድሪ ህይወት ናብ ናይ ሰማያዊ ህይወት ኣዝዩ ከም ዝበልጽ ስለ ዝተገልጸሉ እንታይ ኢሉ? ኣዒንተይ ምድሓንካ ካብ ረኣያ፣ ነዚኣ እየ ክጽበ ጸኒሐ ኢሉ። ኣዒንተይ ምድሓንካ ካብ ረኣያ ሕጂ ንባርያኻ ብሰላም ኣሰናብቶ ኢኻ እዩ። እግዚኣብሔር ዘስተውዕሎ ኣእምሮ ይሃበና። ብዓይኒ ስጋ ብዙሓት እዮም ሪኦምዎ ኢሉ። ንሱ ገና ወዲ 40 መዓልቲ ከም ተራ ሕፃን እናበኸየ ከሎ እዩ ሓቒፍዎ ኢሉ። ካልኦት ግን ምዉታን ከተንስኦም ሪኦሞ፣ ለምጻማት ከንጽሆም ሪኦሞ፣ ብሓሙሽተ ሕብስቲ 5,000 ሰባት ክምግብ እዮም ሪኦሞ። ን38 ዓመት ተደኒሱ ዝነበረ ዓራትካ ልዒልካ ኪድ ክብሉ እዮም ሪኦሞ። ግን ኣይኣመንዎን፣ ኣይኣመንዎን፣ ኣይተነስሑን፣ ኣይተቐበልዎን፣ ኣይተጠቕምሉን ከኣ ኢሉ። ስለዚ ደምና ደሙ ኣብ ልዕሌናን ኣብ ልዕሊ ደቅናን ይኹን ኢሎም ንደቆም ከይተረፈ መርገም ዘውረሱ ህዝብታት ቃል እግዚኣብሔር ይነግረና እዩ። ስምዖን ዝረኣዮ ኣረኣያ እዩ እምበኣር ሕጂ ዘድልየና ዘሎ እዩ። ኣዒንተይ ምድሓንካ ካብ ረኣያ እዩ። ጎይታይ ኣዒንተይ ምድሓንካ ካብ ረኣያ። ከመይ ዝመሰለ ጸጋ፣ ከመይ ዝመሰለ በረኸት እዩ ረኺቡ እዩ። ምኽንያቱ እቲ ዝነበሮ ህይወት እዩ ኸዓ ናብኡ ኣብፂሕዎ። ጻድቕ ኢሉ ንእግዚኣብሔር ዝፈርሕ ምጽንናዕ እስራኤል ከኣ ዝጽበ እዩ። ምጽንናዕ እስራኤል ከኣ ዝጽበ። እቲ ንጽበዮ ነገር፣ ነቲ ንሪኦ ነገር መሰረታዊ ስለ ዝኾነ እንታይ ኢና ንጽበ? ምጽንናዕ እስራኤል ዝጽበ፣ ነቲ መሲሕ ከይረኣዮ ኸዓ ከም ዘይመውት ተነጊርዎ ነበረ ኢሉ። ብመንፈስ ቅዱስ ከኣ ናብ ቤት መቕደስ መጸ፣ ብመንፈስ ቅዱስ ከኣ ነቲ ሕፃን ሓቆፎ እዩ። ዝፈልጦ ሰብ የለን፣ ኣገልጋሊ ኣይነበረን፣ ኣብቲ ከባቢ ናይቲ ኣገልግሎት ኣይነበረን። መንፈስ ቅዱስ ኣምጺኡ ግን ትኽክል ከም ዝሓቕፎ ሕቑፍ ከብሎ ከሎን እዚ ትንቢት እዚ ዝብሎ ማለት እዩ። ኣዒንተይ ምድሓንካ ካብ ረኣያ ሕጂ ንባርያኻ ብሰላም ኣሰናብቶ። ከመይ ንእግዚኣብሔር ምጽባይ ከመይ ዝመሰለ በረኸት እዩ። ንእግዚኣብሔር ምጽባይ በረኸት ናብ በረኸት ስለ ዘብጽሕ ኣዒንተይ ምድሓንካ ካብ ረኣያ። ጎይታ የሱስ ክርስቶስ ነዚ ምግላጽ እዚ ኣብ ወንጌል ኣቦታትና ኩሉ ግዜ ወንጌል ከንብቡ ንዝክሮ ንኸውን። ነዚ ንስኻትኩም ትርእይዎ ዘለኹም ክርእዩ ብዙሓት ነቢያት ተመንዮም፣ ብዙሓት ጻድቃን ተመንዮም፣ ግና ከይረኣዩን ነዚ ንስኻትኩም እትሰምዕዎ ክሰምዑ እውን ብዙሓት ተመንዮም፣ ግናኸ ኣይሰምዑን። ንስኻትኩም ግና ዝሰምዓ ኣእዛንኩም ዝርእያ እውን ኣዒንትኹም ብፁዓን እዮም። ስለዚ ሎሚ ከምቲ ስምዖን ዝረኣዮ ናይ ምድሪ ጥራይ ዘይኮነ ናይ ሰማይ፣ ናይ ስጋ ጥራይ ዘይኮነ ናይ ነፍሲ፣ ናይ ሰብ ዘይኮነ ናይ እግዚኣብሔር ክንርኢ እግዚኣብሔር ነዚ ጸጋ ዝኽበና ቅዱስ ፍቓዱ ይኹነልና። ኣዒንተይ ሎሚ ኣዒንተይ ምድሓንካ ካብ ረኣያስ ንባርያኻ ብሰላም ኣፋንዎ ኢኻ፣ ብሰላም ኣሰናብቶ ኢኻ እዩ። ብሰላም ኣሰናብቶ፣ ኣሰናብቶ ጥራይ ኣይኮነን፣ ብሰላም ኣሰናብቶ። ምኽንያቱ ጎይታ የሱስ ክርስቶስ ሰላም ንዓኻትኩም ይኹን ንብሎም ነይሩ። ተራ ቃል ኣይኮነን፣ ሰላም ንዓኻትኩም ይኹን። ሰላመይ ክሓድገልኩም እየ፣ ሰላመይ ክህበኩም እየ። እቲ ኣነ ዝህቦ ሰላም ከምቲ ዓለም ዝህቦ ሰላም ኣይኮነን። ኣይትፍርሁ፣ ልብኹም ኣይሸበር፣ ኣነ ሰላም ክህበኩም እየ። ስለዚ ሎሚ ብሰላም ንባርያኻ ብሰላም ኣፋነዎ፣ ኣሰናብቶ እዩ። ሎሚ እዚ ሰላም እዚ ንህይወትና የድልየና። ሎሚ እዚ ሰላም እዚ ኣብ ገዛና የድልየና። ሎሚ እዚ ሰላም እዚ ኣብ ከባቢና የድልየና። ሎሚ እዚ ሰላም እዚ ኣብ ሃገርና የድልየና። ሎሚ እዚ ሰላም እዚ ንዓለም ሙሉእ የድሊ። ከመይ እዚ ሰላም እዚ ኸዓ ንእግዚኣብሔር ብምጽባይ እዩ ዝመጽእ። ኣብ ትንቢት ኢሳያስ ብዛዕባ ምጽባይ፣ እቲ ዝሰፍሐ ዝጸሓፈ እዩ። ደረቕ ሓዲስ እዩ ዝበሃል፣ በጀካ መዝሙር ዳዊት እቲ ዝነውሐ ካብ ናይ ብሉይ ኪዳን መጻሕፍቲ እዩ። ኣብ ምዕራፍ 40 ካብ ቁጽሪ 28 እንታይ ይብል? ንሱ ንድኹም ሓይሊ ይህብ፣ ንስኑፍ ከኣ ብርትዐ ይውስኽ። ኣጉባዝ ይደኽሙን ይሕለሉን፣ ኣባጽሒ ከኣ ሰንከልከል ኢሎም ወድቁ። እቶም ንዓኻ ዝጽበዩኻ ግና ሓይሎም ይሕደስ፣ ይኸዱ እሞ ኣይደኽሙን፣ ይጎዩ እሞ ኣይሕለሉን፣ ከም ንስሪ ብኣኽናፍ ይኸዱ። እቶም ንዓኻ ዝጽበዩኻ ግና ሓይሎም ይሕደስ። ስለዚ ስምዖን ሎሚ፣ ነዚ ዝረኣየሉ ምኽንያት ንመንግስቲ ኣምላኽ ዝጽበ ዝነበረ እዩ። ትጽቢቱ መንግስቲ ኣምላኽ። ስለምንታይ እዩ እዚ ወንጌል እዚ፣ ሎሚ ተሰሪዑ እንድሕር ኢልና፣ ካብ 29 ታሕሳስ ን8 የካቲት 40 መዓልቲ ጎይታ የሱስ ክርስቶስ ኣብ ቤተ መቕደስ ኣትዩ፣ ነቲ ስርዓት ናይ ሕፃናት ዝፈጸመሉ መዓልቲ ስለ ዝኾነ፣ ምስኡ ኣተሓሒዛ ቤተ ክርስቲያን ካብቲ ጎይታ ዝፈጸሞ ግብረ ትሕትና፣ ግብረ ትስብእቲ፣ ካብቲ ስምዖን ዝጽበዮ ዝነበረ ትጽቢት፣ ካብቲ ስምዖን ዝረኸቦ ጸጋ እውን ንስምዖን ድሕር ተዋሂብዎ፣ ንሕና ኸዓ ከምኡ ዓይነት ነቲ ቅዱስ ነገር ክንብህጎ እሞ ትጽቢትና ኣብ ኣምላኽ ክኸውን፣ ጠመተና ሰማያዊ ነገር ክኸውን፣ ጠመተና ንጽድቂ ነገር ክኸውን ምእንቲ፣ ከምቲ ንስምዖን ዝተገብረሉ ኸዓ ኣብ ህይወትና ክፍጸመልና ምእንቲ፣ ሎሚ ኣዒንተይ ምድሓንካ ካብ ረኣያስ ንባርያኻ ብሰላም ኣሰናብቶ ኢኻ እዩ። ስለዚ ትጽቢቱ ናብ እግዚኣብሔር ስለ ዝነበረ፣ ሎሚ እውን እቶም ንእግዚኣብሔር ዝጽበዩ ስለ ዘይሓፍሩ፣ ኣብ ትንቢት ኢሳያስ 64 ቁጽሪ 4 እንታይ እዩ ዝብል? ነቶም ዝጽበይዎ ከምቲ ንስኻ ዝገበርካሎም ዝገብር ካልእ ኣምላኽ ካብ ጥንቲ ከቶ ኣይተሰምዐን፣ ኣብ እዝኒ ኣይተዘንየን፣ ዓይኒ እውን ከቶ ኣይረኣየቶን። ነቶም ዝጽበይዎ ከምቲ ንስኻ ትገብረሎም ክገብር ዝኽእል ከቶ የልበን፣ ኣብ እዝኒ ኣይተዘንየን፣ ኣብ ኣዝናን ከኣ ኣይተሰምዐን እዩ። ስለዚ ስምዖን እንታይ ነይሩ? ንኣምላኽ፣ ንመንግስቲ ኣምላኽ ዝጽበ፣ ንኣምላኽ ዝፈርሕ፣ ጻድቕ ሰብ፣ ምጽንናዕ እስራኤል ዝጽበ፣ ነቲ መሲሕ ከይረኣዩ ከም ዘይመውት ተነጊርዎ ነበረ። ብመንፈስ ቅዱስ ከኣ መጸ ዝነበሮ ጸጋ። ስለዚ ኣብ መወዳእታ ናይዚ በረኸት እዚ ተኻፈልቲ ንምእንቲ ክንከውን፣ ኣቦታትና ኣብ ዘንበብዎ ኣብ ግብረ ሃዋርያት ምዕራፍ 3 ቁጽሪ 19ን 20ን እቲ ቀንዲ መልእኽቲ ናይዚ ሎማዓንቲ ቤተ ክርስቲያንና ዝሰርዐቶ፣ እምበኣርከስ ሓጢኣትኩም ምእንቲ ክድምሰሰልኩም፣ ካብ ገጽ እግዚኣብሔር ከኣ ዘበን ዕረፍቲ ምእንቲ ክኾነልኩም፣ ነቲ ቅድም ንዓኻትኩም ተሓርየ ክርስቶስ ከኣ ምእንቲ ክሰደልኩምሲ ተነስሑን ተመለሱን። ሰለስተ ነገር ኢሉ ሃዋርያ ምስ ኣንበበ ብዛዕባ ናይዚ ዕለት እዚ ብዛዕባ ጎይታ የሱስ ክርስቶስ ምስ ተዛረበ፣ ኣብ መወዳእታ ናብቶም ህዝቢ እንታይ ኢልዎም? ተመለሱን ተነስሑን። ስለዚ እንተ ተመሊስና፣ እንተ ተነሲሕና እንረኽቦ ጸጋ ክነግር ከሎ ኸዓ ሓጢኣትኩም ምእንቲ ክድምሰሰልኩም፣ ብጅካ ሓጢኣት ካብ እግዚኣብሔር ክፈልየና ዝኽእል ሓይሊ የለን። ካብ እግዚኣብሔር ክፈልየና ዝኽእል ሓጢኣት ጥራይ እዩ። ስለዚ ሓጢኣትኩም ምእንቲ ክድምሰሰልኩም፣ ካብ ገጽ እግዚኣብሔር ከኣ ዘበን ዕረፍቲ ምእንቲ ክኾነልኩም፣ ዘበን ዕረፍቲ ምእንቲ ክመጻልኩም እዩ። ልዕሊ ዝኾነ ይኹን ግዜ ሎሚ ሕሊና ወዲ ሰብ ናይ እግዚኣብሔር ዕረፍቲ፣ ናይ እግዚኣብሔር ሰላም፣ ናይ እግዚኣብሔር ቅሳነት ንደልየሉ ዘለና እዚ ግዜ እዩ። እንዳበላዕና ኮለና ዘይንጸግበሉ፣ ተኸዲንና ኮለና ዘይንቕመቐሉ፣ ሒዝና ኮለና ዘይንዓግበሉ፣ ካብ እግዚኣብሔር ከኣ ዘበን ዕረፍቲ ምእንቲ ክኾነልኩም፣ ነቲ ንዓኹም ዝተዳለወ፣ ንዓኹም ዝተበጀወልኩም ጎይታ የሱስ ክርስቶስ ከኣ ምእንቲ ክሰደልኩምሲ ተነስሑን ተመለሱን እብለና ኣሎ እሞ፣ ሎሚ ብንጹህ ልቢ፣ ብትሕትና፣ ብንስሓ ናብ ኣምላኽና ክንምለስ፣ እግዚኣብሔር ከኣ ንዓና ምቕባል የእዳዉ ምስ ተዘርግሓ እየን። እቲ ጽቡቕ ነገር ንጻድቃን ንሕያወት ክቕበል ኣይኮነን እግዚኣብሔር የእዳዉ ዝዝርግሕ። ነቲ ብሓሳብ ልቡ ዝመላስል ረሲእ ህዝቢ ንምቕባል የእዳወይ ኩሉ ግዜ ምስ ተዘርግሓ እየን እዩ። ንሕና ጥራይ ንምጻእ እምበር እግዚኣብሔር እስኻ ከምዚ እንዲኻ፣ እስኺ ከምዚ እንዲኺ ዘይብል ኣምላኽ እዩ ዘለና እሞ፣ ሓጢኣትኩም ምእንቲ ክድምሰሰልኩም፣ ካብ እግዚኣብሔር ከኣ ዘበን ዕርፍቲ ምእንቲ ክመጸልኩም፣ ነቲ ንዓኹም ኢሉ ዝተሰገወን ዝተበጀወን ኢየሱስ ክርስቶስ ከኣ ምእንቲ ክሰደልኩምሲ ተመለሱን ተነስሑን። ስለ ቃላቱ እግዚኣብሔር ዝተመስገነ ይኹን። ሎሚ ኣቦታትና ኩሉ ግዜ ክጽልዩ ከለዉ፣ "ሃበነ እግዚኦ ኣዒንተ ኣእምሮ ወትረ ኪያከ ይርአያ ወኣእዛንነሂ ቃለ ዘባህቲትከ ይስምዓ።" እንታይ ማለት እዩ? ኣምላኽ ንዓኻ ጥራይ ዝርእያ ኣዒንቲ፣ ንዓኻ ጥራይ ዝሰምዓ ኣእዛን፣ ኣእዛን መንፈስ ሃበና ኢሎም እዮም ዝጽልዩ እሞ፣ ሎሚ ኣዒንተይ ምድሓንካ ካብ ረኣያ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ሰሚዕና ክንገብር፣ ጌርና ክንጸድቕ ናይ እግዚኣብሔር ቅዱስ ፈቓድ ይኹነልና። ጸጋ ጎይታናን መድሓኒናን የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሃ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ፣ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ። ስለ ቃላቱ እግዚኣብሔር ዝተመስገነ ይኹን። ቅዱስ ወመንፈስ ቅዱስ ምስጋና ይኹኖ መድኃኔ ክርስቶስ፣ መድኃኔ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍስ፣ ድሕነት ሥጋ ነፍስ። በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ በግዕ ፋሲካና፣ በግዕ ፋሲካና። ጎይታ ጎይቶት ልዑል ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቢ ሕይወት ጸጋ ዘጸጋ፣ ጸጋ ዘጸጋ። ኣሜን ሃሌሉያ። ኣልፋ ኦሜጋ፣ ኣልፋ ኦሜጋ። ቅዱስ፣ ቅዱስ፣ ቅዱስ እግዚአብሔር። ቅዱስ፣ ቅዱስ፣ ቅዱስ እግዚአብሔር ጸባኦት ፍጹም ምሉእ ሰማያተ ወምድረ፣ ወምድረ ቅድሳተ ስብሐቲከ። ጸባኦት ፍጹም ምሉእ ሰማያተ ወምድረ፣ ወምድረ ቅድሳተ ስብሐቲከ። ቅዱስ፣ ቅዱስ፣ ቅዱስ እግዚአብሔር። ቅዱስ፣ ቅዱስ፣ ቅዱስ እግዚአብሔር ጸባኦት ፍጹም ምሉእ ሰማያተ ወምድረ፣ ወምድረ ቅድሳተ ስብሐቲከ። ጸባኦት ፍጹም ምሉእ ሰማያተ ወምድረ፣ ወምድረ ቅድሳተ ስብሐቲከ። ቅዱስ፣ ቅዱስ፣ ቅዱስ እግዚአብሔር። ቅዱስ፣ ቅዱስ፣ ቅዱስ እግዚአብሔር ጸባኦት ፍጹም ምሉእ ሰማያተ ወምድረ፣ ወምድረ ቅድሳተ ስብሐቲከ። ጸባኦት ፍጹም ምሉእ ሰማያተ ወምድረ፣ ወምድረ ቅድሳተ ስብሐቲከ። እግዚአብሔር ሓይለይ የፍቅረካ እየ። እግዚአብሔር ሲኮሐይ ዕርደይ መናገፍየይ ኣምላኸይ ዝሃድመሉ ጸግዐይ ዋልታይ ቀርኒ መድሓነይ። እግዚአብሔር ሓይለይ የፍቅረካ እየ። እግዚአብሔር ሲኮሐይ ዕርደይ መናገፍየይ ኣምላኸይ ዝሃድመሉ ጸግዐይ ዋልታይ ቀርኒ መድሓነይ። እግዚአብሔር ሓይለይ የፍቅረካ እየ። እግዚአብሔር ሲኮሐይ ዕርደይ መናገፍየይ ኣምላኸይ ዝሃድመሉ ጸግዐይ ዋልታይ ቀርኒ ምድሓነይ። ኣምላኽ ኣብ ቅድሜኻ ተደፊኤ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ እንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ እምልኸካ፣ ንጉስ ኢኻ እሞ እንግሰካ። ነፍሰይ ኣምላኽ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ሕራይ ከመይ ሓዲርኩም? ከመይ ኣርፊድኩም? ኩልኹም ኣብ ዝተፈላለየ ቦታ ኾንኩም መራኸቢ ብዙሃን ሓቢርኩምና ዘርፈድኩም ኣቦታትን ኣዴታትን ኣሕዋትን ኣሓትን ከመይ ቀኒኹም? ሰላም እግዚኣብሄር ኣብ ዘዘለኹሞ ንዓኻትኩም ይኹን። ዝማሬና ዝማሬ መላእኽቲ እተቐበለ እግዚኣብሄር ይቀበለልና። ነቦና ዝመሃሩና ድማ ቃለ ህይወት የስምዓልና። ብህይወት ክንነብረሉ፣ ምስ ህይወትና ከነዋህዶ፣ መገዲ ኣምላክ ክንሕዘሉ፣ ዳግማይ ስምዖን ክንኮነሉ ድማ እግዚኣብሄር ንዓና ይርድኣና። እንሆ ኣዒንተይ ምድሓንካ ካብ ረኣያስ፣ ንባርያኻ ብሰላም ተፋንዎ ኢኻ። ኣብቲ እዋን እቲ የዒንቲ ስምዖን ጥራሕ ኣይኮናን ንጎይታ ዝሪኣ ነይረን። ኣሽሓት ኣብ ግዝኣት እስራኤል ኣሽሓት ኣዒንቲ እየን ዝሪኦ ነይረን። እተን ኩለን ዝሪኣ ዝነበራ ኣዒንቲ ግን ኣዒንቲ ምንታይ እየን ነይረን? ኣዒንቲ ስጋ እየን ነይረን። ኣዒንቲ ናይ ምድሪ እየን ነይረን። ስምዖን ኣረጋዊ ግና ብዓይኑ ዓይኒ መንፈስ ንጎይታ ወዲ 40 መዓልቲ ርእዩ፣ ጎይታይ፣ ኣዒንተይ ምድሓንካ ካብ ረኣያስ ብሰላም ንባርያኻ ተፋንዎ ኢኻ በለ። ሎሚ ኩልና ነታ ዘይትተርፍ ምፍናው ንፈርሓ ኢና። እንታይ ስለ ዝኾንና ኢና ንፈርሓ እንተ ደኣ ኢልና፣ ስንቂ ስለ ዘይሰነቕና፣ ተኣዘዝናዮ ስለ ዘይፈጸምና፣ ግበርዎ ዝተባሃልና ስለ ዘይገበርና ኢና እምበሪ፣ ንዘይትፍራሕ እኮ ኢና ንፈርሓ። ነታ ዘይትተርፍ ኢና ከም ዘይትመጽእ ጌርና ንስከፈላ። እሞ የዒንተይ፣ የዒንትኹም፣ የዒንቲ ኩልና፣ የዒንቲ ስምዖን ኮይነን ክብሪ ኣምላኽ ርእየን ንሰማይ ናብ ላዕሊ ዝጥምታ ክኾናልና እግዚኣብሔር ኣምላኽና ሰናይ ፍቓዱ ይኹነልና። ደጊመ ነቦና ቃለ ህይወት የስምዓልና። ሰሚዕና ንምፍራይ ንምድሓን ድማ እግዚኣብሔር ንዓና ባዕሉ ጸግኡ የብዝሓልና። ሓደ ሓወና ቴድሮስ ዝበሃል ሰለስተ መዓልቲ ካብ ዝጠፍእ እሞ፣ ደሃዩ ስኢና፣ ጸሎት ግበሩሉ ኢሎም ስድራ ቤቱ ሰዲዶም ኣለዉ እሞ፣ እግዚኣብሔር ይመስገን። እታ ወረቐት ቅድም ኢላ እያ መፅያ። ሕጂ ድማ ሓውና ዶተረ ተረኺቡ እዩ ይብለና ኣሎ እሞ ክብሪ ንኣምላኽ ይኹን። ንሕና እውን ንኽርከብ ኢና ጸሎት ክንገብር ኢልና ነርና እሞ ናይ ተረኽበ ድማ ንኣምላኽና እንታይ ክንገብሮ ኢና? ከነመስግኖ ኢና ድማ እሞ እንኳ ብዝወፆ ኣይተረፈ፣ እንኳ ሕማቕ ኣይረኣና፣ ስድራ ቤት ድማ እንኳ ሕማቕ ኣይረኣኹም፣ እንኳ ሕማቕ ኣይሰማዕኹም፣ እንኳ ሓጎሰኩም። ከምኡ እውን ዝሓመሙ ኣሕዋት ኣዴና እለተይ ወለተ ሚካኤል፣ ከምኡ እውን ወድና ኣሮን፣ ጓልና ኤልሳቤጥ ዝበሃሉ ዝሓመሙ፣ ወድና ዘርእሰናይ ብጸሎት ዘክርዎም ኢሎም ኣሎ እሞ እግዚኣብሔር ንሕማሞም ክበጽሖም ኩሎም በቦትኡ ብሕማም ዝሳቀዩ ዘለዉ እግዚኣብሔር ፈውሰ ምሕረቱ ክልእኸሎም ድማ ኣብ መወዳእታ ኣቦና ብቐሺ ብጸሎት ክዝክሮም እዩ እሞ ሕጂ ሓውና ዶተረ ሓበሬታ ኣለዎ እሞ ብድሕሪኡ ብጸሎት ክንዓጹ ኢና። ብሩኽ መዓልቲ ይግበረልና። ሰላም ከመይ ሓዲርኩም? ልዑል እግዚኣብሔር ዝተመስገነ ይኹን። ሎሚ ዝሓለፈ ሰንበት ሓደ ሓውና ዕሽር ኢሉ 171 ቅርሺ፣ ሓንቲ ኣደ ናይ ወርሓዊ ዕሽር 160፣ ናይ ማሕበር ተስፋ 120፣ ሞባእ 120፣ ናይ ማሕበር ኣዴታት መድሃኔዓለም 60፣ ብጠቕላላ 460። ሓንቲ ኣደ ናይ ወርሓዊ ዕሽር 160፣ ናይ ሕጂ ስማዕ። ኣይትሓዙልና፣ ሕጂ ይስማዕ ኸውን ተስፋ ገብር። ክደግሞ እየ ማለት እዩ። ዝሓለፈ ሰንበት ሓደ ሓውና ዕሽር ኢሉ 171፣ ሓንቲ ኣደ ናይ ወርሓዊ ዕሽር 160፣ ናይ ማሕበር ተስፋ 120፣ ሞባእ 120፣ ናይ ማሕበር ኣዴታት መድሃኔዓለም 60፣ ብጠቕላላ 460። ከምኡ እውን ሓንቲ ኣደና ናይ ወርሓዊ ዕሽር 160፣ ናይ ማሕበር ተስፋ 120፣ ሞባእ 120፣ ናይ ማሕበር ኣዴታት 60፣ ጠቕላላ 460። እሺ፣ ሓንቲ ኣደ ዕሽር ኢላ 200፣ ናይ ሞባእ 20፣ ጠቕላላ 220። ሓንቲ ሓፍትና ናይ ኣባልነት ኢላ 250። ሓደ ኣቦ ንዓይን ንስድራ ቤተይን ኮቪድ ሒዙና መድሃኔ ዓለም ሕጂ ነፃ ስለ ዝገበረና ተመስገን እንዳበልና ሞባእ 200 ቅርሺ፣ ከምኡውን 20 ቅርሺ ሞባእ ብሽም ቅዱስ ሚካኤል፣ ጠቕላላ 220። ሓደ ስድራ ቤት ናይ ኣባልነት ኢሎም 330። ሓደ ስድራ ቤት ናይ ወርሓዊ ክፍሊት ኢሎም 400 ቅርሺ፣ ናይ መጽሓፍቲ፣ ናይ ኣርባዕተ መጽሓፍቲ 220፣ ጠቕላላ 620። ሎሚ ዘፍትሑ ስድራ ቤት ናይ ፍትሓት ኢሎም 200። ብኦንላይን ከኣ ድመጸና ሓደ ሓውና ናይ ወርሓዊ ሞርጌጅ ናይ 2021 ማለት እዩ፣ 100 ቅርሺ፣ ናይ 50 ቅርሺ ድማ ናይ ኣባልነት፣ ጠቕላላ 150 ንመድሃኔ ዓለም። ሓንቲ ሓፍትና ናይ ፍትሓት ኢላ 100 ቅርሺ። ሓደ ሓውና ፍትሓት ኢሉ 200 ቅርሺ። ሓደ ሓውና ናይ ቫን ኢሉ 33 ቅርሺ። ሓደ ሓው 100 ቅርሺ ሞባእ ኢሉ። ሓንቲ ኣደ 100 ቅርሺ ንመድሃኔ ዓለም ሞባእ። ሓንቲ ሓፍቲ ንመድሃኔ ዓለም ሞባእ ኢላ 700 ቅርሺ። ሓደ ስድራ ቤት፣ ሓንቲ ኣደ 100 ቅርሺ ንመድሃኔ ዓለም፣ ሓንቲ ኣደ 50 ቅርሺ ንመድሃኔ ዓለም ዕሽር ሂበን። የቐንየልና። ሰናይ ሰንበት ይግበረልና። ሓንቲ ዝረሳዕኽዋ፣ ትማሊ ኸኣ ኣብዚ ኣባላት ማሕበር ተስፋ ዝኾና ክልተ ኣሕዋትናን ሓደ ሓውናን ነዚ ቤተክርስትያን ከጽርዩ ውዒሎም። የቐንየልና። እግዚኣብሄር መድሃኔ ዓለም ዓስብኹም ይሃብኩም ንብል። የቐንየለይ። ሕጂ መጺኡ ነይሩ። እዋ፣ እዚ ሓውና ኩሉ ግዜ መጺኡ ስኖ ክመጽእ ከሎ፣ ንሕና ከይጸዋዕናዮ፣ ኣብ ቨርጂንያ ስኖ ክገብር ከሎ ኣብዚ እውን ንገብር ኣሎ ኢሉ፣ ብንጎ መጺኡ ዘጽርየልና ሓውና ኸኣ እግዚኣብሔር ዓስቡ ይሃቦ። የቐንየለይ። ኣድንኑ ኣርእስትክሙ ቅድመ እግዚኣብሔር ኣምላክነ በእደ ገብሩ ካህን ከመ ይባርክሙ። ኣሜን። እግዚኣብሔር ይባርከነ ወይስሃለነ። ኦ ጎይታ፣ ህዝብኻ ኣድሕን፣ ርስትኻ እውን ባርኽ ክሳብ ንዘለኣለም ጓስዮምን ልዕል ኣብሎምን። ኦ ጎይታ፣ ህዝብኻ ኣድሕን፣ ርስትኻ እውን ባርኽ ክሳብ ንዘለኣለም ጓስዮምን ልዕል ኣብሎምን። ኦ ጎይታ፣ ህዝብኻ ኣድሕን፣ ርስትኻ እውን ባርኽ ክሳብ ንዘለኣለም ጓስዮምን ልዕል ኣብሎምን። ብክቡር ደም ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘጥረኻያን በጃ ዝኾንካያን ቤተ ክርስቲያን ክሓልዋን ነገስታትን መኳንንትን ካህናትን ምእመናንን ንቅዱስ ህዝቢ ንጹህ ዘበን መዕቆበት ኮን ጸዋዕካያ ቤተ ክርስቲያን ክሓልዋ ኣብዛ ቅድስት ቤተ ክርስቲያን እዚኣ ዝመጻኹምን ዝተኣከብኩምን ዝቆምኩምን ዝጸለኹምን ቅዱስ ስግኡ ዝበላዕኹም ክቡር ደሙ ዝሰተኹም ብፍልጠትን ብዘይፍልጠትን ሓጢኣት እንተገበርኩም ምእንቲ ስግኡ ስጋ መለኮት ምእንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚኣብሔር ጸወት ወዲ ማርያም ድንግል ብድንግልና ሕልና ንጽሕቲ ብድንግልና ስጋ ሕትምቲ ብዝሓለፈ ይምሓርኩም ብዝመጽእ ኸኣ ይሓልኹም። ብኣፉ ንመንፈስ ቅዱስ ካብ ማእሰር ሓጢኣት ይፍታሕኩም። እግዚኦ መሓረና ክርስቶስ ንበል 12። እግዚኦ መሓረና ክርስቶስ፣ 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 እግዚኦ መሓረና ክርስቶስ። ብዝሓለፈ ይምሓርኩም፣ ብዝመጽኻዮ ይሓልኹም ብኣቡነ መንፈስ ቅዱስ ካብ ማእሰር ሓጢኣት ይፍታሕኩም። በእንተ እግዝእትነ ማርያም መሓረና ክርስቶስ ንበል 12። በእንተ እግዝእትነ ማርያም መሓረና ክርስቶስ። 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 እግዚኣብሔር ይሃሉ ምስለ ኩልክሙ። ምስለ መንፈስከ። ኣሜን። እግዚኣብሔር ንባሮቱ ይባርኸና፣ ዝተቐበልናዮ ስግኡን ደሙን ንሕድገት ሓጢኣት ይኹነና። ኩሉ ሓይሊ ጸላኢ ብመንፈስ ክንረቅቅ ስልጣን ሃበና። ምሕረት ዝመልአት በረኸት ቅድስት ኢልካ ንዓኹልና ጽበለና። ካብ ኩሉ ክፉእ ምግባር ኣርሕቐና፣ ናብ ኩሉ ምግባር ሰናይ ከኣ ጸንብረና። ቅዱስ ስግኡን ክቡር ደሙን ዝሃበና ብሩኽ እዩ። ጸጋ ነሣእነ ወሕይወተ ረከብነ ኃይለ መስቀሉ ለኢየሱስ ክርስቶስ። ኪያከ እግዚኦ ነሢአነ ጸጋ ዘመንፈስ ቅዱስ። እትዉ በሰላም። ምእታውና ናብዚ ቅዱስ ቦታኻ ብሰላም ዝገበርካ ጎይታ፣ ምእታውና ነናብ ቤትና ድማ ብሰላም ግበረልና። ሰላምካ ኣብዝሓልና፣ ፈውሰ ምሕረትካ ኣውርደልና። ዝሓመሙ ፈውሰልና፣ ዝደኸሙ በርትዓልና፣ ተኣሲሮም ዘለዉ ፍትሓልና፣ ፋሕ ኢሎም ዘለዉ ድማ ኣክበልና፣ ጠምዮም ጠምዮም ዘለዉ ኢድካ ኢድ በረኸት ዘርግሓሎም። ኦ ጎይታ፣ ነቶም ኩሎም ባሮትካ ብዙሕን ውሑድን ሕቡእን ግሁድን መብኦም ናብ ቤትካ ንዝለኣኹን ንዘምጹን ድማ ብዘይሓልፍ በረኸት ክትጽሕፈሎም፣ መዝገብካ ክትጽሕፈሎም ንልምነካ ኣለና። ናባኻ ነማዕቁቦም ኣለና። ጸጋኻ ኣብዝሓሎም፣ በረኸትካ ኣፍስሰሎም። እግዚኣብሔር ኣምላኽና ጉስነትካ ይዕዘሎም። ኩሎም ባሮትካ ናባኻ ነማዕቁቦም ኣለና እሞ እግዚኣብሔር ኣምላኽና መላእኽትኻ መላእኽቲ ምሕረት ልኢኽካ ካብ ኩሉ ክፉእ ነገር ክትጓስዮምን ክትናብዮምን ናባኻ ነማዕቁቦም ኣለና። ነፍሲ ዝዓረፉ ባሮትካ ገብረ መድህን፣ ወልደ ሚካኤል፣ ወልደ ኪሮስ፣ ወልደ ማርያም፣ ሃብተ ስላሴ፣ ሮቤል፣ ታቦተ ጽዮን፣ ወለተ ህይወት፣ ወለተ ህይወት፣ ምልእተ ጸጋ፣ ገነ ምስ ኣብርሃም ይስሐቅን ያዕቆብን ኣንብር። ነቶም ዝሓዘኑ መጸናንዒ መንፈስካ ስደደልና እግዚኣብሔር ኣምላኽና። ኦ ጎይታ፣ ስለ ኩሉ ነመስግነካ ኣለና፣ ስለ ዝተገብረልና ሰናይካ። ንስኻ ጓሳይና፣ ንስኻ እግዚኣብሔር ኣምላኽና ናባይና እሞ ናባኻ ንምዕቆብ ኣለና። ስለ ኩሉ ተመስገን። ኣብ ሰማያት ትነብር ኣቦና እናበልና ድማ ንጽውዓካ ኣለና። ኣብ ሰማያት ትነብር ኣቦና፣ ስምካ ይቀደስ። ንስኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ ኣዴና ቅድስት ድንግል ማርያም፣ ናይ ቅዱስ ገብርኤል ሰላምታ ሰላም ለኪ። ብሕልናኺ ድንግል፣ ብስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪ ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ንኽሓድገልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን።